ይካሎ ይካሎ። ይካሎ ኩሉ ዝካሎ ነብ ጫካ መን ጎደሎ ናንፀርካዮም ፀረካዮም ዝሮ ኩሉ ኢልካ እንታይ ፀገም ኣሎ? ሓመልካዮም ኣቶም ሰለሎ። ጀቤቶ ደበሳይ፣ ቢንያም ህንፃ፣ ኣብርሃ ገሬ ኤንድ ወዲ ቀለታ፣ ሽሻይ ሞሮር፣ ሽታ ሞሮር፣ ስቴም ኣራይ፣ ርሻን ወልደ ሃይማኖት፣ ተዓገስ ኣማኑኤል፣ ሙሉጌታ ፍትዊ፣ ፍጹም ለባሲ፣ ሳሙኤል ግላዝጊ፣ መራ ኢልያስ መስመር፣ መላከ ዘርእገብር፣ ወዲ ሰሌ፣ ሳምራዊት ደሳለ፣ ሚካኤል ተስፋዓለም ይዕብዮ፣ ገብሪት ፍስሃየ፣ ተስፋም ኣብርሃ። Share and invite, share and invite በልዎ። ብምሉእኹም ሰላም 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 ብሓበራ። ወሰሌ ጉርጃ ታደሰ፣ ስቴፍ ኣርኣያ፣ ስቴፍ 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 ስቴፍ። ዕርዲ ሓራስ ሓርማዝ ዕርዲ ድማ ዕርዲ ቴስታ ዘንቆልቁል ምሩማ። ስቴፍ ኣርኣያ ረኺበካ ረኺበካ። እኩት በለን መሬት ምስ ተኸባ። ወዲ ማሕበር ለማኒ ትግራይ። ተኸኪበና ቆጋይ ዓለባ። ኤፍሬም ፍስሓጽዮን፣ ሰናይ ገሬ፣ ገነት ተክለ ሃይማኖት፣ ክብሮም ወልደ ኪዳን፣ ወዲ ሰሌ። Share and invite በልዎ። ግዜ ክንቁጠብ ዕዱም ኣለና። ሓይ መግዛእቲ። ሃየ መንእሰይ ኣርትኮ ጅግና ባና ናጽነት። ዳህላክ ህይወት በርሀ፣ መሓሪ ወልደ ሚካኤል፣ ተስፊት ሃይለ፣ ፍረወይኒ ሰሎሞን፣ ሰላም ስቲቭ። ይከኣሎ ጽሒፍካያ ዛንታ። ይከኣሎ ርግኣት ኤርምያስ፣ ወዲ ረድኢ፣ ኣዜብ ሞጎስ፣ ወዲ ረድኢ፣ ሄይ ለቲና MB። ዓሪብዎም ፀሓይ ከምዚ ሕጂ ደልዩ በፃሓይ፣ ከምዚ ሕጂ ደልዩ በፃሓይ። ኤልያስ መስመር። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ ይፍኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት። ሞጎስ ወዲ ሰጋ። ባና ናጽነት። ባና ናጽነት። ተኽሉ ዮሃንስ፣ ፍጹም ለባሲ፣ ኣሕመድ። ባና ናጽነት። ራይ። ኦኬ። አዱግ ተርፈ ወገመል ዮም ከአክለ ባስመ ግቤ ጠራት ወጅዘም። ጠየራን መጠት ሐርቢ አመና ለግል ትህጀም ዮም ድባአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሀከም መንዴራትና ካድር አባት ምስል እመም። ሰልፍ ኩሉ ወጠን ቱ አካን ለዲበ ነአስተረ። ወጠን ክልኤና ቱ ጠልመት ወበርሀት ለትገኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ግቤ ጠራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት ለትጋኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት ለትጋኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት ለትጋኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት። አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት ለትጋኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ትህጀም ዮም ትበአት ወዴነ ዲብ አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት ለትጋኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰልፍ ኩሉ ወጠን ቱ አካን ለዲበን አስተረ። ወጠን ክልኤና ቱ ጤልመት ወበርሀት ለትጋኔ። ወጠን ክልኤና አዱግ ተርፈ ወገመል ዮም ከአክለ ባስመ ስዌተራት ወጅዘም። ጠየራን መጠት ሐርብ አመላል እግል ትህጀም፣ ዮም ትበአት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካዝረባት ምስል እሞም። ሰሉፍ ኩሉ ዋጣን ቱ አካን ለዲበ ለአስተረ። ዋጣን ክልኤና ቱ ጤልመት ወበርሀት ለትጋኔ። ዋጣን ክልኤ አዱግ ተርፈ ወገመል ዮም ከአክለ ባስመት። ስታቲለ። ቤንቬኑቶ ሚኪ። ጠየራን መጠት ሐርቢ አመላል እግል ትህጀም ዮም ድባት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካድረባት ምስል እሞም። ሰሉፍ ኩሉ ዋጣን ቱ አካን ለዲበ ለአስተረ። ዋጣን ክልኤና ቱ ጤልመት ወበርሀት ለትጋኔ። ዋጣን ክልኤና አዱግ ተርፈ ወገመል ዮም ከአክለ ባስመት ቤተራት ወጅዘም። ጠየራን መጠት ሐርቢ አመላል እግል ትህጀም ዮም ድባት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካድረባት ምስል እሞም። ሰሉፍ ኩሉ ዋጣን ቱ አካን ለዲበ ለአስተረ። ዋጣን ክልኤና ቱ ጤልመት ወበርሀት ለትጋኔ። ዋጣን ክልኤና አዱግ ተርፈ ወገመል ዮም ከአክለ ባስመት ቤተራት ወጅዘም። ጠየራን መጠት ሐርቢ አመላል እግል ትህጀም ዮም ድባት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካድረባት ምስል እሞም። ሰሉፍ ኩሉ ዋጣን ቱ አካን ለዲበ ለአስተረ። ዋጣን ክልኤና ቱ ጤልመት ወበርሀት ለትጋኔ። ዋጣን ክልኤና አዱግ ተርፈ ወገመል ዮም ከአክለ ባስመት ቤተራት ወጅዘም። ጠየራን መጠት ሐርቢ አመላል እግል ትህጀም ዮም ድባት ወዴነ ዲብ ከራሲ ሸነን ወዮም ርኢት ወዴነ ደውለት እግል ሐከም መንዴረትነ ካድረባት ምስል እሞም። ሰሉፍ ኩሉ ዋጣን ቱ አካን ለዲበ ለአስተረ። ዋጣን ክልኤና ቱ ጤልመት ወበርሀት ለትጋኔ። ዋጣን ክልኤና አዱግ ተርፈ ወገመል ዮም ከአክለ ባስመት ቤተራት ወጅዘም። ሕራይ መርሓባ፣ መደብና መደብ ደቂ ሓደ ልቢ። መጀመርያ ሰላም ሰላም፣ ከመይ ውዒልኩም? ከመይ ቀኒኹም? ንገሊኹም ከመይ ሓዲርኩም ከኣ? ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ኣብ ዓለም እንተሎ ህዝብና ህዝቢ ኤርትራ እዩ። ንሰላም ዋጋ ዝኸፍለላ እንተሎ ህዝብና ህዝብና ኤርትራ እዩ። ስለዚ ብሰላም ኣይንጠራጠርን ማለት እዩ። እቲ ሰማይን ምድርን ዝፈጠረ ከኣ እንታይ ይደሊ? ሰላምን ፍቕርን እዩ እሞ ንሰላምን ፍቕርን ከኣ ንሕና ኩሉ ግዜ እንታይ ኢና? ኣብ ጽርግያ ንሓድረላ፣ መስዋእቲ ንኸፍለላ። ስለዚ ሰላም ክትህልውለይ ከኣ በዓል ሙሉእ ተስፋ እየ። ሕራይ እምበዓር ሎሚ ገዲም ተጋዳላይ ፍስሃየ ዕዱምና ክኸውን እዩ ኣብዚ መደብና፣ መደብ ደቂ ሓደ ልቢ። ኣርእስትና ናይ ሎሚ ዘተና ምስ ዕዱም፣ ገለ ክልተ ሰለስተ ሕቶታት ኣዳልየ ኣለኹ። ካብተን ክልተ ሰለስተ ግን እቲ ቀንዲ ሜይን መበገሲ ፖይንት ናትና ወይ ኣርእስትና እቲ ቶፒክ እንታይ እያ ትብል? እቲ ትርጉም ኣውራጃን ኣውራጃውነትን ኣብ ዝብል እዩ ክኸውን። ኣውራጃን ኣውራጃውነትን ኣብ ዝብል ምስ ተጋዳላይ ፍስሃየ ሎሚ ምሸት ዘተ ክህልወና እዩ። ተጋዳላይ ፍስሃየ ዕዱምና ስለ ዝኾነ መጀመርያ ኣብ መደብ እውን ተቐሪቡ ስለ ዘሎ፣ እቶም ተጋዳላይን ጻዕዳን ማዕረ እዮም። ግዜ፣ ኣነ ገና ደንጉየ ከለኹ ምልክት ገብረለይ ጸኒሑ። ደንጉኻ 2 ደቂቕ ኣሕሊፍካ ገለ ክብለኒ ጸኒሑ። ኣነ ኸኣ ነዛ ሙዚቃ ከስምዓኩም ኢለ ጀሃዝ እዮም ንሳቶም ኣብ ከምኡ። ሕራይ፣ ከምኡ ስለ ዝኾኑ ኸኣ እዮም ንግዜ ወርቂ ኢሎም ኣምጺኦም እምበር፣ ተትድቅሱ ከምዚ ኸማይ፣ ከምዚ ኸማ፣ ከምዚ ኣይመርከቡልን ናጽነት። ገና ናጽነት ኣይምረኸብናዮን ማለት እዩ። ሕራይ፣ እምበኣር፣ ከምዚ ድብለኩም ምናልባት ግዘ ተለና ወይ ብሰፊሑ ነዘን ሕቶታት ኣዳልየሉ ዘለኹ መልሰልና ኢሎሚ፣ ዝያዳ ግን እንድሕር ግዜ ኣለና እውን ሕቶታት ተለኩም እውን ዘይበርሃልኩም ክትሓቱ ትኽእሉ ኢኹም። ምኽንያቱ ኣብዚ ንሕና ዛዕባ ኤርትራውያን ኢና፣ ብዛዕባ ኣውራጃታትና እንታይ ይመስል፣ ኣውራጃን ኣውራጃውነትን እንታይ ይመስል፣ ገለመለ ዝብል ክህልወና እዩ። እንተለኩም ሕቶታት እውን ብሕጂ እቲ ሒዝኩም ሪጋ ተሓዝኩም ጽቡቕ እዩ። ሪጋ ሓዙ። ብዝኾነ ናብ ዕዱምና ክብል እየ፣ ኣብ ዕዱምና ክድውል እየ ማለት እዩ። ስለዚ ደሓን ምጹ፣ ሼር ኤንድ ኢንቫይት በልዎ። ብጽሞና ሓንቲ ክላወበኩም ደሊ ግን ብጽሞና ተኸታተሉ። ብፍላይ ከምዚ ዓይነት ዕዱም ክመጽእ ከሎ ከመይ ሓዲርኪ ኣብርሀት፣ ከመይ ጌርኪ መንጠግበሽ ትበሃል ኣይትፍተው። ሰላም ሰላም እዩ ኩሉ። 1000 ግዜ ሰላም ዝበሃል ኣሎ። ሓንቲ ግዜ 1000 ተልካ ን1000 ግዜ ተጽሒፍካዮ ግን ኣይከውን እዩ። ስለዚ ሰላማት ሰላማት ተባሂልኩም ሓንቲ ግዜ ብጽሞና ስምዕዎ። ምኽንያቱ ድሕር ሓደ መምህር ኣምጺና ክንመሃር እዩ ዘለና። ኣብ መንጎ ክላስ ዝረብ ድዩ? ኣይዝረብን እዩ። ኣብ መንጎ ክላስ ይዕለል ድዩ? ኣይዕለልን እዩ። ስለዚ ኣብ ክላስ ንኣቱ ኣለና። ዕዱምና ኸኣ ተጋዳላይ ፍስሃየ ክኸውን እዩ። ናብኡ ከስግረኩም እየ። ብጽሞና ኸኣ ክትከታተሉ ብተስፋ ገብር ማለት ተስፋ ገብር። ስለዚ ናብ ዕዱምና ክኣቱ እየ፣ ክድውል እየ። ናይ ኮነክሽን ጸገም ክህሉ እዩ። ኦኬ፣ ደሓን ክንፍትን ኢና። ሃይ ንብሎም ኢና። ኦኬ። ኦኬ። 4 ሚኒትስ ወፂኡ ይብለና ኣሎ። ብዝኾነ ደሓን ስጋዕ እሱ ድመፀና ዕድምና ሃይ ክብለና እዩ። ስጋዕ ሃይ ድብለና ኸዓ እንታይ ክንገብር ኢና? ሙዚቃ። እንታይ ሙዚቃ ክገብረልኩም? መዓት ክንደይ ጥዑም ኣሎ። ኣነ ተገይረልኩም ኩሉ ትቕበልዎ ኢኹም። ሓራይ። ኦኬ፣ ክንምለሰኩም ኢና፣ መፂኡ ስለ ዘሎ ማለት እዩ። ሄሎ። ኣየ። መርሓባ፣ ክቡር ብጻይ ፊሽ፣ ከመይ ኣምሲኻ? ደሓን ኣምሲኻ፣ ከመይ ኣምሲኻ? ደሓን ኣምሲኹም? ጽቡቕ፣ ጽቡቕ፣ ጽቡቕ ብልሎ። መቸም መዓት ሪጋ ሒዛ ዘላ። ጽቡቕ፣ ጽቡቕ። እወ፣ መጀመርያ፣ ነዚ ዕድሜና ኣኽቢርካ ኣብዚ መደብና መደብ ደቂ ሓደ ልቢ፣ ኣብ ሰዓትካ ኣኽቢርካ ብምጻኻ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ነብጽሓኻ፣ ተጋዳላይ ፍስሃየ። ንኹልና፣ ንኹልና፣ ንኹልና ልዑል ምስጋና፣ ንኹልና፣ ንኹልና፣ ንኹልና ደቂ ኤረይ፣ ደቂ ኤረይ ንኹልና። ሓራይ፣ እምበኣር፣ ብጻይ ፍስሃየ፣ ሎሚ ኣደ ክልተ ሰለስተ ዝኸውን ሕቶታት እየ ኣቕሪበ ዘለኹ። እተን ሕቶታት ምናልባት ብሰፊሑ ክትገልጸን ሕጽር ሕጽር ዝበላ እየን እተን ናተይ። ቅድም ኣቕሪበያ ዘለኹ፣ ከምዛ ኣብ ኣርእስቲ ጽሒፈያ ዘለኹ፣ ኣውራጃን ኣውራጃውነትን እንታይ እዩ ፍልልያቱ ኣብ ትብል እያ ቀዳመይቲ ሕቶና። ስለዚ ናብ ሕቶና ኺድ፣ ብድሕሪኡ ክልተ ሰለስተ ክኸውን እውን ክህልወኒ እዩ። ነዚኣ ግን ብሰፊሑ እንተተንተንከልና ተመራጺ ክኸውን ማለት እዩ። ብዛዕባ ኣውራጃን ኣውራጃውነትን እንታይ እዩ ፍልልያቱ? ጽቡቕ። ንዝኾነ ጉዳይ እቲ ቅድሚ ቀዳድም ንኩሎም ሰማዕትን ኣብዚ መስመር ዘለውን ንኩሎም ሰላም ክብል ይፈቱ። ኦኬ፣ ሰላም። ድሕሪኡ እውን እቲ ቅንያት በዓል ጽምብል 22 መበል 28 እንኳዕ ኣብቅዓና ናብዚ ከፋቲ በሪ ዝኾነ ከፋቲ ናጽነትን ብርሃንን ናይ ኤርትራ ዘብቅዓና ካብቶም ዓበይቲ ስርሒታትን ካብቶም ምስኡን ቅድሚኡን ንዕኡ ዘብቅዕዎ ስርሒታትን እንኳዕ ናብዚ ጉዳይ እዚ ኣብቅዓና ክብል እፈቱ ማለት እዩ። ኣሜን፣ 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 ኣሜን። ኣሕቢሩ፣ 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 ኣሕቢሩ። ሕጂ ምናልባት ናብቲ ሕቶ ቅድሚ ምምፅአይ ንእሽተይ ተዘክሮ ናተይ ኣብ ባፅዕ ከምዚ ሕጂ ዕለት 10 ማለት እዩ። ልክዕ ኣብቲ ግዜ እዚ ዝነበረ ናይ ውግእ እዚ ኢልካ ብሓፂር ግዜ ዝግለፅ እውን ኣይኮነን፣ ግን ፍልይቲ ተዘክሮ ከምዚ ሕጂ ብዙሕ ውግእን ብዙሕ ኲናትን ኣብ ዝተገበረሉ ግዜ ሎማዓንቲ ኣነ ካብቶም ናይ መውጋእቲ ዕድል ኣጋጢሙኒ፣ ሓያል ቃንዛን ሓያል ታይም ዝገጠመኒ ከም ምዃኑ ሓያል ዝኽሪ ከም ዘለኒ ዝርእ ፈንቅል። በዚ ዝኽሪ እዚ ከዓ ኣብዛ እዋን እዚኣ ከምዚኣ ምዕዳመይ ዝበለፀ ኣጋጣሚ ኮይኑ ይስምዓኒ። ክብረት ይሃበለይ ንዓኹም ከዓ። ብዝኾነ ናብ ርእስቶ ክምለስ። ሕራይ፣ ኣዝየ የመስግነካ። እንኳዕ ከዓ ኣብፀሓካ ናብ መበል 28 ኢዮቤል መዓልቲ ልደትካ። ኣሜን፣ ኣሜን፣ ኣሜን። ብዝኾነ እቲ ነጥቢ፣ ቀጥታዊ ዝኾነ ኣውራጃን ኣውራጃውነትን ኣብቲ ቃል ቅድሚ ምእታው፣ ቅድሚኡ ክጥቀሱ ዝግብኦም ክህልዉ ይኽእሉ እንድዮም። ንቕድም ንዓኣ ኣስምር ኣቢልካ ምሕላፋ ግን ክትሓይሽ ትኽእል ትኸውን እሞ፣ ድሕሪኡ ነቲ ዝስዕብ ክንዛረበሉ ንኽእል ንኸውን። ኦኬ። ኣብታ ቀጥታዊ ዝኾነ ሕቶ ንምእታው ግን፣ ኣውራጃ ክበሃል ከሎ መጸውዒ ናይ ሓደ ኣከባቢ ምዃኑ እዩ። እዚ ሓደ ኣከባቢ እዚ ምናልባት ምስ ነቲ መጸዋዕታቲ ንኽጽውዕዎ ዝደለዩ ኣካላትን ምስቶም ኣብኡ ዘለዉ ህዝብን ምኽንያታቱን ዝምርኮስ ክኸውን ይኽእል። ኣብነት እንድሕር ኣምጺና፣ ኣውራጃ ካብ ኣምጻእና፣ ኣውራጃውነት ካብ ኣምጻእና፣ ናብቲ ናትና ክንኣቱ ክንክእል ኣለና ማለት እዩ። ኣውራጃ ማለት ሓደ መጸውዒ ናይ ሓደ ክሉል ዝኾነ ቦታ መጸውዒ ስያሜ እዩ ማለት እዩ። እዚ መጸውዒ ስያሜ እዚ ንባዕሉ ብናይ ኤርትራ መልክዕ ብኣብነት እንድሕር ክንጠቅስ ኮይንና፣ ኣውራጃታት፣ ሸሞንተ ኣውራጃታት ነይረን። እተን ሸሞንተ ስያመ ናተን ምኽንያት መጸውዒአን፣ ዝበዝሕ ከም ርዱእ ክንወስዶ ዝግብኣና ነገር እንተልዩ ሕጂ ኣውራጃ፣ ሓደ ኣውራጃ ብስያመ ናይ ሰባት ማለት በቶም ወለዲ፣ በቶም ቀዳሞት ክቡራት ወለዲ ብኡ ኣቢሉ ዝጽዋዕ ቀጥታዊ ዝኾነ ኣሰያይማ ነይርዎ። ብኡ ኣቢሉ እውን ምስኡ ተኣሳሲሩ ምስ ወለዶ ዝተኣሳሰር ሓደ መስመዪ ናይቲ ቦታ ሓደ ታሪኽ ኣበጊስካ ዝወፅእ ዝነበረ ስያመ እዩ ናይቲ ኣውራጃታትና ክጥቀስ ዝከኣል ማለት እዩ። ሕጂ ኣብዚ ክቡርነት ኣለዎ። ስያመን ኣበጋግሳ ናይቲ ኣውራጃታትን እንተርኢኻ ክቡር ኣሰያይማ ኮይኑ ከም ስም ጌርና ክንወስዶ ክንክእል ኣለና ማለት እዩ። ሕጂ ኣብ ኣጠቓላሊ ማለት እዩ። ሕጂ ኣውራጃ እንተኢልና ነዚ ዝጠቐስክዎ ቁሩብ ጥቕልል ዝበለ መንገዲ ክኸውን ከሎ፣ ኣውራጃውነት እንተኢልካ ዝፈልዮ ነገር ኣለዎ። ኣብዚኣ ክንግንዘባ ዘለና ሕጂ ኣውራጃውነት እንተኢልካዮ፣ እቲ ቃል ካብ ኣውራጃ ዋላ ይምጻእ እምበር፣ ኣውራጃውነት ማለት እቲ ብስም ናይቲ ኣውራጃ ኣቢልካ፣ ብስም ናይቲ ኣውራጃታት ኣቢልካ ዝግበር ሓድሕዳዊ ርክባትን ናይ ባህሊ ምልውዋጥን ናይ ክብሪ ምልውዋጥን ናይ ስኒትን ፍቕርን ናይ ኩሉ እንትናዊ ኣቀባብላ ዘሎ ናይቲ ሕብረተሰብ መንፈስን ኣረኣእያን ሓደ ናብ ምዃን ዘብቅዑ ፍጻሜታትን መስርሕን ነቲ ኣውራጃ ስያመ ሂቦም ኣውራጃውነት ይቕጽል። ሕጂ ኣብ ኣውራጃውነት ኣብ ዝነበረሉ ግዜ ምናልባት ንዓኻ ተጠቕሰ ኣብ ኣውራጃውነት ዝነበረሉ መልክዕ እንድሕር ክመጽእ ኮይነ፣ ዝተፈላለዩ ሓይልታት ናይ ደገ ክትበኣስ ዝደልዩኻ፣ ሓደ ነቲ ዝብሎ ዝነበርኩ ፍቕርን ስኒትን ዝብሎ ዝነበርኩ ነገራት ምናልባት ጸላእቲ ነዚ ከም መሳበቢ ወሲዶም፣ ነቲ ናይ ፍቕርን ቅኑዕ ዝኾነ ባህላዊ ልውውጣትን ልምድን ባህልን ሓደ ከንሱ ነቲ ሓደ ዘይኮነ እውን ቀረባ ቀረባ ዝተወሳሰበን ዝተቓረበን ባህልን ልምድን ዝነበረ ዝብሕጉጉን ዘበላሹን እዮም ዝደልዩ እቶም ጸላእቲ ክፍሳነ ኣይደልዩኻን። ሓደ ብጸላእቲ ዝመጽእ ዝነበረ ምስባብ ናይ ኣውራጃውነት ርእሱ ዝኸኣለ ክብሎ ዝኽእል። ካልኣይ ንኣውራጃውነት ዘጋድድ ንባዕሉ እውን ወድቲ ቦታ ወይ ህዝቢ ናይቲ ኣውራጃታት ንባዕሉ እውን ከም ሓደ ኣካል ኮይኑ ነቲ ዝመጽእ ምስባብ ናይ ሓያላትን ነቲ መሳርሒ ክገብርዎ ዝኽእሉ ኣካላትን ንዕኡ ተቐቢሉ ወይ ክርዕም ወይ ክቃወም ዝኽእል ሓይሊ ናይቲ ህዝቢ እውን እቲ ለባምን መስተውዓልን ዝኾነ ነቲ ሓድነትን ጽቡቕ መዳያቱን ከሳስን ክቃለስን እቲ ኣብ ዕሽነትን ግርህነትን ዝርከብ ህዝቢ ናይቲ ንዛረበሉ ዘለና ኣካላት ከዓ ግዳይ ናይቲ ናይ ሓሳሳይ ሕማቕ ዝኾነ ጎዛዛይን ኣበኣስን ኣናቆትን ኣናቋርን ዝኾነ ኣካል ናይ ጸላኢ ንዕኡ ደጊፉ ዋላ ወድቲ ህዝብን ወድቲ ኣውራጃን ወድቲ ከባብን ኮይኑ ነዚ ፍጻሜታት እዚ እንድሕሪ ትውዕልን ኣብ ሕማቕ መዳዩ ዝዘንበለ ባእስን ቅርሕንትን ኣብ ፍቕሪ ባእሲ ኣብ ሰላምን ራህዋን ቅንእን ሕማቕ ዝኾነ ግርጭታትን ዘራጊ ዝኾነ ህውከትን እንድሕሪ ዝበዝሕ ኮይኑ እዚ ከምዚ ዝኣምሰለ ፍጻሜታት ኣብ ዝበዝሓሉን እቲ ታሪኽ ጽቡቕ ታሪኽነቱ ናይ ስያመ ናይ ኣውራጃታትን ስም ናይቲ መበቆልን ኣህሲሱ ናብ ኣውራጃውነት ምስ ከደ በቲ ሕማቕ መዳዩ መዛንን ዓብላልን ምስ ኮነ ዝመጽእ ጉዳይ እዩ እቲ ኣውራጃውነት ዝበሃል ከዓ። ስለዚ ኣውራጃ እቲ ስም እዩ። ኣውራጃውነት ከዓ ኣብቲ ስም ተጠጊኡ ወይ ተጠኒሱ ዝመጽእ ኣተሓሳስባ ናይቲ ህዝብን ናይ ጸላእቲ ጎረባብትን ዝመጽእ መስርሕ ህልው መስርሕ ተግባራት ኣብ ሓድነት ዘተኮረ ኣብ ምልጋብ ናይ ህዝቢ ዘተኮረ ጉዳይ እዩ። እቲ ብትክክል ቀጥታ በተን ናይ ኣውራጃን ኣውራጃውነትን ዝብል ሕቶ ክትምለስ ከላ ማለት እዩ። ግን ኣብዚ ስክፍታ ሕጂ ቅድሚ ናይዚ ኣውራጃ ዝነበረ እንታይ ነይሩ? ንኣውራጃ ዘምፅአ እንታይ እዩ? ቅድሚኡ ዝነበረ እውን ዝተፈላለየ ፅውፅዋያትን ናይ ኣሽሓት ዓመታት ከምዚ ዶ ከምዚ ዶ እናተባሃለ ዝጥቀሰሉ ናይ ኣግኣዚ ግእዝ እንታይ እዩ? ግእዝ ስለምንታይ ኣብ እዋኑ ዝነበረ ጉዳይ ኮይኑ ክሳብ ሕጂ ፅውፅዋይ ኮይኑ ይቕፅል ኣሎ? ሃገረ 3000 ዓመት ኤርትራ ናይ 3000 ሃገር ስም እያ ወይ ሃገር እያ እንተኢልካያ ፅውፅዋይ ጥራይ እዩ። ስለምንታይ ፅውፅዋይ ይኸውን? 3000 ዝገበረት ሃገር ስለ ዘየለ። እዚ ፅውፅዋይ እዚ ሕጂ ኣብ እዛን ሎሚ ኣብ እዛን ናይ 21 ክፍለ ዘበን መፂኡ ዘደንፁ መልክዓትን ኣግባብን እንዳሓዘ መፅእ ኣሎ። ሕጂ ንኣብነት ክብለካ ክእል እዩ። ሕጂ እቲ ሽዑ ዝተገበረ ታሪኽ ዘይኮነ ዝመፅእ ዘሎ እቲ ባእሲ እንታይ ደኣ ኣብቲ ኣሳሳይነት ናይቲ ህዝቢ ኣተሓሳስባ ሄሎ። መስመር ሕማቕ ኣሎ። ደሓን ደጊምና ክንድውለሉ ኢና። መስመር እውን ሕማቕ ስለ ዘሎ። ኦኬ። ፍሽ መስመር ቆሪፃ ፀኒሓ። እንታይ ድምፂ ዓገጭ ዓገጭ ተብል ኣሎ? ኖ፣ ኖ፣ ብኣኻ እምበር ብኣና ፅቡቅ እዩ ዘሎ። ኦኬ፣ ሕጂ ኣበይ በፂሐ ነይረ ደኣ እሞ? እታ ዝበፅሓኻያ እንታይ እያ ትብል መስለካ? ኣብቲ ቅድሚ 3000 ዓመት እዚ ናይ ኣግኣዝያን ትብሎ ዘለኻ፣ ኣብ ኣግኣዝያን ቅድሚ 3000 ዓመት ዝነበረ ዘይኮነ፣ ሕጂ እንታይ እዩ ንምንታይ ተላዒሉ ዝብል ኣርእስቲ እትው ኢልካ ነይርካ። ሕጂ እቲ ብቐጥታ ናብተን ዳይሬክት ናብተን ቀጥታዊ ዝኾነ መልሲ ኣውራጃን ኣውራጃውነትን ከምቲ ዝበልክዎ ኮይኑ ተመሊሱ ክኸውን ተስፋ ገብር። ግን እቲ ስክፍታታት እንታይ እዩ? ናይ 3000 ዓመት ኤርትራ ናይ 3000 ዓመት እያ ክትብል ሓሶት ድዩ ክኸውን? ሓቂ እቲ ታሪኽ ኣብዚ ክትመፅእ ከለኻ ሕጂ እንታይ ይብሉ ኣቦታትና ሲ ቀሊል ቃል ኣይኮነን። እዝኒ ሲ መሰታ ቀዳሞት ይብሉ። እዝኒ መሰታ ቀዳሞት። እዝኒ ስለምንታይ እያ መሰታ ቀዳሞት ኮይና? ዓይኒ መሰታ ቀዳሞት ኣይኮነትን። መሰታ ዕድመኻ እውን ኣይኮነትን። ስለምንታይ መሰታ ዕድሜኻ ዘይትኸውን? ዓይኒ ቁልዕነት፣ ህፃንነት ኣሕሊፍካ፣ ቁልዕነት ኣሕሊፍካ ናብ ምምማይን ምስትውዓልን ዓይንኻ ዝረኣዮ ናብ ሓንጎልካ ከተስፍሮ ናይ ዘሎ ብቕዓት ምስ ፈለጥካ ጥራሕ እዩ ዓይኒ መሰታኻ ተብላ፣ ማለት ዓይኒ ዝረኣየቶ ክምዝግብ ምስ ከኣለ ኣእምሮ። እዝኒ መሰታ ቀዳሞት ክትበሃል ከላ ግን እዝኒ ዋላ ነዊሕ ብዝተገበረ ኣፈ ታሪኽ ብዝመፅእ ኩሉ ነገራት ክትሕዝ ስለ ዝኽእል፣ ብእዝኒ ሰሚዕካ ኣብ ኣእምሮኻ ክትምዝግቦ ዘኽእል ብኣፈ ታሪኽ ይኹን ብስኑድ ታሪኽ ዝመፀ ክትፈልጥን ክትሕዝን ትኽእል ስለ ዝኾንካ፣ እዝኒ መሰታ ቀዳሞት እዩ ካብ ዝብል እንተተበጊሰ፣ እዝኒ መሰታ ቀዳሞት ካብ ኮነት፣ እቲ ኣፈ ታሪኽ ዝብል ናይ 3000 ጽውጽዋይ ክንገር እንድሕር ኮይኑ፣ ግእዝ ናቱ መበቆልን ዘኹርዕ ታሪኽን ኣለዎ ኣብ ዓለም፣ ኩልና ከም ንግንዘቦ። ግእዝ ኣብ ዓለም ጽሑፍ ዝበሃል ሲ ውሑዳት እዩ። ኣብ ሓንቲ ሃገር እኳ 80፣ 100 ቋንቋታት ኣብ ዝበጽሓሉ ዘሎ ግዜ ጽሑፋት ኣለዎን ዶ የብለንን እንተኢልና፣ የብለንን። እዘን ቋንቋታት እዚአን የብለንን። እንታይ ደኣ ግእዝ ግን ካብ ዘበን ዘበናት መጨረሻ ዘይብሉ ዘቑፀረ ናይ ባዕሉ ጽሑፍ ዘለዎ ግእዛዊ ሕብረተሰብ ከም ዝነበረና ዘኹርዕ ታሪኽ ምዃኑ፣ እቲ ሕልፈት እቲ ግን ዘኸተመ እዩ። ኣይኮነን ዶ ዶብን 10,000 ካሬ ኪሎ ሜትር ድዩ ዝሓዘት ወይ ካብዚኣ ናብዚኣ ዶባ ትበሃል ግእዛዊ ዶብ ዝበሃል የለን። ኣይኮነን ዶ ዶብ ዝመስረተ ግእዛዊ ቋንቋኡ ዝዓቀበ ግእዛዊ የለን። ምኽንያቱ ናብ ሰለስተ ቋንቋታት ተኸፊሉ፣ ኣብ ግእዝን ኣብ ኣምሓርኛን ትግርኛን ትግሬን ተመቓቒሉ፣ እቲ ግእዝ ዝበሃል እቲ ጽሑፍ ደኣ እምበር፣ እቲ ፊደላቱ ደኣ እምበር፣ ቋንቋኡ ካብ ናይ ካልኦት ቋንቋታት ካብ በዓል እንግሊዝ ንላዕሊ ኮይኑና ዘሎ ጉዳይ እዩ። ስለምንታይ? ስለዚ ሲ እቲ ቋንቋ ዘይሓዝናዮን ዘይዓቀብናዮን ሲ መሬት ግእዛዊ ዝብል ሃልዩ፣ እዚ ጽውጽዋይ እዚ እንታይ እዩ? ቆልዓ ጥራሕ እዩ ዝንገር ጽውጽዋይ። ደቂ ኤረይ፣ ቆልዓ ጽውጽዋይ፣ ህፃን ቅድሚ 4 ዓመት ዘሎ ቆልዓ ጽውጽዋይ ነጊርካ፣ ብውኻርያን ነብርን ድኻ፣ ብነብርን በጊዕን ድኻ፣ ብኣድግን ዝብእን ድኻ፣ ከምዚ ገበሩ ከም ዝነበሩ ኢልካ እንዳበለ ጽውጽዋይ ይንገር ቆልዓ ንፈልጥ። ስለዚ ቆልዑት ኣይኮናን። ናይ 3000 ዓመት ሃገር ኢትዮጵያ ዶ ኤርትራ ዶ ሶማል ዶ ትበሃል ኣይኮነን። እተን ምዕቡላት ሃገራት ዝበሃላ ንዓለም ኣብ ትሕቲ እግዚኣብሄርስ ንሕና ኢና ገዛእታ ዝብላ ዘለዋ ሓያላት ሃገራት እውን እንተኾነ ዕድመ ናይ ሃገርን ሃገራውነተንን ዶበንን ካርተአንን ሒዘን ዝመጻ 300 ዓመት ካብኡ ንላዕሊ ዘቑፀረት ሃገር ትበሃል የለን፣ የለን። ስለዚ ኣይኮነን ዶ ኣፍሪቃውያን ኣብ ሳልሳይ ዓለምን ዘይምዕቡላትን እተን ተገዚአን ብሓይሊ ዝተመስረተና ዶብን ካርታን ኣይኮነን ሲ እተን ምዕቡላት ዝበሃላ እውን 300 ኣይገበራን ዘለዋ። ኣለና ዶ ብሓደ? እወ፣ ኣለና፣ ኣለና። ሕራይ። ኦኬ። ምስ ከምዚ ናብታ ዝሓተትካኒ ሕቶ ንምምጻእ፣ እዚ ናይ ኣግኣዚ ዝብል ጽውጽዋይ ንባዕሉ ምስቲ ናይ ድሑር ኮይኑ፣ እቲ ኣውራጃ ዘይኮነ ድሕረት ኣውራጃውነት እዩ። እቲ ግእዛዊ ዝብል ታሪኽ ዘይኮነ ድሑር፣ እሱ ኩሉ ዘኹርዕ ታሪኽ እዩ። ግን እቲ ክፍጸም ዘለዎ እንታይ ደኣ እዩ? ጽልኣት ኣውራጃ ዘለዎ ሰብ የለን። ጽልኣት ኣውራጃ ዘለዎ መንግስቲ እውን ክህሉ ኣይክእልን። እንታይ ደኣ እቲ ገዛእትን ጸላእትን ዝተጠቐሙሉን ኣሳቢቦም ኣብቲ ኣውራጃ ተመርኩሶም ኣውራጃውነት ምብልላዕ ኣኸቲሎም ዘምጽእዎ እከይ ተግባራት ንዕኡ ክእለ ስለ ዘለዎ፣ ምናልባት ናብ ዞባታት መጺና ምንበል። ዞባታት ሎሚ ኣብ ምንታይ ኣለዋ እንተኢልና፣ ዞባውነት ዝብል ዞባ እንተኢልካ፣ ከምታ ናይ ኣውራጃ ኢልካ ኣውራጃውነት ትብል፣ ትርጉመን ከዓ ዝተፈላለያ። ዞባ ኢልካ ዞባውነት ኣሎ ዶ? ተኸታልነት ኣሎ ዶ? ምንበል ደቂ ኤረይ፣ የለን። ሓንቲ ናይ ስፖርቲ ናይ እግሪ፣ ናይ ኩዕሶ እግሪ ዘይኮነሲ፣ ኣሽሓት ዓይነት ስፖርት ኣሎ ኣብ ውሽጢ እዚ ናይ ብሄራትን ናይ ዞባታትን ናይ ኩሉ ያታን ዘመናውን ካልእ ኩሉ ስፖርታዊ ዓይነት እንተኮይኑ 1000 ዓይነት ውድድር ይገብራ ዞባታት እንተኢለ፣ ከም ፍስሃየ፣ ኣብዚ ቅዱስ ዝኾነ ተግባራት፣ ቅዱስ ዝኾነ ዞባዊ ተሳታፍነት፣ ህዝባዊ ተሳታፍነት፣ ሓድሕድ ያታዊ ምፍላጥ ዘምጽእ፣ ትግርኛ ዘይፈለጦ ንኩናማ ሎሚ ዝፈለጦ ይበዝሕ ኣብ ግዜ ዞባታት። እዚ ኩሉ ቅርሲ እዚ እንታይ እዩ? ዞባ ስም ቅዱስ፣ ኣውራጃ ስም ርኹስ፣ ኣውራጃ ስም ቅዱስ፣ ስም ዞባ ርኹስ። እዚ ኣይኮነን እቲ ነጥቢ። እንታይ ደኣ እቲ ስም ስም እዩ፣ መፍለዪ እዩ። ምኽንያት መውፅኢኡ ከዓ ብዝተፈላለየ ክኸውን ይኽእል። ክንሕዞ ዝግብኣና ብምውድዳር እሞ ንርኣዮ፣ ብምውድዳር ብልቦና። እዚ መን ደኣሉ እቲ ርኹስን ቅዱስን ዝገብሮ? ኣብቲ መስርሕ ኣቲኻ ኣውራጃታት ከተራኽበን ኢልካ ምስ ገበርካ፣ እንድሕሪ ኣናቋቲ ዝኾነ ስርዓት ኮይኑ፣ ብኣናቋትነትን ብኣናቋርን ብኣካታኻትን ከም ዝበል ከይትሕመል እናበልካ ዝመፅእ ሓንቲ ኩዕሶ ውድድር እንድሕር ገይረን ኣሽሓት ኣካራፋስን ኣዳጓዳጉን ባእስን ይመፅእ። ኣብ እንዳ ስዋን ኣብ እንዳ መስተን ኣብ ቅርዓታትን ኩሉ ሰብ ይበኣስ ነይሩ ኣብ ግዜ ኣውራጃታት። ስለምንታይ? እቲ ኣውራጃውነት ዝብል ዘይቅዱስ ተኸትሎ ስለ ዝመፆ። ስለዚ ኩልና ደቂ ኤረይ እቲ ኣውራጃ ኣይኮነን ርኹስ ዝኸውን ዘሎ፣ መን ደኣ እቲ ኣብኡ ተኸቲሉ ዝመፅእ ዝነበረ ናይ ፀላእቲ ሓይሊ ከናቕትዎ ዝደልዩ ዘሳበብዎ ርኹስ ኣውራጃውነት ሕማም ዘእተውዎ እዩ እቲ ሕሙም። እዚ ንክእለን ክቕረፍን ከዓ ዞባታት እንተኢልና ዞባ እቲ ስም ወይ ርኹስ ወይ ቅዱስ ክትብሎ ኣይኮንካን ዘለካ። እንታይ ደኣ ኣብ ዞባታት ኣትዩ መስርሕ ናይ ምፍቃርን ምስናይን ሓደ ዕድያታዊ ባህላዊ እቲ ኩሉ ምምልላእን ውድድርን ክግበር ከሎ ቅዱስ ብዝኾነ መንገዱ፣ ቅዱስ ብዝኾነ ኣግባቡ፣ ኣብ ዝወሃበን ዝነበረ ብልጫታት እውን ዞባ ዓንሰባ ኣሸኒፋ ከምዚ ዝመሰለ እንድሕር ተባሂሉ ኩለን ዘንጨብጭባሉ ደኣ እምበሪ በትርን ክርስትስን ንእሽተይ በጫ ትብል ተፃይ ዝኾነ ኣንፃር ፍቅርን ሰላምን ውሁድ ዝኾነ ህርመት ናይ ሓደ ልቢ እኮ ኣብ ውሽጢ እዚ መስርሕ ናይ ውድድር ከምዚ ዝኣምሰለ ፈስቲቫላትን ምትእኽኻባት ናይ ዞባታትን ህዝብን እዩ ዝርከብ። ኣብ ግዜ ኣውራጃታት ዝነበረ መልክዕ መራኸቢ ህዝቢ ግን መከራፈስን መጣቆስን መናቆርን ደኣ እምበር ኣኻኻብን ኣፋቓርን ኣሳናይን ኣይነበረን። ስለዚ ኣውራጃ ንበይኑ እዩ፣ ኣውራጃውነት ንበይኑ እዩ፣ ዞባ ንበይኑ እዩ፣ ዞባውነት ንበይኑ እዩ። ዞባውነት ናይ ሎሚ ኣፋቓሪ፣ ኣሳናዪ፣ ኣወሃሃዲ፣ ሓደ ልቢ ናብ ህርመቱ ዘብፅሕ ኩሉ እንትናዊ ቆልዓ ህፃን ሎሚ ሲ ናይ ኩሉ ብሄራት ዝሕዘሉ መልክዕን ኢንታን ኣበርን ዘውፅእ ዘይኮነ ሲ ኩሉ ሳዕስዒት እንተበልካ ትግርኛ ካብ ኩናማ ንላዕሊ ዘስዕስዕን ኣብ ያትኡ ኣትዩ ዘሳስን ትረኽቦ። ኩናማ ኣብ ናይ ትግርኛ ኣትዩ ካልእ ነገር ከሳሲ ትረኽቦ። ስለዚ እንታይ ትርኢ? ቅዱስ ዝኾነ ፅቡቅ ኩነታት ኩሉ ይመፅእ ኣሎ። ስለዚ ስም ኣይኮነን ቅዱስን ርኹስን፣ እንታይ ደኣ እቲ ኣሳሳይነት፣ እቲ ኣሳሳይነትን ኣብኡ እትኽተሎ መስርሕ ዘሎ ወይ መባእሲ ክኸውን ወይ ቅዱስ ክኸውን ዝኽእል መስርሕ ተኸታልነት እዩ እሞ፣ ስለዚ እቲ ክቡር ታሪኽ ብክቡርነቱ ክዕቀብ፣ ሕጂ እውን ኣውራጃ ኢሎም ከምፅእ እንድሕር ኮይኑ ሰብ ነቲ ፅቡቕን ቅዱስን መዳዩ ተኸቲሉ ዝኸይድ እንተልዩ ኮይኑ፣ ፍስሃየ ይከተል፣ ሄኖግ ይከተል፣ ስያመ ኣምፂእካ ቅዱስ ነገር ክትዕንብበሉን ክትገብረሉ ትኽእል ነገር እንተልዩ ኮይኑ፣ ብደንከል ግበር፣ ብሳሕል ግበር፣ ናትካ ጉዳይ እዩ። ግን ኣበር ዘለዎን ፈላላይን ንፍቕርን ንሓድነትን ንስኒትን ዝጎድእ ክኸውን ክኽእል የብሉን። ኣይኮነን ዶ ኣውራጃውነት ኣብ ግዜ ፅቡቕ እኮ ንቁርኣንን ንመፅሓፍ ቅዱስን ምሒሎም ኣይንጣለም ኢሎም ኪኖ ኣውራጃ፣ ልዕሊ ኣውራጃ ሃይማኖት ይብርትዕ። ሃይማኖት ፈላላይ ዝኾነ ሃይማኖት ኣብ ዓለም ሎሚ እንታይ ኣሎ እንተኢልና፣ ኣብ ኤርትራ ግን እንታይ ነይሩን እንታይ ከሎን እንተኢልና ካብዚ ኢና ንረኽቦ። ስለዚ ኣሳሳይነት መስርሕ ክጥቀመሉ ከሎ እቲ ህዝብን ነቲ ህዝቢ ዝመርሕ ኣካልን ነዚ ዝጥቀመሉ ኣሳሳይነት እዩ፣ መስርሕ እዩ። እቲ ኣውራጃን ኣውራጃውነትን ዞባን ዞባውነትን ዘሎ ፍልልይ ብመልክዕ ናይ ክልቲኡ መንፅር ክንሪኦ ምፈተኹ። ተመሊሱ ክኸውን ተስፋ ኣለኒ። ምናልባት ኣራይ። በዚ ጉዳይ እዚ ሕራይ፣ ብጣዕሚ ጽቡቕ፣ ኣዚና ነመስግነካ። ሕራይ በዓል፣ ናብ ካልኣይቲ ሕቶ ክኣቱ እንታይ ይብሉ ኣለኹ መሲልካ ብጻይ ፍስሃየ? ኣብዚ ግዜ እዚ ግን እዚ ትብሎ ዘለኻ ካብ ኮነ እቲ ፍልልያት፣ እዚ ህዝብና ግን ዝተረድኦ ዘይተረድኦ ዝመስል፣ ምናልባት ነቲ ህዝብና እውን ብዝያዳ ኣብሪህካ ክትገልጸሉ፣ ኣብዚ ግዜ እዚ ኣብ ስደት ዝርከብ ህዝብና ብኣውራጃነት ማሕበራት ክገብር ኣብ ዝተፈላለየ ቦታታት ትርኢ ኢኻ፣ ትሰምዕ ኢኻ። ሕጂ እቲ ህዝቢ ሲ ትርጉሙ ብሰፊሑ ተረዲእዎ ዶ ትብል? ወይ እውን እዚ ምግባር ሲ ኣገዳስነት ኣለዎ ዶ ትብል? እስኪ ኣብዚ ኣስፍሕ ኣቢልካ ግለጸልና። ኦኬ፣ ጽቡቕ ሕቶ እያ። ምስታ ኣብ ተፈጻምነቱን ተግባራቱን ዘሎ መስርሓት እኩይ ድዩ እቲ ስራሕ ትሰርሖ ዘለኻ? ቅዱስ እዩ እቲ ስራሕ ትሰርሖ ዘለኻ? ሰይጣናዊ ድዩ መልኣኻዊ? ዝብል መስርሕ ተኸቲሉ ዝኸዶ ዘሎ ደኣሉ ክምመ ዘለዎ እምበር ስም ኣይኮነን ኢለ ነይረ ዓንተቦ ኩላትና ደቂ ኤርትራ። እንታይ ማለት እየ? እቲ ስያሜ ስም ኣውፂእካ ሓማሴን ኢልካ ኣውፂእካ ሓደ ቅዱስ ዝኾነ ምሽ ነቲ ህዝቢ ብኣጠቓላሊ ንህዝቢ ኤርትራ ዝጠቅም ኩሉ ኩነት ክትገብርን ክትሰርሕን እትገብሮ መስርሕ እንተ ኣልዩ ኮይኑ እታ ስም ኣይኮነትን ተኣበር። እታ ኣበር ንፈላላዪ ዝኾነ ኣግባብ እትጥቀመሉ መስርሕ እንተልዩ ኮይኑ ንዓኻ ኣነ እየ ኢልካ ነቲ ሓደ ከተንእስ እንተፈቲንካ፣ ንሕና ኢና ከምዚ ዝበልና ዓሌትን ኣካልን ኣውራጃን ኢልካ ነቲ ሓደ ከተቆንፅብን ከተነኣእስን ክትዝልፍን ክትውንጅልን እንተፈቲንካ፣ እዚ እቲ ትኽተሎ ዘለኻ እዩ እቲ ሰይጣናዊ እምበር እቲ ስያሜ ወይ ብማሕበር ግበሮ ወይ ብፅምብል ግበሮ ወይ ናይ ሓደ ኩባንያ ስም ግበሮ እቲ ስያሜ ኣይኮነን። ድሕሪ እቲ ስያሜ ዘሎ መስርሕ እከይን ሰናይን ሰይጣናውን መልኣኻውን ግብሪ ኣብዚ መስርሕ እዚ ዝኽተል እዩ እሞ እቲ ከምዚ ካብ ኮነ ኣብ ደገ ዝዝረብን ዝስማዕን ዘሎ ዘረባታትን ኩነትን ደኣ እንታይ እዩ እንተ ኢልካኒ፣ ነቲ ቅዱሳዊ ዝኾነ ሓድነት ህዝብን ሓድነት ሓድሕዳዊ ናይቲ ኣውራጃ እንተ ኢልካ ኣውራጃታት ክህሉ ስለ ዘለዎ፣ ኣውራጃ ሓንቲ እንተኮይና እኮ ሓንቲ እያ፣ ተፃራርን ተሰናይን ዝበሃል እውን የብላን። ሕጂ ኣውራጃ እንተ ኢልካ ኣውራጃታት እንተልየን ኮይነን ኣውራጃ ምስ በልካ ኣውራጃውነት ይስዕብ። ኣብዚ እሞ ንከተል ቀለልቲ ነጥብታት እኮ እዩ፣ ቀለልቲ ኣብነት እዩ። ስለዚ እንድሕሪ ኣነ ኣውራጃይ ክብል ኮይነ ኣብቲ ኣውራጃይ ኢለ ዝእስሶን ዘሳስዮን ዘለኹ መስርሕ ነቲ ሓደ ብኸመይ ይጸልዎ? ነቲ ሓደ ብመንጽር ናተይ ብየማነይን ጸጋማይን ዘሎ ኣውራጃታት ከመይ መልክዕ ይጸልዎ? ቅዱስነቱን ሓድነቱን ስኒቱን ሰላሙን ፍቕሩን ድዩ ዝጸሉ ወይስ ቅንኡን ሕማቑን ምትህርራሙን ምውንጃሉን ምንቋርን እዩ ዝጥቀም ዘለኹ ኣብ ዝብል ምስ መጻና እንተፈቲሽናዮ ነዚ እንብሎ ዘለና ነዚ ዘቕረብካለይ ሕቶ እንተተፈቲሹ፣ ካብቲ መዛኒ ጽቡቕ መዳዩ ናብ ሕማቕ ኣሳሳይነት ዝኸይድ ደኣ እምበር ናብ ጽቡቕ ዝኸደ ኣይረኣኽዎን ኣይሰማዕክዎን። ካብቲ ንከታተሎ ዘለና ኣብ ኣከለጉዛይ ኢሎም ዘቆምዋ ትኩን፣ ሓማሴን ኢሎም ዘቆምዋ ትኩን፣ ሰራየ ኢሎም ዘቆምዋ ካልእ እውን ብተዛማዲ ተመሳሳሊ ማለት እዩ። ልክዕ እቲ ዝበዝሐ ኣበየናይ እዩ መለክዒ እንተ ኢለ ምናልባት ኣብዚ እንጠቐስኮን ይዝንብል ምዃኑ ይረኣየኒ እዩ። ካብቲ እቲ ውልቃዊ ጉዳይ እዩ። ሕጂ እቲ መስርሕ ክትሪኦ ከለኻ ግን ኣብ ኩለን ዋላ ይኹን እምበሪ ይንኣስ ይዕበ፣ ይንኣስ ይዕበ። እንተ ደኣ ኣነ ንኣንጻረይ ዘሎ ዘየኽብር፣ ዘሕስር፣ ዘናሹ፣ ዝጸርፍ፣ ዝውንጅል፣ ዝጥቀም ሃልየ፣ ኣነ ኢለ ዝኮርዕን ዝከባበርን እንድሕር ኮይነ፣ ኣብ ባህልና ኣነ ከምዚ ከማይ ሕሱር ከምዚ ምስ ገበረ ደኣ ንብል እምበሪ፣ ኣቦታትና ከምዚ ከማይ ክቡር፣ ከምዚ ኣነ ከምዚ ዝገበረ፣ ከምዚ ኣነ ሓርበኛ፣ ከምዚ ኣነ ክስቶ፣ ከምኡ ዝብል ባህሪ የብልናን፣ የብልናን፣ ኣይጸንሓናን። ስለዚ ካብ ኣውራጃና እቲ ሓደ ዝያዳ ክኸውን ዝብል ቅዱስ ዝኾነ ኣግባባት እንተልይዎ ኮይኑ፣ ምናልባት ስለምንታይ ተገበረ ነቲ ህዝቢ ክሳብ ዘየናቆረ እንታይ ኢኻ ከደሊኻዮ ዘለኻ? ኣብ ምንታይ መዓላ ኢኻ? ሕጂ ነቲ ዝነበረ ጠቒስካ ክምለስ ኣለዎ ተባሂሉ ዘይኮነሲ፣ ኣነ ኣግሂደ ይነግረካ ኣለኹ። ወረዳታት እንተኢልካ ብስም ናይቶም ውልቀ ሰባት ኣሰስቲ ናይቶም ወረዳታት እዩ እቲ ስም። እቲ ናይ ኣውራጃ እንተኢልካ እውን ብኡ መጠን እቲ ዝበዝሕ ስያሜ መብዝሕትኡ ብስም ናይ ሰባት ዝመፀ እዩ። ንኩሉ ይውክል ዶ ኣይውክልን ገዲፍካ እቲ ስም ቅዱስ እዩ። እቲ ስም ቅዱስ እዩ፣ ክቡር እዩ። እቲ ስያመ ግን ብኡ ኣቢልካ ዝመፅእ ናይ ፀላእትን ንዕኡ ከራብሑ ኮነ ኢሎም ሒዞም ኣብቶም ንዕኡ ዝሰምዑ ደቂ እቲ ቦታ እውን መናቆትን መናቆርን ዝኾነ ስለ ዝኾነ ዘኹርዕ መስርሕ ናይ ኣውራጃውነት የብልና ክብል ምደፈርኩ። እዚ ተደምሲሱ ኣብ ሃገርን ዝበዝሐ ህዝብን ብፍቅርን ብስኒትን ኣብ ዳስ ሓንቲ ዳስ ናይ ሃገር ሙሉእ ብሄራት ናይ ሃገር ሙሉእ ሃይማኖት ብክብሩን ብብሉፅነቱን ብዙሕ ምርኢታት ነንሕድሕዱ ተቐሳሲሙን ውድድር ኮይኑ እውን ቅዱስ ብዝኾነ ውድድር እናተወዳደረ ከሎ ኣብ ደገ መፂና፣ ኣነ ኣውራጃ ከምዚ እሞ ከምዚ እንዲና ከምዚ ዝኾንና ሰባት እንዲና እዚ ኢና ንገብር ናትና ወረ ሕሉፍ ሓሊፉ ኣብ ሓደ ኣብ ገለገለ ዝሰምዖስ እንታይ ይመስለካ? ሕሉፍ ሓሊፉ እዚ ናትና ሪፐብሊክን ናትና ርእሱ ዝከኣለ ክሳብ ምግንፃል ዘደንፁ ኣነ ሕልሚ ድዩ ክደግሞ እውን ምናልባት እንታይ እዩ ነብሰይ እንታይ ሓልም ድየ ዘለኹ ዋላ ተባሂለ እዛ ዘረባ እዚኣ ኢለ መሊሰ ዋላ ሪአያ ከለኹ መመሊሰ ሓታ ንነብሰይ ብሓቂ ዲ ዓይነይ ሪኤን እዝነይ ሰሚዐን ይብል ንነብሰይ ከም ዝሰሃየ። ስለምንታይ ክሳብ ሪፐብሊክ ከምዚ ክንምስርት እዩ እቲ ድሌትና ዝበለ ነጥቢ እውን ሰሚዐ። እቲ ፍሉይነቱ መርአይዎ፣ እቲ ሰይጣናውነቱ መርአይዎ። ሎሚ ሲ ኣይኮነን ኤርትራ እዛ ክንዲ ሰለፍ ብዕራይ ትኸውን ክትፈላለን ከተብልን ንሕና እኮ በፍንጫ ዝተቐበልናዮ ሃገርን፣ እቲ መግዛእቲ ዘምፅኦ ካርታ ናይ ዓለም ዝርዕሞ ዓለም ዝኣምነሉ ሒዝና ኩለን ካርታታትን ናይ ኣፍሪቃ ዘለዋ እዚ ኬንያ፣ ሶማል፣ ኤርትራ፣ ኢትዮጵያ፣ ሱዳን ዝበሃል ዘሎ ብምሉኡ፣ መን ዝቐበለና እዩ እንተኢልና ፈትዩ ከይፈተወ እቲ ህዝቢ ኣብኡ ዘሎ ህዛብ ብምሉኡ ናይ ገዛእቲ ዝገበርዎ ብወለንትኦም ዶብ ምምስራት ነዚ ዶብ እዚ ርዒምና ንኸይድ፣ ናይ መሰረት ዓለም ነዚ ርዒምና ተቐቢልና ሃገራውነትና ካብቲ ኤርትራ ሃገር ኤርትራ ተባሂሉ ዝተመስረተትሉን ካብቲ ዶባት ዝተመስረተሉ ንድሓርን እዩ ሃገራውነት ምዕባል እዩ። ስለዚ እዚ ምንቋት ዝዛረበሉ ዘለኹ ከምኡ ስለ ዝኾነ እዩ። ምናልባት ስውኣት ኤርትራ ካብ መጀመርትኡ ግዜ ቃልሲ ጀሚርካ፣ እንተ ደኣ 65 ናይ ቀዳማይ ናይ ዳሕረዋይ ከዓ ከባቢ 20 ተባሂሉ፣ 90 ኣከባቢ እንተብፂሐዮ ስውኣት ኤርትራ ንቅዱስ ዕላማን ኣብ ነዊሕ ዓመትን ዝተሰውኡ ስውኣትን ሕሩያትን ስለ ሃገርን ስለ ህዝብን ኣብ ሩዋንዳ ኣብ ቀረባ ግዜ ድሕሪ ናጽነት ኣብ 94 ዝተፈጸመ ኣብ 4 ወርሒ ዘይመልእ ግዜ ዓሌት ሁትን ቱትስን ክልቲኦም ዓሌት ብጎዞሞን ብፋስን ብዘየድሊ ባህላዊ መሳርሒታት ዝተጓመዱ ኣብ ውሽጢ 4 ወርሒ ዘይመልእ ግዜ 1 ሚልዮን ዝቐረበ ናብ ሓደ ኣስታት 1 ሚልዮን ተቃዚፎም እኮ እዮም። ክንደይ ዕፅፊ ናይ ስውኣት ኤርትራ እዩ እንተኢልና ነዚ ቁፅሪ እዚ እሞ ንርከቦ። እሞ ከዓ ኣብ ሓፂር ኣብ 4 ወርሒ እንታይ ኣምፂእዎ? እስኪ እንታይ ኣምፂእዎ ኢልና እንተፈትሽና ኣብነት ደልየ ኣይኮንኩን። እቲ ኣብነት እዚ ናብ ምንታይ ከምፅኣና ኣለዎ? ኣብ ዝግበር ዝኾነ ይኹን ፈላላይ ዓሌት እከለ፣ ዓሌት እከለ፣ ሃይማኖት እከለ፣ ሃይማኖት እከለ እንተኮይኑ ኣብ ኤርትራ ተራዒሙ ዝኸይድ ህዝብን መንግስትን እቲ ህዝቢ እውን ዝያዳ ዝኣምነለን ሃይማኖት ምስልምናን ክርስትናን ኣለዋና። ብክልቲኡ ምሒለን ኣብ ዓለም ውሃ ዘበለ ክልቲአን ምሒለን ዝተቐበልኦ ሓድነትን ናይ ክልቲአን በዓላት እውን ዓለም ዘደነቐ ዒድ እንተልዩ ክርስትና ዝሕወሶ፣ ፋስጋ እንተልዩ ምስልምና ዝሕወሶ ሓድነት ዘለና ህዝቢ እዩ። ካበይ ዝመፀ እዩ ሕጂ ነዚ እስላም እዚ ክፈልግ ዝመፅእ ብሃይማኖታዊ መንገዲ? ካበይ ዝመፀ እዩ ነቲ ኣውራጃ ኣምፂኡ ሕጂ ነቲ ናይ ቀደም ነቲ ስሙ ደኣ እምበር ግብራውነቱ ዘየኩርዕ ታሪክ ኣናቋትን ኣናቋርን ዝነበረ መግዛእቲ ዘሳሰይዎ ሕጂ ፈላላዪ ዝኾነ ነገር ክንጥቀም ኣለና፣ ክንምለስ ኣለና ተባሂሉ ዘኹርዕ ታሪኽ ክንቆፅሮ፣ ዘኹርዕ ታሪኽ ናይ ኣቦታትና መጨረስታ ዘይብሉ ኣሎ። ዘኹርዕ ታሪኽ ዓብደልቃዲር ከቢረ ዝገበሮ ዓብዪ ዓይኒ ናይ መን እዩ? ናይ ዓለም እዩ ከምኡ ዝፍፅሞ። ዓይኒ ናይ በዓል ዓይኒ ግዛእን ኢሎም፣ እቶም ዓበይቲ ኣቦታትና ዝፈፀምዎ በዓል ራእሲ ተሰማ፣ በዓል እብራሂም ስልጣን፣ ወልደኣብ ወልደማርያም፣ እዚ እሳሰ እዚ ነዚ ኩሉ ወጊዶም፣ ወጊድ ኢሎም ነዚ ፈላላዪ ዝኾነ ነገር ዝመከቱ እንድዮም። ስለዚ ሎሚ በየናይ መለክዒ እዩ ኣነስ ሪፐብሊክ ከምዚ እየ፣ ሪፐብሊክ ሰምሃር ኢለ ክፍትን፣ ሪፐብሊክ ደንከል ኢለ ክፈልዮ ዘለኒ? ብመሰረቱ ቆልዑ ሎሚ፣ ህፃናት ሎሚ እውን እንተኾነ ልዛዮም ኣፅርዮም ይወፁ፣ ንፋጦም ኣፅርዮም ዝውለዱ ህፃውንቲ እዮም ዘለዉ። ሎሚ ኣብቲ ማህፀን ድዮም ወዲኦሞ ዝመፁ እቲ ልዛይን ካልእን። ህፃውንቲ እውን ነዚ ነገር እዚ ህፃውንቲ ኣይበኣሱን። ህፃውንቲ ልዛዮምን ንፋጦምን ኣብ ማህፀን ኣዲኦም ወፂኦም ብፅፉፋቶም ይውለዱ ኣለዉ። ዘበን ናይ ዘለናዮ ዘበን፣ ከም ኣነ ክግምቶ ከለኹ። ስለዚ ካበይ ዝመፀ ርእሲ እዩ እዚ ከምዚ ዝኣምሰለ ኣፈላላይ? ስለዚ ኣብ ደገ ዝግበር፣ ኣብ ኤርትራ ከምዚ ኣሎ ኢልካ ውፁእ ንግበሮ። ውፁእ ድንቂ ዝበሃል ሓድነትን፣ ዘይፈላለ ህዝብን ሓደ ልብን ስጥመቱ ኣብ ሃገር ኣሎ። ወዲያ ኣርባዕተ ነጥቢ እዩ። ኣብ ደገ ዘሎ ግን ከምዛ ዝብለካ ዘለኹ ብዘይ ቀል ዓለም ነቲ ዝነበረ እኩይ ነገራቱን ሰይጣናዊ መንገዱን ደኣ እምበር ንቅኑዕን ዓንባብን፣ ነቲ ፍልልይ ኣወጊዱ ሃናፂ ብዝኾነ መንገዲ ንሓድነትን ንስምረትን ንሓድሕድ ምክብባርን ንፍቕርን ስኒትን ዝኣመተ ኣውራጃውነት ይዕንብብ ኣሎ ክብሎ ዝኽእል ዋላ ሓንቲ እኳ የለን። ክሳብ ዘደንቁር ዘረባ ከይተረፈ ከምዚ ዝሰማዕክዎ ስለ ዝነበረ፣ እዚ ደቂ ኤርትራ ብመሰረቱ እዚ ግዜ እዚ ዘፍቅዶ ኣእምሮ ኣይኮነን። እዚ ኣእምሮ እዚ ምናልባት ፀላእትና የሳስይዎ እዮም። ብትኽክል ግሩህ ከዓ ተገሪሁ ኣብ ሓሸውየ ናቶምን ኣብ ፅውፅዋይ ናቶምን ካብቲ ህፃን ወዲ 4 ዓመት ንታሕቲ ወሪዱ ይሰምዖም ዝህሉ ከም ዘሎ ይርዳእኒ እዩ። ግን ሕፍረት ኣይንግበር። እዚ ገመል ሰሪቃስ ጉንብሕ ጉንብሕ ብመሰረቱ ንዘለና ድኻም ኣብዚ ተረዳእና ወጊድ ኢልና ናብቲ ቁኑዕ መስመርን ህዝብና ዝኽተሎ ሰናይን ፍቕርን፣ ሓድነትን ክንምለስ ክንክእል ኣለና ደኣ በል እምበሪ ኣብ ደገ ዘሎ እቲ ኣሳሳይነት ሓንቲ እኳ ሓንቲ ቁኑዕ ኣግባብ ኣብ ህዝቢ ኤርትራን ኣብ ውሽጢ ኤርትራን ዝግበር ቁኑዕ ዝኾነ ናይቲ ህዝቢ ስኒትን ናይቲ ህዝቢ ምክብባርን ሓድነትን ሒዛ ዝመፀት ስም ስያመ ናይ ኣውራጃ ኣይረኣኹን ኣይሰማዕኩን። ኣብ ሰዓት እዚ ካብዚ ይኽደነና ኢልና ልቦና ጌርና ተመዓዒድና ክንግንዘቦ ክንክእል ኣለና። ሕራይ፣ ኣዚና ነመስግነካ ብጻይ ፍሽ። እንታይ ክብል ደልየ ምናልባት ትንክፍ ኣቢልካ ነርካ ከም ሕቶ ግን ኣቕሪበ ስለ ዘለኹ እዚ፣ ናይ ኣውራጃነት ከም ዝድበልካዮ ውሽጢ ሃገር የለን፣ ኣብ ዲያስፖራ ግን ብብዝሒ ኣሎ። ሕጂ፣ ኣነ ብናተይ ርድኢት ናይ ደገ ምትእትታው ኣለዎ ዶ ትብል? እንድሕር ኣለዎ እቶም ዝመርሕዎ ጥራሕ ዶ ፈልጦ ትብልሲ ኩሉ እቲ ህዝቢ ይፈልጦ ትብል? ኦኬ፣ ቁኑዓት ሕቶ ምስቲ፣ ግባእ እንድያ። ሕጂ እንታይ እየ ዝብል መስለካ? ናይ ደገ ምትእትታው ኩሉ ግዜ ፀላእቲ እንታይ ኢልና፣ ዓለም ብክልተ ዝቆመት እያ። ሰናይ ዝሓስብ እንተልዩ ኮይኑ እከይ ዝሓስብ ኣሎ። ፍቕሪ ዝሓስብ እንተልዩ ኮይኑ ፅልኢ ዘሳስል ኣሎ። ሕጂ እዚ ክልተ ኣንጻር ዘይራኸብ ጉዳይ ልክዕ ኣብቲ ህዝቢ ኣሎ። ኣብቲ ህዝቢ ክንደይ ፐርሰንት እዩ ክትብሎ ትኽእል፣ ናቱ ገምጋም ኣለዎ። እቶም ፀላእቲ ብቐንዱ ግን ክንደይ እዮም ቁፅሮም፣ ካበይ ናበይ መፂኦም እዮም፣ ከመይ ገይሮም እዮም ዝዘርቁ፣ ኣብዚ፣ ከስምዑ ኢሎም ነዚ ፈላላዪ ዝኾነ ጉዳይ ኢድ ኣእታውነት ክገብሩ ከለዉ እንታይ ስልቲ ተጠቒሞም እዮም፣ መን መሲሎም እዮም፣ እንታይ ባጀት ሒዞም እዮም ዝብል መጨረሻ ይብሉ። መጨረሻ ይብሉን። ካብ ቀደም ጀሚርካ ነናቱ ኣብነት ኣለዎ፣ ነናቱ ኣብነት ኣለዎ። ካብ ኣመሰራርትኡ ጀሚርካ፣ ካብቲ ኣመሰራርትኡ ጀሚርካ እየ ዝነግረካ ዘለኹ። ስለዚ እዚ ነቲ ስያመ ዝበለለ ዝመፀ እውን ኣብዚ ናይ ፀላእቲ ኢድ ስለ ዘሎ እዩ። እንዳገደደ ዝኸይድ፣ እቲ ኣንጻሩ ዝኸይድ ንስኒት ዝድግፍ፣ ንውህደት ዝድግፍ እንዳበርትዖ ይኸይድ ስለ ዘሎ ደኣሉ እምበሪ፣ ብመንግስታት በሎ፣ ብውልቀ ሰባት በሎ፣ ጸላእቲ ሲ ካብታ ጉርብትና ጀሚርካ ዓብይ ኢድ ምትእትታው ኣለዎ። ከመይ ኢሉ ይኣቱ ናብዚ እንተ ኢልካ፣ ልክዕ ከምቲ ኩልና ንፈልጦ፣ ኣነ ጸላኢኻ እየ እሞ፣ ሴፍ ሒዘ መጸካ ኣለኹ ተዳሎ እንዳበለ ዝመጽእ ጸላኢ ከም ዘየለ ኩልና ክንፈልጥ ክንክእል ኣለና። እዚ ምምልካት ናይ ዶብ ኣብ ሃገራት ኣፍሪቃ ንብሎ ዘለና እውን ቆርበት በጊዕ ተኸዲኖም ተኳሉ ብወደብ ባጽዕ፣ ብዓሰብ ተኣታትዮም ቀስ እንዳበሉ ነቲ ህዝቢ ብዝመስሎ ብሃይማኖት ኣቢሎም፣ ሃይማኖት ቀንዲ መትሓዚ ስለ ዝነበረ፣ ኣብ መሰናዊ እምነት ስለ ዝነበረ፣ ብሃይማኖት ኣቢሎም ሒዞሞ። በዚ እዚ ዓብይ ኣብነት እዩ። ኣፈላላይ ነቲ ሃይማኖት ነቲ ህዝቢ ከርዕም ከም ዘለዎ ገይሮም፣ ነቲ ዘየድሊ ግዝኣት ንገዝኣካ ኣለና እንዳበሉ ኣይመጽእዎን። ሕጂ ምስ ከምዚ ዝኣምሰለ ድሕርኡ ዘኸተለ ኣውራጃውነቱ ከመይ ኣሳሳይነት ነይርዎ? ሕጂ መጺእካ ኸ ከመይ እዩ ዝቕጽል ዘሎ እንተ ኢልካዮ፣ ኩልና ዘይንርዳእ። ኣብዚ ንጽልእና ከጓህሩ ዝደልዩ፣ ነቲ ሕጂ እንታይ ክብል ምደለኹ መሲሉካ? ኣሕዋት ኣሕዋት ወድን ጓልን ድዮም፣ ኣወዳት ድዮም፣ ኣዋልድ ድየን ዘለዋ፣ ኣሕዋት ክፈላሊ ኢሉ ድቅስ ዘይሓድር ሓደ ጸላኢ ኣሎ። ንክልተ ኣሕዋት፣ ንክልተ ኣሕዋት። ግደፎ እሞ ኣብ ህዝቢ ኤርትራን ኣብ ህዝቢ ክሳብ ክንደይ ክጋደድ እሞ ንግደፎ። ኣብ ሓንቲ ስድራ ነቦን ወድን፣ ነደን ጓልን ዝፈላሊ፣ ንሰብኣይን ሰበይትን ዝፈላሊ ድቃስ ስኢኑ ዝሓድር ፈላላዩ ግብሪ እከይ ኣሎ። ብመእተዊኦም እዩ ዝኣትዎም። ነታ ሰበይቲ ዓርካ ተመሲላ፣ ነቲ ሰብኣይ ዓርኩ ተመሲሉ፣ ነቲ ውላድ ዓርኩ ተመሲሉ፣ ነታ ጓል ዓርኩ ተመሲሉ መጺኡ ኣብ መንጎኦም ዘሎ በቲ ቀንዲ ድኹም መዳዮም ኣቢሉ ይፈላልዮም። ነዞም ገዛ እዚኦም ስኒት ዘይብላ ስድራ ኮይና ሓዳር ገርጨውጨውን ሓዳር ህውከትን ኮይና ትተርፍ። ህዝብን ሃገርን እውን ብመለክዕ ናይ እዚኣ እንተርኢኻዮ፣ ኣብ ስድራ ከምዚ ዝተኸተለስ ኣብ ህዝቢ ሙሉእ ዝተፈላለዩ ሕብሪ፣ ዝተፈላለዩ ሃይማኖት ደኣ ክሳብ ክንደይ ክሳበብን ደገ እንተኣትይዎ ተመሳሲሉ ምስ ኣተወ ክሳብ ክንደይ ፈታኒ ዝኾነ ነቲ ሓድነት ዝደልን ፍቕሪ ዝደልን ስኒት ዝደሊ ህዝብን ክሳብ ክንደይ ክፈታትኖ ከም ዝኽእል ካብታ ናይ ስድራ ኣብነት እንድሕር ወሲድካ ኣብ ህዝቢ ምስ መጻኻ፣ ኣብ ኣውራጃ ምስ መጻኻ ዘሎ ፈላላዪ ኢድ ክኣቱ ከሎ፣ ወዲ ኣኮለ ጉዛይ ተመሲሉ ትግራዋይ ዝኣቱ፣ ወዲ ኣኮለ ጉዛይ ተመሲሉ ካልእ ወዲ ካልእ ኣብ ስም ሒዙ ዝመጽእ ዝተፈላለየ ሃይማኖት ክርስትና ዘይኮነ ንሃይማኖት ክርስትና ኮይኑ ንዕኡ ከሳብብ ዝኽእል፣ ሃይማኖት ኮይኑ ነቲ ሓደ ከሳብብ ዘይተፈተነ እኮ የለን። ኩሉ ይፍተን ኣሎ። እዚ ኩሉ ፈተነ እዚ ኣብ ውሽጢ ኤርትራ ባይታ የብሎምን፣ እዞም ኩሎም ንዛረበሎም ዘለና። ሎሚ ግዜ እቲ ኣንቱም ሰብ ናይ መንግስቲ ሕግን ናይ መንግስቲ ዘረባን ዘይኮነሲ ናይቲ እግዚኣብሄር ዝእዘዘናን ዝብለናን እውን ኣዳምን ሄዋንን ነዚ ጉዳይ እዚ እግዚኣብሄር ምስኦም ኮይኑ ፈጢርዎምስ ንክልቲኦም እናተዛረቦም ከሎ እውን ኣይተሰማምዕዎን። ናብዚ ጉዳይ እዚ ተፈኒና ዘለና ካብቲ ሓደ ስሕታን ተባሂሉ ኩልና ንፈልጦ ጉዳይ እሞ ንበገስ። ካብኡ እንተተበጊስና ንቐጽል። እዚ ኩሉ ነዚ ጉዳይ እዚ ንሕና ሲ ከም ሰብ መጠን፣ ሕጂ ከም ሰብ መጠን ነዚ ፍቕሪ እንተኢልና፣ ህውከትን ሰይጣናዊ መንገድን እንተኢልና፣ ንሕና ደኣ ንሕና ሲ ነዚ ኩሉ ንዛረቦ ዘለና ጉዳያት ፈላላዩ እኮ ኩሉ ግዜ ብናትካ ኣምሲሉ ደቂ ሰባት ሲ ንሕና በቲ ናትና መሲሎም እዮም። ንዓይ ዝዘርግ እንተልዩ ኮይኑ እዚ ኣብ ምንታይ ይምርኮስ? ሕጂ እቲ ንቑሕ ንቑሕ እዩ ኣይኮነን፣ ክሰምዖ ክቃወሞ እዩ ነቲ ሰይጣናዊ ዝኾነ መንገዲ። እቲ ንቑሕ ግን እንታይ ክኸውን እዩ ማለት እዩ? ኣብዚ ተጠቃዒ ይኸውን፣ ምስኡ ሆ ክብልን ክስዕብን ይኽእል፣ ክኣምን ይኽእል። ክንደይ እዩ ክኸይድ እቲ ዘይእምነቱ? እቲ ቅኑዕ ከ ከመይ ገይሩ እዩ ከእምኖ? እዚ ሕጂ ውድድር ናይ ክልቲኡ ማለት እዩ። ሕጂ ሰናይን ቅኑዕን ዘይቅኑዕ ግጉይ መንገድታትን ሰይጣናዊ መንገድን ግን ኣይኒኦም እዮም ኣብ ውድድር ማራቶን ወይ ማለት ኣብ ውድድር ጉያ እንተተቀዳድሞም ኣይኒኦም ምቀደማ እንተኢልካ ግን ሓሶት ከካብ ዘለናያ መነበግሳ ኩልና እዞም ሰማዕቲ ከካብ ዘለናያ ሓሶትን ሓቅን ሓቂ እዚኣን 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 ዝገበርክዋ ፅቡቅ ኣላ ናበይ ልኢካያ ናበይ ከይዳ እቲ ሓሶት ከ ካብኣን ተወዳዲርካየን ዓለም ካብታ ዘለናያ ከይተበገሰት ሓቂ እቲ ሓሶት ዓለም ወዲኣ ንመፀታ ነይራ ዘይራ። ስለዚ እንታይ እዩ ኣብቲ ምስማዕ እውን እቲ ኢድ ናይ ካልእ ክኣትዎ ከሎ እቲ ናይ ፀላእቲ ዝኣትዎ ንዓኻ ተመሲሎም ዝኣትውዎን ዝኽተልዎ ሜላታትን ኩሉ ርኢኻ ናብ ምንታይ ክንመፅእ ንኽእል ማለት እዩ? እቶም ዘይንፈልጥ ኣካላት እውን ናይ እዚኦም ሰማዕትን ሰዓብትን ኣሳሰይትን ንኸውን እሞ ክሳብ ዝርድኣና ሃስያ ንገብር እምበር ከምኡ ኢሉ ዝቕፅል የለን። ኣይኮነን ኣብዚ ዘመን እዚ ኣብ ዘመነ ስልጣኔን ምዕባሌን ኣብቲ ኣፀቢቖም ክታለሉ ኢሉ ይኽእሉ እዮም ዝበሃል ግዜ እውን እንተኾነ ነዚ ጠሚቶም ሲ ኣብ ቁርኣንን ኣብ መፅሓፍ ቅዱስን ምሒሎም ደርሆ ናይ ክልቲኦም ብሓንቲ ሓሪዶም ኣብ ሓንቲ ቁራዕ ኣብሲሎም ዝበልዑ ኣቦታትን ዘኹርዕ ናይ ፍቅርን ሰላምን ዝሓዙን ንዕኡ ኣትዒቶም ከዓ ኣብ ልዓትናቶም ንኸይድ ዘለናን ኣብ መገድናቶም ንኸይድ ዘለናን ከም ምኳንና መጠን ሎሚ ነዚ ክዕወትሉ እዮም ኢልካ ዘይኮነሲ ንምንታይ ከቶም ዝወሓዱ ኣብዚ ጉዳይ እዚ ኣትዉ እዩ ዝገርመና። እዚ ዝገርመኒ እሞ ምናልባት ኢድ ገንዘብ እውን ኣለዎ፣ ኢድ ባጀት እውን ኣለዎ። መጨረሻ ዘይብሉ መጨረሻ ዘይብሉ ነዛ ንዛረበላ ዘለና መራኸቢታት እውን ነዛ ቅንኢ እዚኣ እውን ዘይተኣበነ መዐፈኒ ዝኾነ ባጀት ተፈኒዩላስ ክንደይ ጣጣን ክንደይ ጉዳያትን ንሪኦሉ ኢና። ብባጀቱ እንተሪኢኻዮ ከቢድ ባጀት፣ ከቢድ ከቢድ ከቢድ። ምናልባት ንበዓል ኤርትራ ኣብ ከምዚ ዝጠፍእ መንፀፍን ክዳንን ምኾነ እቲ ገንዘብ ኣብ ከምዚ ዝኣምሰለ ናይ ዘይከውን መሳሰዪ ክኸውን ንሰይጣናዊ መገዲ ንምስሳይ ንፈላላይን ጎጃዛይን ዝኾነ ዕድመ ናይቶም ከምዚ ዝኣምሰለ ኣራጒዶም ክነብሩን ክቕፅሉን ዝኽእሉ ውሑዳት ሰብ ረብሓ ነዚ ዘይተኣደነ ባጀትን ልኡኹን ከም ዝልእኩሉ ሲ ግሁድን ርዱእን ጌርና ንውሰዶ። ግን ኣብቲ ተሳታፋይ እቲ ተላኢኾም ምስ መፁ ዘስምዕዎ ኸ ክንደዩ መኣስ ይምለስ፣ መኣስ ናብ ልቡን ናብ ቀልቡን ይምለስ፣ መኣስ በዲሕኦም ይኸይድ፣ መን ከም ስዕርቦቶም ይኸይድ፣ ኣብዚ ኢና ሕጂ ጥንቃቐ ዝግበኣና። ኣብዚ እቲ ጥንቃቐ ኢድን ፈረቓን ፈረቓን ነይርዎ። ኢድ ጎረባብትናን ኢድ ቀጥታዊ ፀላእትና ዘይኮነሲ እተን ናይ ርሑቕ ፀላእትና ኣርዑት ናይ መስገደል ኣብ 60ታትን ኣብ 40ታትን 50ታትን ዘሰከማና መስገደል ኣርዑት ዝገበራልና እውን ናተን ናይ ርሑቕ ፅልኢ እውን ብዙሕ ባጀትን ኢድን ከም ዝፈሶ ክርድኣና ክኽእል ኣለዎ። ሕራይ ብጻይ ፍሽ ኣዝየ ኣዝየ የመስግነካ፣ ብልቢ የመስግነካ። ሕራይ ምናልባት ተጋዳላይ ፍሽ ካብቶም ጸሊም ብርሃን ዝርኤኻ ካብቶም ብህይወት ኣቲኻ ነዚ ክተዘንቱ እውን ዝበቃዕካ ኢኻ። ምናልባት እዞም ቀያሕቲ ብሩራት ጨጓራት ዳንጋ ክኽፈላ ከለዋ ንልእላውነት ኤርትራ ወይ ንናጽነት ኤርትራ ኢሎም እዮም ተኸፊሎም። ምናልባት ሕጂ እዚ ኩሉ ሓሊፉ መስዋእቲ ተኸፊሉ፣ ክንደይ ዕሸል ተቐጺሉ፣ ክንደይ መስዋእትን ዕርቃንን ጥሜትን ሓሊፉ፣ ኣብዚ ዘለናዮ ዘመን ምዕቡል ዘመን 21 ክፍለ ዘመን እዩ። ከም ተጋዳላይ ነዚ ዓይነት ክትሰምዕ ወይ ክትርኢ ከለኻ እንታይ ይስምዓካ እስኪ? ወይ እስኪ እንታይ ትብሎ ነቲ ህዝቢ ነዚ ስምዒት ናትካ? ጉድኣት እንድዩ ብዝኾነ ብትክክል ስምዒት ብትርፈትን ዘይኩንን ስምዒት መፂእካ ክትፃረፈሉ፣ ዘይኩን ስምዒት ሒዝካ ኣንታ ኣድጊ፣ ኣንታ ጠዛ፣ ኣንታ ፈራእ ክትበሃለሉ ዘየኽእል እኳ እንተኾነ ስምዒቱ ሓያል እዩ፣ ስምብራቱ ሓያል እዩ፣ ሓያል እዩ። ካብ ምንታይ የሐይሎ እንተኢልኩም ሰማዕቲ፣ ኩልኹም ክቡራት ሰማዕቲ፣ ኤርትራሲ ብፍስሃየ፣ ከም ፍስሃየ መጠን ኤርትራሲ እንቋዕ ኣይተተኾበትና፣ እንቋዕ ብትካቦ ይረኸብናያ፣ እንቋዕ ብትካቦ ኣይረኸብናያ። ስለምንታይሲ ከምተን ዝተተኾበን እንኩመ በሉ ተባሂሉ ኣብ ውንጭሕቲ ከም ሕብስቲ ተቆሪሱ እንተዝወሃበና ነይሩ ናጽነት፣ ደሓር ክንቅበላ ድሕሪ ከምዘይባ ጸኒሕና ባ ከምቶም ዝበሉ ኢልና እንተንኸውን ምናልባት እቲ ሕጂ ዘለናዮ ኣብ ዓለም ፍሩይ ብዝኾነ መንገድን ህይወትን ኣረጋጊፅናዮ ዘለና ክንጭብጥ ኣይምኽኣልናን ይብል። እዚ ትንታነ ናተይ እዩ። ስለምንታይ እንተ ኢልካ ነቶም 60ን ነቶም 90ታት ዝኾኑ ስውኣት ብሉፃት ሕሩያት ክንከፍል ስለ ዝፈተኻ ድኻ ተባሂሉ ክግለፀለይ የብሉን። ስለምንታይ ሲ ተተኺቡልና እንተንኸውን ምናልባት ኣብ ሓሸውየ ናይዚ ከባቢና ዘሎ ዝወደቕና ክንከውን ንኽእል ንኸውን። ከምአን ምኾንና ነርና ክንከውን ንኽእል ንኸውን። ተተኺቡ ዝተዋሃበካ ለሚንካ ዝረኸብካዮ ኣይተኽብሮን ኢኻ፣ ተቃልሎ ኢኻ፣ ቀሊል እዩ። ስለዚ ናይ ኤርትራ ባህልን ኩስኮሳን ኣብቲ ህዝብን ኣብ ሓድነቱ ፅኑዕ፣ ኣብ ሃይማኖቱ ተኸባቢሩ ዝኸይድ፣ ኣብ እምነት ናይ ኣህዛብ ብሄራት ተኸባቢሩ ዝነብር፣ ብደም ዝተሃነፀን ቃለቤት ደም ዝኣሳሰሮን ህዝቢ፣ ተተኺቡ ከምቶም ክታቦ ዝተዋሃበና ዘይተዋሃበ ስለዝኾነ እንቋዕ ኣይተዋሃበትና ኣብቲ እዋን እቲ። እንቋዕ 90,000 ከፈልናላ፣ እንቋዕ ፃዕሪ ሕለፍናላ። እቲ ዘይእመን ኣሚንና ሎሚ ኣነ ድየ ገይረዮ ብፆትና ድዮም ገይሮሞ ኢልና፣ ሕልሚ ድዩ ጋህዲ ኣብ ዘብል ፍጻሜታትን ትርኢትን ሓሊፍና እንቋዕ በዚ ሓለፍና። ስለምንታይ ሲ ናብዚ ዓዘቕቲ ናይ ኣብ ሓደ 3 ወርሕን 4 ወርሕን ሚልዮን ዝኸፈሉ ቅዝፈት ዝበሃል መስዋእቲ ዘይኮነስ ቅዝፈት ዝበሃል ስያመ ዝተቐበሉ ናይ ኤርትራ ጸጋ ግን ስውኣት፣ ጸጋ ስውኣት፣ ጸጋ ክሓልፍ ኮይኑ ስውኣት ኮይኖም ኣብ ኣእምሮን ኣብ ትንፋስናን ዝነብሩ ብትንፋሶም ንኸይድ ስውኣት እዮም ዘለውና። ተቐቲሎም እባ ተቐዚፎም እባ ተባሂሉ፣ ዝጥቀሱ ኣይኮኑን። ኣብ ጎረባብትና ንሪኦ ዘለና ብጎዞመን ብበትርን ኣብዛ ትምክሓልናን ነዚ ጉዳይ እዚ ናይ ብልፅግናን ናይ ዲሞክራስን ተባሂላ፣ ተጠጃጂኣ ተጠፋጢፋን ተደጋጊፋን ዝመፀት ዓዲ እውን ሕጂ ክነውሕ ኣይኮንኩን ደልዮ ዘለኹ ንሪኦ ኣለና። እዚኦም ክንደዮም ክኾኑ እቲ ቁፅሮም እንታይ ኢልና ካብቲ ብኩናት ዝኽፈል ናይዞም ኣብ ነፃ ኣብዚኣ ሞቱ ኣብዚኣ ጠፍኡ ዘይበሃል ደመ ከልቢ ኮይኑ ዝሞቱ ዘለዉ ሞት ናይ እዚኦም ዝበዝሐ ነይሩ እቲ ቁፅሪ እንተዝድመር ከምዚ የምክን ምኾንና ዶ ኢለ ንኩልኩም ዕዮ ገዛ እዩ። ኩልኩም ገምቱ። እንተትትኮበልና ነይራ እንታይ ምኾንና? ስለ ዝኩሉ ኣሕሊፍና ክእመን ዘይክእል ሕልፈት ኣሕሊፍና እንተፃዊርናን ነዚ፣ ብትካቦ ዘይኮነ ብቀይሕ ደም ዝተረከበት ነፃነት ዝደመቀ፣ ሓርነት ህዝብን፣ ሃገርን፣ ዶብን ነዚ ጉዳይ እዚ ዓለም እውን ክትመሃረሉ ናይዚ ከምዚ ኣሳሳይት ኣይኮነትን እምበር ዓለም ክትመሃረሉ ሃህ እንተትብል መምህር ናይ ዓለም እዩ። ኣብ ኤርትራ ዝተፈፀመ ታሪክን ብህዝቢ ኤርትራ ዝተገበረ ናይ ህዝቢ ሓድነትን ስኒትን ፍቅርን ንዓለም እውን ኣርኣያን ኣብነትን ክኸውን ብዝኽእል መንገዲ ምበርክዎ ነይረ። ውልቀ ረኣያ እዩ ሕጂ እውን። ስለዚ ኣብቲ፣ ዝበልካኒ ቃል ንክኣቱ እንድሕር ኮይነ እንታይ ትብል ዝብል ካብዚ ተበጊሰ ክብል እንድሕር ኮይነ ሕጂ እውን ንትንፋስ ናይዞም ብሉፃት ኣነ ስለ ህዝቢ ክሓልፍ ኣነ ስለ ካብ ኣነ እየ ዝሓልፍ ብፃኤ ኣነ እየ ዝስዋእ ኢሎም ዝተሰውኡ ሕሩያት ብሉፃት ሰባት ኣሰር ናቶም ክንከውን ንሕና ንገብሮ ከምዚ ቅዱስ ነገራት ንሕና ንፍፅሞ ከምዚ እዩ ኣነ ከይበልና እቲ ንሕና እውን ወገናውን፣ ናብ ሓደ ዝዘንበለ ዘይኮነ ኣብ ደገ ንፃእ ኣብ ውሽጢ ንሃሉ ህርመቱ ሓደ ብዝኾነ ምናልባት እቲ ተፃባእነት ኣብ ደገ መፂና ዝወሃበና ረሓን ንሪኦ ራእያትን ናይ ዝተፈላለየ ዘይባህልናን ኣንፃር ባህልናን በረስቲ ብዝኾኑ ሕማቕ ትርኢታትን ሕማቕ ጉዳያትን ክገጥሙና ይኽእሉ ይኾኑ። ነዚኦም ጎባ ዓይንና ርኢና ነፍሰይ ከም ነፍሰይ ኣነ ካብዚ ሲኦል እዚን ካብዚ ጉዳይ እዚን ክወፅእ እንድሕር ኮይነ ህዝበይን ሃገረይን ኣነ ንባዕለይ ከቢረ ክኸይድ እንታይ ክኸውን ኣለኒ ኢልና ንሕሰብ። ስለዚ እዚ እቲ ክዛረቦ ዝኽእል ነዚ ጉዳይ እዚ፣ ከም ናተይ ኣረኣእያ ነዚ ክልቲኡ ግንዛበ ክሕዝ ከለኹ ብጣዕሚ እቲ ትዘክሮን ኣብ ነፍሰይ ክህልወኒ ዝኽእልን፣ እዚ ክብለካ ይክእል እየ። እቲ ትንፋስ ኣተንፍስ ከተብሮ ከለኻስ ቁሩብ ይፈኩስ ንምባል እምበሪ ታሪክ ናይ ነፍሲ ወከፍ ኣብ ኤርትራ ዝተገበረት ናይ ሰዓታት ምስ ናይ 24 ሰዓት ናይ ኣዋርሕ ናይ ዓመት ሓንቲ ኩናትን ሓንቲ መስርሕን ናይ ባዕላ ብዙሕ ቅያን ተኣምርን ሒዛ ዝሓለፈት እያ። ፍርቂ ነብስኻ እግርኻ ተቆሪፁ ሃይ ዘይኮነ፣ ኣእጋርካ ክልቲኡ ከይዱ ሃይ ዘይኮነስ፣ ኣጆኻ ሃይታን ኣውያትን ዘይኮነስ ዕልል ዕልል፣ ክልቲኡ እግሪ ተቆሪፁ ሰብ ዕልል ክብል፣ ኣርባዕቲኡ ኣካል መሓውሩ ኢዱን እግሩን ዝተቆረፀ፣ እንታይ እየ ክብለኩም፣ እንታይ እየ ክዛረብ፣ እንታይ እየ ክዛረብ? ሙሉእ ህይወቱ ሲ ኩልና ንርኢ ኢና። ትንፋስ ጥራይ ተሪፋ፣ ትንፋስ ጥራይ ተሪፋ፣ ክልቲኡ እግሩ ቁሩፅ፣ ክልቲኡ ኢዱ ቁሩፅ፣ ክልቲኡ ዓይኑ ዕውር ሓደ ሰብ እመሓዝዎ። እዚ ሰብ እዚ ኣጆኹም ኢሉ ከፋንወካ ከሎ ፈንጂ ተጠቂዑ፣ እዚ ኩሉ እዚ ስኢኑ፣ ኣንታ ቡምባ ሃብኒ መሰውኢ ኪዱ ኣጆኹም ኢሉ ከብል ከሎ፣ በታ ዝተረፈት ኣካላት ተቆራሪፁ ከሎ፣ ሃይ ዘይኮነ፣ ቃንዛ ዘይኮነ፣ ኣነ በተን ተሪፈን ዘለዋ ቅያ ክፍፅም፣ ቡምባ ንዝመፃኒ ኣርባዕተ ዲና ሓሙሽተ ክሪኣኒ ዝመፃ ወይ ከብላኒ ዝመፃ፣ ከምዚ ኢለ ኣዳህሊለ ክፍጅረለን፣ እዚ ዝሓስብን ቅያ ክፍፅም ዝደልን እምበሪ፣ ብዝተረፈት ኣካላትካ እግርኻ ተቆሪፁ፣ ካልኣይ እግርኻ ተቆሪፁ ተደጋጊሙ ከሎ፣ ሃይ ዘይኮነ፣ ኣውያት ዘይኮነስ፣ ነቲ ዝቕፅል በታ ተሪፋ ዘላ ኣካልካ ቅያ ንክትፍፅም ዘኽእል ኒሕን ሕልናን ዝሓዘ ሕልፈት እዩ ሕልፈትና። ስለዚ ነዚ ከመይ ጌርና፣ ከመይ ጌርና እዚ ክብሪ እዚ ሲ፣ እዚ ቅያ እዚ ከመይ ጌርካ እዩ፣ ከመይ ጌርካ እዩ ኣብ ኣፈ ታሪክ ኮይኑ ደብዛዝ ዝኾነ መልክዕ ዝሕዝ፣ ንውሕ ዝበለ ወለዶታት ዝሓዘ እኮ ኣይኮነን። ኣብ ታሪክና፣ ኣብ ቀሊል ዓይንና ንሪኦ ንበዝሕ፣ እዝንና ንሰምዖ፣ ብኣካል ንሪኦን ታሪክ ስለ ዝኾነ፣ ርሑቕ ኣይኮነን። ከመይ ጌርና ነዚ ንየማን ንፀጋም ከነብለሉ ንኽእል? ከመይ ጌርና ሕጂ ነዚ ዘርስሕን ዝብልልን፣ ፈላላዪ ዝኾነ ካብ ሓንቲ ሃገርን ሓንቲ ህዝብን ሓደ ስኒትን ሓደ ልብን ሓደ ፍቕርን ካብዚ ወፃእ ካልእ ዝኾነ ቅንጣት ትኹን በላሊ ዝኾነ ፈላላይትን እከይ ተግባራትን ከመይ ገይረ ክሕዝ የኽእለኒ? ኣብዚ እሞ ንገንዘብ። ስለዚ እዚ እዩ ሓሳበይ። ኣነ ከም ኣነ ናተይ ኣተሓሳስባ ስለ ዝኾነ ምስ ይቕረቱ። ሕራይ፣ ምናልባት ሰማዕቲ ክህልዎም ስለ ዝኽእል ቅድሚ ምውዳእና ሕቶታት ክንቅበል ኢና ሓደ ክልተ፣ ድሕሪኡ ኣብ መዛዘመይ ናባኻ ክምለስ እየ ማለት እዩ። ናብ ሰማዕቲ ሕቶታት ኣለና ብሎ ገሊኦም። ኦኬ። ፅቡቅ። ኦኬ፣ ሕራይ። ኦኬ። ብጻይ ዕርዲ፣ ብጻይ ዕርዲ እንተለኻ ኣይበለና። እንተለኻ ኣይበለና። ብጻይ ዕርዲ እንተለኻ ኣይበለና። ኦኬ። ማዕበልቱ እዩ። ኦኬ። ደጊመ ክፍትን እየ፣ ምናልባት ብኻልእ ካብ ድፍትን ጁን ሓንቲ ዕድል ክበካ እየ። ኦኬ። ኦኬ፣ ኣናብል ትብለና ኣሎ። ኦኬ። ሕራይ፣ ምናልባት ብኻልእ ክገብር እየ፣ ክፍትን እየ ማለት እዩ። ኦኬ። ኣናብልቱ፣ ኦኬ። ኦኬ፣ ብኻልእ ኮንፈረንስ ክንገብሮ ኢና ኣብሎ። ምናልባት ታብሉቱ ዝምቕባል ኣብያቶ ከይትኸውን። ኦኬ። ሕራይ፣ ብሉቱዝ ክንእትወካ ሓሲብና፣ ግን ኣብዩ ናትካ ድዩ ናትና? ሕራይ፣ እንታይ ኢኻ ክትሓትት ደሊኻ ንብጻይ ፍሽ? ከመይ ኣምሲኻ መጀመርያ? ጽቡቕ፣ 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 ጽቡቕ። ጽቡቕ፣ ጽቡቕ፣ ስማዕ ኣለኹ። ጽቡቕ ኣርእስቲ እዩ። እተን ሕቶታት እኳ ዳርጋ ብጻይ ፍሽ ዳርጋ መሊስወን እዩ። ካብ ልቢ የመስግኖ። ዝያዳ ንኩሎም ኣብ መስመር ዘለዉ ደቂ ዝምዑት ህዝቢ መደብና መደብ ደቂ ሓደ ልቢ ሰላም በለላይ። ራይ ሰላምታኻ ጥዓም። ሰላምታኻ ጥዓም፣ ሰላምታኻ ዕርዲ። መርሓባ። ኦኬ፣ እተን ሕቶታት እኳ ብተዘዋዋሪ ክቡር ብጻይ ፍሽ ዳርጋ መሊስካየን ኢኻ፣ ግን ሓደ ቁሩብ ዘይበርሃለይ ገለ ኣለዋ። ምናልባሽ ብስም ኣውራጃ ምትእኽኻብ ዝግበር ኣብ ሓድነት ህዝቢ ጽልዋ ኣለዎ ዶ? ቀዳመይቲ ሕቶ። ካልኣይቲ፣ ዕላማ ምትእኽኻብ ብኣውራጃ ትርጉሙ እንታይ እዩ ትብል? ሳልሰይቲ፣ ከም ፍሽ ብኣውራጃ ዝግበር ምትእኽኻብ ኣብዚ ግዜ እዚ ከመይ ትርእዮ? እዚኣ ዳርጋ መሊስካያ፣ ናይ ሄኖክ ሓቲትካ ነይሩ። ዝኾነ ግን ኣብዘን ክልተ ዝያዳ ቁሩብ ተባሃለይ ደልየ። ኦኬ፣ የቐንየልና ብጻይ ዕርዲ። ታንክ ዩ። ኦኬ፣ ጽቡቕ። ኣራይ ኣብተን ቀዳሞት ክልተ ፍሽ፣ እታ ሳልሰይቲ እኳ ኦረዲ ገሊጽካያ ኢኻ። ብኸመይ ትሪኦ ስለ ዝኾነ ኦረዲ። እወ፣ እወ። ሕጂ እንታይ ክብል፣ ኣብታ ቀዳመይቲ እቲ ናይ ኣውራጃዊ ምትእኽኻባት ዝግበር ኣብ ደገ እንታይ ጽልዋ የኸትል ኣብ ህዝቢ እንተ ኢልካ፣ እቲ ጽልውኡ ከምቲ ዝበልኩዎ፣ እቲ ጽልዋ ዘኸትሎ ከምቲ ኣፈጻጽምኡ እዩ። ንጹር ምንሓዞ፣ እቲ ጽልዋ ዘሕድሮ ከምቲ ኣፈጻጽምኡ እዩ። እቲ ጽልዋ ብመጠን ኣፈጻጽምኡ ክብል ከለኹ፣ ኣውራጃ ሰንዒት ኢሉ እንድሕሪ ኣውፂኡ ኮይኑ፣ ኣብነት እየ፣ ዋላ ብዙሕ እውን ንእስ ዝበለ እንተኮይኑ እምበር፣ ዕብይ ዝበለ ናይ ጉዳይ እዩ ሰሚዐ ኣይፈልጥን። ብዝኾነ እዩ። ደንከል ኢሉ እንድሕሪ ዘውፅእ ኮይኑ፣ እቲ ናይ ኣውራጃውነት ዘሳስዮ ዘሎ፣ ዝጥቀመሉ ዘሎ፣ ሓድነት ዝፈጥር፣ ፍቕሪ ህዝቢ ዘማሙቕ፣ ጉዳይ ሓድሕድ ምክብባር ዝሕሉ፣ ካብ ኩሉ ትሑት ዝኾነ ኣነ እየ በሃላይ ወፂኡ ኣብ ምክብባር ዝኣምን እንድሕር ኮይኑ እቲ መስርሕ፣ ጽልውኡ ልክዕ ከምቲ ቅዱስ ተግባራት ዝትጽንብሎ ቅዱስ እዩ ክኸውን። ኦኬ። ሕጂ እቲ ጽልዋ እንታይ ጽልዋ እዩ ኣሕዲርዎ ዘሎ? እዚ ከምዚ ዓይነት እንድሕር ዘሳሲ ኮይኑ ቅዱስ ጽልዋ ኣሕዲሩ ኣሎ፣ የሕድር እዩ። እቲ ዝምስረት ዘሎ መስራቲ ኣውራጃውነት ከዓ ከምዚ ዝብሎ ዘለኹ እኩይ፣ ፈላላይ፣ ኣነ እየ ዝብል፣ ንኻልእ ዘሕስር፣ ንኻልእ ዘዋርድ፣ ዘነውር፣ ነንሕድሕዱ ዘናቑት፣ ካብ ፍቕሪ ዝፈላሊ እንድሕር ኮይኑ ብመጠን ኣሳሳይነቱ እቲ ጽልዋ ዘሕድሮ ዘሎ ከዓ ፈላላይ ጽልዋ ይበሃል። ፈላላይ ጽልዋ፣ ሰይጣናዊ ጽልዋ ይበሃል። ስለዚ መገዲ ባላ መገዲ ጸኒሕናሲ ሰይጣናዊ ዶ ትኽተል መልኣኻዊ፣ መገዲ ፍቕሪ ዶ ትኽተል መገዲ ጽልኢ፣ መገዲ ህውከት ዶ ትኽተል መገዲ ሰላም እንድሕር ተባሂልካ ክልተ ባላ ምረጽ ተባሂልካሲ ምናልባት ናብ ምንታይ ማለት እዩ ዝበዝሕ ከመይ ንረኣናዮ እንተ ኢልና ልክዕ ከምዚ ቆልዓስ ኣይትግበር ዝበልካዮ መሊሱ ዝገብራ ኣብ ዓብይ ኮይኑ ኣሎ። ኣይትግበርሲ መሊሱ ይገብራ። ሓደ ወልፊ ወይ ሓደ ጉዳይ እንተልዩ ኮይኑሲ ንስኻየ ንምንታይ ኢኻ እዛ ባህሪ እዚኣ እዛ ጠባይ እዚኣ ተምፅእ ዘለኻ? ስለዚ እንታይ ማለትካ እዚኣ ትገብር ዘለኻ እንተተባሂለ መሊሰ ይገንንን መሊሰ ነታ ጉዳይ ንግደፋ መሊሰ ይገብራ። ኣንጻርነት ይበሃል። ሕጂ ነዚ ስምምዕ እዚ ዘይወልድ እንድሕር ኮይኑ እቲ ምስሳይ ጽልውኡ በዚ ጽልውኡ እዩ ዝምዘን። ስለዚ እቲ ዘሕድሮ ዘሎ ጽልዋ እንተኢልና እቲ ጽልዋ ቅዱስ ስለ ዘይኮነ እዩ ዘዛርበና ዘሎ። ሰይጣናዊ መንገድን እቲ ተኸትሎ ሕማቕ መገድን ተኸቲሉ ዝኸይድ ዘሎ ኣውራጃዊ ምትእኽኻብ ደኣ እምበር ቅዱስ ቅንኢ፣ ቅዱስ መንፈስ ሒዙ ንሕውነትን ንኽብርን ናይ ኩሉ ምስኡ ዘሎ ጎረቤትን ምስኡ ዘሎ ኣካልን ዝሓቁፍን ዘርውን ኣይኮነን። ስለ ዝኾነ ነዚ ዘእንገደ የለን። ክሳብ ዘየለ ሕሉፍ ሓሊፉ እዚ ግዜ ኣቱም ሰባት እዚ ግዜ ሲ እቶም መራሕቲ ሃይማኖት ዝበሃሉ ሃይማኖታዊ መገዲ፣ መገዲ ኣምላኽ ክሰብኩን መገዲ ሃዋርያት ተኸቲሎም ክመርሑና ዝግብኦምን ሎሚ ኣሳሰይቲ ናይ መንግስቲ እናኾኑ ኣብ ቅድሚት ኣፍ ልቦም መስቀል ክንዲ ገለ ዝኸውን ዛው ኣቢሎም ኣብ መዓጥቆም ሽጉጥ ዓጢቖም ንዝኾረይሉ ንዝፈተውዎ ኣሜን ንዝበሎም መስቀሎም ከሳልሙ ንዝኾረይሉ ከዓ ሽጉጥ ከሳልምዎ ዘለዉ በፂሕሉ ዘሎ ዘበን እኮ ኢና በፂሕና ዘለና። ስለዚ እንታይ እየ ክብል ደልየ ዘለኹ? እንታይ እየ ክብል ደልየ ዘለኹ? እቶም ብሃይማኖታዊ መንገዲ እውን ከምዚ ገይሩ ፈላላዪ ዝኾነ መልክዕን ኣብ ሃይማኖት ኣትዮም እውን ንሰብ ከናቑትዎ ዝደልዩ ዘለዉ እቲ መስርሕ እሞ ንተዓዘቦ። እግዚኣብሔር ንደቂ ሰባት ክፈላሊ ዝኽእል ኣፈጣጥራን ኣካውናን መገድን ኣሎ? የለን። መን ደኣ እዩ ዘሳስዮ? ውፅእ እቲ ሓፃር እሞ ንኺድ። ኣነ ከቋሽሾ ኣይኮንኩን። ሕጂ ንሃይማኖት ከምዚ እዩ፣ እዚ ንሃይማኖት ከምዚ እዩ፣ ከምዚ ክብል ደልየ ኣይኮንኩን። ወይ ንኣውራጃ እዚ ከምዚ እዩ፣ እዚ ኣውራጃ እዚ ከምዚ እዩ ኣይኮነን። እንታይ ደኣ እቲ ሰብ ዝኽተሎ ዘሎ ኣከታትላን ኣገባብን እንድሕር ርኢኻዮ፣ እቲ ኢድ ናይ ፀላእቲ ክሳብ ኣብ ሃይማኖታዊ ጉዳይ ኣትዩ እከለ ከምዚ ኢኻ፣ ርኹስ ኢኻ፣ ወረ ሕጂ ስሎሚ መፂኦም ዘለዉ ዝለንቀነ ዝሪኦም ዘለኹ ከዓ ኩሉ እቲ ሃይማኖት ምስልምናን ክርስትናን እቲ ተዋህዶን ኮቶሊክን ኩሉ ዘሎ ብምሉኡ ኩሉ ሰይጣናዊ መንገዲ እዩ፣ ርኹስ እዩ ዝብሉ መፂኦምና። ዋጋ ዝገባበሉ ደቂ ኤረይ። ብመሰረቱ ሲ እዚ ጉዳይ እዚ እንታይ እዩ መለክዒ እንታይ ኢልና ሲ ሓደ መራሕ ሃይማኖት ጳጳስ ብፁዕ ኣቡነ ኢገለ እንዳተባሃለ ሽጉጥ ኣብ ማዕጥቁ ብትሕቲ ክዳን፣ ብትሕቲ ጥብቅኡ ተኸዊሉ ንዝፀልኦ ሽጉጥ ከሳልሞ። ዋ ደቂ ኤረይ፣ ሕጂ ብመንፅር እቲ ፍሪፍሪ ዝበለ እሞ ንርኣዮ። እንታይ እዩ እቲ ህይወት? ሃይማኖታውያን መራሕትና መን የባእሶም? ብልክዕ እቶም ሃይማኖታውያን መራሕትና ድዮም ከ ዝበኣሱ ዘለዉ? መን ይልኢኽዎም? ካበይ ዝመፁ እዮም? ናበይ ገፆም እዮም ከ? ኣውራጃዊ መሳርሒታት ገይሮም ሎሚ ክጥቀምሉ ዝደልዩ ኸ መን እዩ ክበገሲኦም? ካበይ እዩ ዝብገስ ዘሎ? ናበይ ንክበፅሕ እዩ ኸ? እዋ፣ ሪፐብሊክ ሓማሴን ተባሂላ ኣብ ማእከል ሓማሴን ተፈጢራ ሓንቲ ሃገር ክትከውን ናበይ? ኣብነት እየ ዝዛረብ ዘለኹ። ኩልና፣ ቀጥታዊ ዝኾነ ጠቕሲ ኮይኑ ከይስምዓና ደቂ ኤረይ። ሪፐብሊክ ኣኮሎ ጉዛይ እዩ ክሰርሕ እንድሕር ኮይኑ ሲ በየናይ መለክዒ ናበይ ዝኸይድ ካበይ ዝወፍር እንታይ ባይታን እንታይ ኩነትን ሒዙ ኢኸ? እንታይ ብዝሕን እንታይ ዓቕምን ሃልዩ ኢኸ ነዛ ሓደ መስዋእትን ሓደ ኣነ ክሓልፍ ንስኻ መሓመድ ፅናሕ ኣነ ክሓልፍ እየ ዝበለ ኣብርሃ፣ ፋጥና ፅንሒ ኣነ ክሓልፍ እየ ዝበለ ናበይ ናበይ ገፁ ኢና ነብሎ ዘለና? ናበይ ናበይ ገፁ ኢና ነብሎ ዘለና? ጌጋ ኣሎ፣ ጌጋታት ኣሎ ኣብ መንግስቲ፣ ጌጋታት ኣሎ ኣብ ህዝቢ፣ ጌጋታት ኣሎ ኣብ ስልጣን፣ ኣብ በዓል ስልጣን፣ ኣብ ካልእ ካልእ ካልእ። ተደራገም፣ ስርኻ ዓጢቃ እግርኻ ተቆረፅ፣ ሳድካ ተቆረፅ። ተደራገም ኣብ ዝግባእ ስራሕ ክዕረ ዝግብኦ ተጋጋያይ እንተልዩ ኮይኑ ተጋጊኻ ኢልካ ቀኒዕካ ውፃእ። በደል ኣብ ዝተፈላለየ ኣብ ዘይምልከተካን ካልእ ጉዳያትን ኮይንካ፣ ናይ ውሑዳት፣ ክምለሱ ዘይክእሉ መጋበርያ ከምዚ ሃረምቲ ንፋስ ክትኮኖምን፣ መደራረቢ መማወቕቲ ክትኮኖምን ምስ ዝተፈላለየ ኣጋጣሚታት ምስ ንፋስ ኮለል ካብ ምባል ቆልዑ ገዲፎም እዮም ዝፅውፅዋ እዩ። ቆልዑ ገዲፎም እዮም። ክፃረፍ ኣይኮንኩን ዘለኹ። ክንቀራረብን ክንቃረብን ክንከውንን እንድሕር ደሊና ነዚ ቁሩብነት እዚ ንቀረብ። ስለዚ እቲ ኣሳሳይነት ናብታ ኣንዊሐያ እታ ኣውራጃ፣ ምትእኽኻብ ዘሎ ቅዱስ ዕላምኡን፣ ሕማቕ ተግባራቱን እንታይ ፅልዋ የሕድር ዝብል ፅልውኡ ብከምዚ ዓይኒ ንረዳእዮ። ብከምዚ ዓይኒ ንረዳእዮ። ቅኑዕ ፅልዋ ዘምፀአ ሃይማኖታዊ መስርሕ የለን ኣብ ደገ። ቅኑዕ ፅልዋ ዘምፀአ ኣውራጃዊ ምትእኽኻብ የለን። ብመሰረቱ የለን፣ የለን፣ የለን። ዓይነቲ ኣውራጃኣ ኣብነት ተባሂላ ፅቡቕ ተግባር ንህዝብን ንዝተፈላለዩ ኣካላትን ጠርኒፋ ናብ ውሁድ ዝኾነ ኣገባብ ዝበፅሐት። መን እያ ዘይዘለፈት? ንመን ከይፀረፈ? ንመን ከየበለ? እዋ፣ እዚ ምፅራፍ እውን እኮ ናይ ሰነፋት ምዃኑ ክርዳኣና ክኽእል ኣለዎ። መወዳእትኡ ምናልባት ኣብ መወዳእታ ክዛረቦ ዝኽእል ደኣ ክኸውን እዩ እምበሪ፣ ኣነ ከም ኮይኑ ዝስምዓኒ ፅልውኡ ሓያል ናይ ፅልእን ሓያል ናይ ዘራጊ ሓድነትን ሰይጣናዊ መንገዱን ዘሳስያ ኣውራጃውነትን ሃይማኖታውነትን ምትእኽኻብ ደኣ እምበር ቅኑዕ ዝኾነ ንህዝቢ ዘርብሕ ዋላ ነቶም ፈፀምቲ እውን ዘርብሕ ዘይኮነ ጉዳይ ዝኽተሉ ዘለዉ እዮም። እቶም ፈፀምቲ እውን ንዕኦም ኣየርውዮምን እዩ ፅባሕ ንግሆ። ንዕኦም እውን ኣየስርሖምን እዩ፣ ኣይድግፎምን እዩ፣ ኣይኮነሎምን እዩ። ኣይኮነን ዶ ነቲ ምሉእ ህዝቢ። ስለዚ ብመሰረቱ ብከምዚ ንረዳእዮ። ራይ ኣዕናዊ እምበር ጠቕሚ የብሉን። ብሃይማኖት ደረጃ ኹን ብኣውራጃነት ሲ የብሉን ትብል። ምናልባት ከምዚ ትብሎ ዘለኻ ሕጂ እቲ ሕብረተሰብና ሰምዓና ክብል ተስፋ ንገብር። ምኽንያቱ ዓዲ ዓድኻ፣ ኣውራጃ ኣውራጃኻ እንተትህሉ ነይሩ እቲ ክትብለና ዝፀንሐ ዝተሰርሐ ታሪክ እውን ዝተሰርሐ ነይሩ ዶ ምንፀ ነይሩ እንተበልካስ ሓደ ንእሽተይ ቆልዓ ዝምልሶ እዩ። ብዝኾነ ምናልባት ፍሽ ካብዚ ኣነ ዘዳለኽዎ ሕቶታት ኣብዚ እየ ወዲአ ኣለኹ። ብሰባት እውን ዝመፅአና የለን። እስኪ ኣብ መጨረሻ ንስኻ ክትብሎ ትደሊ ተመሓላልፎ ዘለካ መልእኽቲ ክበካ ሓፈሻዊ ጀነራሊ። ኣነ ሕጂ እወ፣ ኦኬ፣ እዚ ሕጂ ምናልባት ታሪኻት ትጉዝጉዝ ኣቢልካ ናትካ ኣረኣእያ ነፃ ስለ ዝሃብካኒ የመስግነካ። መወዳእቱ ነዚኣ እውን ይደልያ ነይረ። ሕጂ እንታይ እየ ኣብቲ ዝመፀ መስርሕ እውን እንተኾነ ብለማፁ ኣውራጃ ከይተተንከፈ ኣውራጃውነት ሕማቅ ኩነታቱን ሰይጣናዊ መንገዱን ፈላላዩ መንገዱን ዘይነበረ ኣይኮነን። እቲ መሓላ ናይ ለባማት ኣብ ቁርኣንን ኣብ ደጋጊመ ኮይኑ እምበሪ ኣብ መፅሓፍ ቅዱስን ኣብ ቁርኣንን ምሒሎም ዝገበርዎ ስኒት እናተተንከፈ፣ ኣውራጃውነት ፍልልይ እናተተንከፈ እና ሰርሐ ዝመፀ እዩ። ክሳብ ኣብ ተጋድሎ ሓርነት ዝዓበየ መልክዑ ኮይኑስ ምፍላይ መፂኡ ናይ ህዝባዊ ሓይልታትስ ኣብ ህዝባዊ ሓይልታት እውን ናይ ቀረባ ናይ ቀረባ ማለት እዩ። ኩልና ሓፂር ታሪክ ኮይኑ ክንፈልጦ ንኽእል። ኣውራጃውነት ምክፍፋል ኣይነበረን፣ ኣይኣተወን፣ ደድሕኦም ኣይሰዓበን፣ ኣየትክኾምን ማለት ኣይኮነን። ነቶም ሓያላትን ንስሪ ዓይኒ ኣብ ዓለምና ከምኡ ኢሉ ዝጠመተ ኣርሒቑ ዘየለ ዘምስል ኣርሒቖም ዝረኣያ ዓይኒ ከይተፈታተነን ኣይሓለፈን። ኣብ 73 ዘበነ መንካዕ፣ ዘበነ ምክፍፋል ናይ ኣውራጃ፣ በየንኻ ኮሎግዛይ ዘለኻ፣ በየንኻ ስራየ፣ በቲ እዩ ዘሎ ናትኩም ኪዱ ናብኡ ቢልኩም፣ በቲ እዩ ዘሎ እናበለ ዳሰይ ዳስታ ኣብ ከባቢ ሰሜናዊ ሳሕል ብዙሕ ነይሩ እዩ። እቲ ሰረት ካበይ መፂኡ? ካብቲ ቀፂሉ ዝነበረ እናተኣረመ፣ ክሳዱ እናተቐንፀለ ዝመፅእ ዝነበረ ሃይማኖታዊ፣ ኣውራጃዊ ኣረኣእያታት ናብዚ ሕጂ ተበፂሑ ዘሎ ምዕሩግ ዝኾነ ሓድነትን ምዕሩግ ዝኾነ ፍልልይ ዘይብሉ ናይ ዓለም ኣብነት ብክበቅዕ ዝኽእል በፂሕናዮ ዘለና ብብዙሕ ቃልሲ እዩ። ሕጂ እንታይ ይፅበየና ኢለ ክብስ ከላ ከለኹ ነዚ ምርኩስ እዚ ዝሓለፈ ጥቅስ ኣቢለ ጥራይ ሓሊፈዮ ዘለኹ ታሪክ እንተ ደኣ መፅየ፣ ሕጂ ዝፅበየና ሕጂ እውን ብምፅራት ኣንታ ኣውራጃ ኣከለ ዝበልካ፣ ኣንታ ጠዘ፣ ኣንታ ፈራ፣ ኣንታ ሰራቂ፣ ኣንታ ሓሳዊ እንዳበልካ ኣይኮነን። ዋላ እቲ ብመልክዕ ህድኣትን ክትመልሶ እንድሕር ተደልዩ ሸይጣን ዝበለካ እውን ተፃዊርካ፣ እቲ ክፅረፍ ዘይክእል ፀርፊ ዝፀረፈካ ተፃዊርካ፣ ተጋጊኻ እምበር ከምዚ እፅባሕ ክትመፀኒ ኢኻ ተባሂሉ በብመንገዱ ኣብ ምርድዳእን ኣብ ሓደ ውህደት ከብፅሓና ዝኽእልን ይሄ ተባሂልና ምርኻብን ምዕላልን በትሪ ኣፍ ዘይኮነ መፍትሒኡ ምርድዳእ። ክንተኣማመን ክንክእል ክንቅረብ ኣለና፣ ኣብ ዘተ ክንሰምዕ ኣለና፣ ብእዝንና ብኣፍና ክንዘራረብ ኣለና። እንታይ ዘይሓወሰ ምፅራፍ ዘይሓወሰ፣ እንታይ ዘይሓወሰ ምውራድን ወንጀልን እናገበርካ ኣይኮንካን ሰብ ትእርም። ወንጀል እንዳገበሩ ዝኣረሙ ሓለፍትን መስርሕ ቃልስን የብልናን ኣብ ኤርትራ። ወንጀል እንዳገበሩ ዘይኮነስ ሕድገት እናገበሩ ይቕረ እናበሉ ዝኣረሙ እዮም ዘለውና ኣቦታትን ኣያታትን። ስለዚ ንዝብድል ዘሎ ንዝጋገ ዘሎ ይቕረ ክበሃሎ ከም ዝኽእል ኣሚኑ ጌግኡ ክእርም ክነተባብዖ፣ ንሱ እውን ኣእምርኡ ኣንፂሁ መጋረጅኡ ቀንጢጡ መንደቑ ኣፍሪሱ ኣብ ሕልንኡ ዘሎ ዓበይቲ ነገራት ቅንጥጥ ኣቢሉ ኣብቲ ቅኑዕ መስመር ኣብ ዝተረድኦ ግዜ ክኣቱ ክኽእል። እዚ ናይ ወዲ ሰብ ጌጋ መናብርቱ ምዃኑ፣ ካብ ጌጋ ክንሰሓል ከም ንኽእል ኣሚንና ክንከደሉ ንኽእል ኩነተ ህይወት ክንፈጥር ኣለና። ኣይኮነን ግን ኣብቲ ሓደ ቦታ ኮንካ ነቲ ሓደ ቦታ ምፅራፍ፣ ኣብ ሓደ ግሩፕ ኮንካ ነቲ ሓደ ምንሻው፣ ጉጉያት ዝበሃሉ ንስኻትኩም ደኣ ከም ዝለኣልኩም ፀግዒ ናይ መንግስቲ እባ ፀግዒ ናይ፣ ኣነ ፀግዒ ናይ መንግስቲ ዘይኮነ ፀግዒ ናይ ቅንዕናይ ፀግዒ ኣእምሮይ ዝሃበኒ ኣብ ኣእምሮይ መንጭተ ዘይኮነ ኣብ ኣእምሮይ ዝሓስብዎን ወረቐት ሒዘ ዘምፅኦ ዘረባ የብለይን። ክውን ታሪክ ዝረኣኽዎ ብዓይነይ ብእዝነይ ዝሰማዕክዎ እውን ዝወሓደ እየ ከምፅእ እንተኮይኑ ኣብ ርጉፅነት ታሪክ ተመርኪሰ ታሪክ ከበላሹ ክጎማዛዚ ክኳሓሕል ኣይኮንኩን። ኣነ ከም ዘለዎ እየ እቲ ዝረኣኽዎ ከቕርቦ ዘለኒ። ዝረኣኽዎ ንኸቕርብ እውን ኣይከኣልኩን ዘለኹ። ምክንያቱ ከምኡ ዘብቅዕ ኣይረኸብኩን ዘለኹ። ስለዚ ምስ ከምዚ ዝኣምሰለ ክንናቆት የብልናን፣ ክንፃረፍ የብልናን። እቲ ዘተጋግዩ ዘሎ ጌግኡ ከለልህ ክኽእል ኣለዎ። ኣነ እንታይ እየ ዝገብር ዘለኹ እንተኢለ ፍስሃየ እንተፈቲሸዮ ንፍስሃየ ይረኽቦ እየ። ንፍስሃየ ከይፈተሽኩ ንሄኖክ እንድሕሪ እዚ ገበርካ እዚ ስራሕካ ኣበይ ዘለካ ጦምሳቕ በኣልካ እንድሕሪ ከይደካ ኮይነ ግን ንቃረብ ዘይኮነስ ንረሓሓቅ ኢና ዘለና። ስለዚ ኣነ ንዓየ ክፍትሽ ዘለኒ፣ ኣነ ናበይ ገፀይ ይኸይድ ኣለኹ፣ ካበይ ይብገስ ኣለኹ፣ እንገብሮን እንዛረቦን ፈትሽና ልሳንና ይበሃል እዩ። ከምቲ ዓንተ ዝበልኩኹም ኣቦታትና ዘይተዛረብዎ የለን። ንዕኡ እናደገምና ኢና ንነብር ዘለና። መልሓስ ሲ ዓቕሚ ይሰብር። መልሓስካ ድላይካ ኣእትወላ ናብ ከብድኻ፣ ናብዛ ከብድኻ፣ ጎዲኣትካ ኣይጎዲኣትካ ንዓኻ እያ። ካብ መልሓስካ ዝወፅእ ግን ተቆጠበሉ። ዓይኒ ትፁም፣ እዝኒ ትፁም፣ መልሓስ ትፁም። ብኸመይ ኣፃውማ ነቲ ዘይቁኑዕ ነገር ንኸይትገብር ነብስና ፈትሽና ካበይ ንብገስ ናበይ ገፅና ንኸይድ ኣለና ኣብ ዝብል ፍተሻን መርሓን ንኺድ። እዚ እንተጌርና ብዘይ ምኻሪ ጌጋና ክንረኽቦ ኢና። ኣነ ሰብ ክመኽረኒ ኣብ ልዕሊ እቲ ዘለኒ እዩ። ስለ ዝኾነ ኣነ ናበይ ገፀ ይኸይድ ኣለኹ፣ ካበይ ተበጊሰ፣ እንታይ እዩ ክገጥመኒ እንተኢለ ንነፍሰይ እንተፈትሸ ክረኽባ እየ እታ ጌጋይ። ሰብ ኢሉኒ ይኮነን ጥራይ ዘይኮነ። ስለዚ ኣብዚ ውህደት እዚ እንድሕር ኣሚንና ካልኣይቲ መገዲ እዞም ንሕና ኣብዚ ማሕበረኮም ይኹን ኣብ ዝተፈላለየ ናይ ኤምባሲ ባይታታት ይኹን ማሕበረኮም ናይ ህዝቢ እዩ፣ ናይ መንግስቲ ክበሃለሉ ዝኽእል እውን ክውሰድ እንተኸኣለ ማሕበረኮም ከም ኩልና ንፈልጦ ናይቲ ሕብረተሰብ መጠራነፊ እዩ። ኣብዚ ጉዳይ እዚ ብዘይ ቀልዓለም ክንቀርብን ክንእከብን ክንክእል ኣለና። ዋላ ንሶም እንተዘየሳሰዩ ንሶም እንተዘይቀረቡ ማለት እየ። ስለምንታይ እየ ኣብ ሓደ ዕፁብ ገዛ ኮይንና እንድሕሪ ንጭነቕ ኮይንና ንፃረፍ ጥራይ ኮይንና ተጨኒቕና ወይ ካብ ፈላሶ ክንፀድፍ ኢና ወይ ክንሕነቕ ኢና፣ ኣብ ዝተፈላለየ ምብኣስን ካልእ ሽግርን ክንወድቕ ኢና እውን። ስለዚ ነፍስና ንፈትሽ ደቂ ኤርትራ፣ ነፍስና ንፈትሽ። እቲ ፈላላዪ ዝኾነ ነገራት ዘይኮነ ዘርብሓና እቲ ፍቅርን ስኒትን፣ ካብ ፍቅርን ስኒትን ንረኽቦ ነገር ብዙሕ እዩ። ካብ ህውከትን ፀገምን ምፍልላይን ግን ሓንቲ እኳ ንረኽባ። ሰሚረን ዘይሰራሓሲ ኣይኮነን ሰብሲ ማኣዶ እውን ማኣዶ ሰሚረን እንተሰሪሐን ይኹስትራ፣ የፅርያ፣ ሓደ ስራሕ ይውዕላ። ስለዚ ህዝቢ እንተተጠሚሩ ከዓ ተኣምር ይሰርሕ። ጥምረት ናይ ህዝቢ እዩ። እዚ ኩሉ ተኣምር ይሰርሖ ነይሩ። ቀላስን ማእዛንን ይኹን እቲ ህዝባዊ ግንባር ወይ እቲ ውድብ እምበሪ እቲ ቅያ ታሪክ ኣብ ኣብራኽ ህዝብን ኣብ ሱር ናይቲ ህዝቢ ኤርትራን ዝተመርኮሰ እዩ እቲ ቃልሲ፣ እዚ ኩሉ ክብርታትና። ስለዚ ነዚ ክብርታት እዚ ጎዘይዘይ ከነብሎ የብልናን። ምናልባት ኣብ ቅያ ዝሓለፈ እዞም ሕጂ ወዲ 19፣ ወዲ 20፣ ወዲ 30 ዘለና፣ ካብ 30 ክሳብ 19 ዕድመ ንእስነት ሒዝና ዘለና፣ እቲ ነዚ ሕጂ በቂዕናዮ ዘለና ዘብቅዑና ኣብቲ ሕጂ ዘለኹም ዕድመ ኮይኖም እዮም ነዚ ራእይ እዚን ነዚ መስተንክር እዚን ኣማእዚኖምን ቀኒሶምን። ስለዚ ንሕና እንታይ ንገብር ኣለና እንተኢልና ነፍስና እንተፈትሽና ክንረኽቦ ኢና እቲ መልሲ። እዚ እዩ እቲ መልሱ እምበር ኣብ ምፅራፍ ማዕዶ ማዕዶ ኮይንካ ዋንጭፍ ጌርካ ድኻ ብኢድካ ጌርካ ድኻ ትኮራበቦ ክርብብ፣ እዚ ንፀወታ ቮሊቦልን ካልእ ጉዳይ ንግደፎ። ጉዳይ ስርጭት ቮሊቦል ኣይኮነን። ስለዚ ማሕበረኮም ኣብዚ እውን ምናልባት ኣነ ካብዚ ንገብሮ ዘለና እኩብ ዝኾነ ን100 ድዩ፣ ን50 ድዩ፣ ን200 ድዩ፣ ን10 ድዩ እንብሎ ካብኡ ክሓልፍ ክኽእል ኣለዎ። ናብ ማሕበረኮባት ኣብዚ ዘለናዮ ብመኣዲ መንእሰያት፣ ብመገዲ ክበባት ስፖርቲ፣ ባህላዊ፣ ካልእ ጎስጓሳዊ ዝኾነ ኣግባብ ንዕኦም ዝሃንፅ ግደፍዎ። ሃገር ሰብ ባዕሉ ከይተሃነፀ ሃገር ዝሃንፅ ሰብ እምነት የለን። ንባዕሉ ክህነፅ ኣለዎ ሰብ ኢና ንብል ክበሃል ዘለዎ። ኣነ ክህነፅ ኣለኒ ክሳተፍ እንተኮይነ ኣብ ናይ ሓባር፣ ኣነ ከይተሃነፅኩ ኣብ ናይ ሓባር ህንፀት ዘሳትፍ የብለይን። ስለዚ ሰብ ክህነፅ ኣብ ክበባት፣ ኣብ ዝተፈላለየ ባህላዊ ጉዳያት፣ ኣብ ዝተፈላለየ ዘተ ናይ ሓድሕድ እህን ምሂን ዘባህል ባይታን ፅላልን ክንፈጥር። ኣነ ስክፍታ ኣለኒ። ኣብ ምንታይ ስክፍታ ኣለኒ መሲልካ ሄኖጋ? እዚ ዝግበር ዘሎ ናይ ተኣምር ፈፂመን ምስቲ ቃልሲ ኣብ ሜዳ ዝግበር ዝነበረ ኣብ ደገ እውን ተኣምር ፈፂመን ዕድሚኤን ሙሉእ ንውድብ ዘገልገላ ኣለዋ እንተተባሂለን ከምቲ ኣብ ዕድሚኤን ህይወተንን መኺነን ዘለዋ ብዘይውላድ እቲ ፍረ ዘይብሉ ምስአን ዝሰምርን ዝጉዝጎዝን ብዝሒ እንተዘይሃልይዎ ኣብ ናተን ፅላልን ኣብ ማሕበረኮም ናተንን ኣብ ናተን ሓድነትን ዝዓኩኹን ዕሰልየ ዝብል መንእሰይ እንተዘይተሳቲፍዎ እተን ዝነበራ እንተኸይደን ከ ደኣ እሞ መን እዩ ድሓር ክትክኦ? እቲ ቁፅሪ ክውስኽ ክኽእል ኣለዎ። ፈስቲቫል ናይ ዝሓለፈ ዓመት እንተ ደኣ 100 ነይራ ብ100 ክትቅፅል ኣለዋ? ኖ ኖ ኖ ኖ። ብመሰረቱ እቲ ስክፍታ ሕጂ ምንታይ እየ ዝገልፀልካ ዘለኹ? ምናልባት ነቲ መንግስቲ ገፊሕዎ ክነብር ይኽእል እዩ። ነቲ ኤምባሲታት እውን ክፍሓት ክህልዎ ይኽእል ይኸውን። ግን ማሕበረ ኮማት ነዚ ናይ ህዝቢ እየን፣ ንህዝቢ ከዓ የገልግላ። እዚ ስእሊ እዚ ስኢለን መንእሰያት እቶም ኣብ ዘይከውን ዓዘቕቲ ኣትዮም ኣደዳ ናይ ከምዚ ዝኣምሰለ ናይ ደገ ባህልን ናይ ተጨራዛፍነት ናይ ካብ ሃገሮምን ህዝቦምን ዘውፅእ ዘይተደለየ ንምምላሶም እውን ዘጠራጥር ዓዘቕቲ ንህይወቶም ዕርበት ዝኸውን ተወዳዳሪ ዝኾነ ጥፍኣት ካብኡ ዘድሕን ባይታታት ክፍጠረሎም ክኽእል ኣለዎ። ዘተ ክግበረሉ ክኽእል ኣለዎ። ኣብ ሜድያ ከምዚ ኢልና ተወራዊርካ ተወራዊርካ ሄኖክ ሎሚ 100 እንተኮይንካ ዝፃረፍ ንዓ በሎ ጠልጎ በሎ ኣንጥሮ በሎ ክስታ ግበሮ እንዳበልካ ክኸውን ክኽእል የብሉን። እቶም ዝፃረፉ ፀርፊ ክገድፉ ክኽእሉ ኣለዎም። ዝዝወሓደ ብዘይ ፀርፊ ምስማዕ ሓተትቲ ንኹን። ስለምንታይ ደኣ ከምዚኣ ነቲ ዘይትርድኣና እውን ስለምንታይ ከምዚኣ ትብል ኣለኻ እዚኣ ከመይ ገይራ ትብል ኣለኻ ተባሂሉ ኣብ ምርድዳእ ዘሎ። ሎሚ ካብ ፀርፊ እንተተቆጢቡ ሓደ ሰብ ፅባሕ ካብ ሰማዓይ ክኸውን እዩ፣ ድሕሪ ፅባሕ ከዓ ሓታታይ ክኸውን እዩ፣ እቲ ድሕሪኡ ከዓ ኣብቲ ጉዳይ ተሳታፋይ ኮይኑ ኣብ ውሁድ ዝኾነ ኣገባብ ክበፅሕ ይኽእል። ኣይኮነን ግን ኣርሕቆ ኣንጥሮ ኣብ ክልተ ጉጅለ ኮይንካ ዝተርፍ ጉዳይ ኮይኑ እዚ ኣሰካፊ እዩ። ንዓይ ከም ፍስሃየ ክነግረካ ሄኖክ ብዘይ ቃል ዓለም። ካብዚ ክንወፅእ ኣለና፣ ካብዚ ክንወፅእ ኣለና። ይፅረፉ ኣይፅረፉ፣ ሎሚ እንተፀሪፎም ፅባሕ እንተፀሪፎም እንድሕር ዘይመሊስካሎም ፅሉላት እዮም ማለት እዩ። እንድሕር ሳልሳይ መዓልቲ ፀሪፎም ፅሉል እዩ፣ ፅሉል እዩ። እምኒ ደርቢኻሉ እኮ ፅሉል እውን እኮ እምኒ እንድሕሪ ደርቢልካ ወይ ክትእለየሉ ወይ ከዓ ክትብለሉ እንተ ኣይድርብየ ፅሉል ናይ ጎቦን እዩ። ክልተ መዓልቲ ተፀሪፎም እንድሕር ሳልሳይ መዓልቲ ስቕ ኢልካዮም ሳልሳይ መዓልቲ ተፀሪፎም ምሃብ ፅሉል እዩ። ክልተ መዓልቲ ዘዕንቀፈትካ እምኒ ሳልሳይ መዓልቲ እንድሕሪ ዕንቂፋትካ ዘይተኣልያ ኮይንካ እንታይ ኢኻ ሰብ ዲኻ? ሰብ ኣይኮነን። ስለዚ ብከምዚ መልክዕ ንርኣዮ። እቲ ኣብ ፅላል ናይ ኤምባሲ ዝግበር፣ ኣብ ፅላል ናይ ማሕበረኮም ዝግበር ዝተፈላለየ ናይ ህዝቢ ሓድነት ብዝገልፅ ዝተፈላለየ መጋባእያታት ክዓስሎ ክኽእል ኣለዎ። እቲ ቁፅሪ ልክዕ ዓመት ዓመት ነቲ ክውስኽ ከምቲ ኣከያይዳ ናይ ስደትና ብዙሕ ስደተኛ ዘሎ መንእሰይ ውሒዙ ዘሎ ልክዕ ኣብ ፅላል ናይዚ ክኣቱን ክሰምርን ክኽእል ኣለዎ። እዚ ክሰምር ተኮይኑ ከዓ ብምፅራፍን ብቆይቁን ከምዚ ዝኣምሰለ ምትእንጋድን ኣይኮነን። ብፍሉይ እኳ ደኣ ወረ እስኪ ክሓትት ዝኽእል ብዘይ ፀርፊ ዘይተረድኦ ኣብ ኩሉ ዓይነት እንተኾነ ብብቑዕ ደኣ ኣይመፁን እምበሪ ከምዚ ዝኣምሰላ ኣነ ረኣይ ኣለኒ፣ ኣግባብ ኣለኒ፣ እዚ ቁኑዕ እዚ ኢሉ ዝዛረብ እንተልዩ ኮይኑ ኣነ ከም ፍስሃየ ምተኣናገድክዎ እሞ ምተመላለስና ነርና። ሕጂ እንታይ ማለት እየ? ፍቱሕ ዝኾነ ኣገባብ ተጠቒምና ህዝብና ካብቲ ኣደዳ ናይ ከምዚ ዝኣምሰለ ናይ ደገ ኢድ ኣእታውነት ካብ ናይ ባዕሎም ስንፍና ዝፍጠር በዚ ክልቲኡ ዝተኣናገድ ዘሎ ኣካይዳ ናይ ጥርኑፍነትን እኩብነትን ናብ ቅዱስ ዕላምኡ ክኸውን እንድሕር ኮይኑ እቶም ቅዱሳን ንብል ነቲ ርኹስ ብቁ ብቅዱስ መልክዑ ክቐርብዎን ክኾንዎን ከም ዘለዎም ክንኮኖን ክንገጥሞን ክንክእል ኣለና። ተፀሪፍና እኳ ደኣ እናተፀረፍና ስኑፍ ክፀርፍ ግድን እዩ። ቁኑዕ ዝብል ክፀርፍ ግን ኣይኣምነሉን እየ ኣነ። 20 ግዜ የፀርፈኒ ኣይለግበንን እዩ። ፅይፍቲ ክትከውን ትኽእል እያ፣ ኣይምተዛረብኳን ነይረ። ቀረባ ቤተሰበይ እዛንካ እዘን ጌርካየን ዘለኻ ሲ እለየን እዘን ኩትሻ ካልእ ነገር ጌርካ ኢለ ዝተዛረብኮ ቤተሰብ ዝፀረፈኒ ፀርፊ ኣነ ባዕለይ ሕጂ ክዛረበኩም ምናልባት ሜድያ ስለ ዝኾነ ፅባሕ ንጎፀ ዝሰምዖ ስለ ዝኾነ ንባዕለይ እውን የሕፍረኒ እዩ። ስለዚ እንታይ እየ ክብል ደልየ? ንተዓራረም እናተፀረፍና ኣይተቐርበንን እያ እታ ፀርፊ እዚኣ ንዓይ ከም ፍስሃየ። 100 ፀርፊ እንተዝፀርፈኒ እውን ክሳደይ ክሳብ ዘይወቐጠኒ ርእሰይ ክሳብ ዘይደግደጎኒ ሲ ንዓይ ኣይትለግበንን እያ። ግን ክምለስ ክኽእል ከም ዘለዎ ንጌጋ ብጌጋ ኣይንኣርም። ንጌጋ ብይቕረታን ብቁኑዕ ኣግባብን ክንእርሞ ንኽኣል። ተጋገይቲ ከዓ ይቕረ ክበሃለናን ካብ ነፍስና ምፍታሽ ሓሊፍና ንሰብ ኣይንርኤ። ኣብ ቁኑዕ ነገር ክንበፅሕ ምናልባት ብዓውታ ምዝራበይ ምስ ይቕረታ ናይ ኣረኣእያ ናተይ መፃ ዕድል ከምዚኣ እየ ዝዛረብ ኣነ። ራይ ኣዝየ የመስግነካ። ገሊኦም ክነመስግነካ፣ ገሊኦም ክንሓተካ ድብል ሕቶ እውን ኣሎ። ናብኦም ክሕልፈካ እየ። እንታይ ይብሉና? ቅድሚ መደብ ምዕፃውና ናብ ሰብ ክኣቱ እየ ማለት እዩ። ኦኬ። ችግር የለም። ወራይ ወዲ በርሀ ከመስግኖ እየ ይብለካ ስለ ዘሎ ናብ ወዲ በርሀ ክሕልፈካ እየ። መርሓባ ወዲ በርሀ፣ ከመይ ቀኒኻ? ኣይ በርሀ። ሰላም እዩ፣ ሰላም፣ ሰላም። ዘይቀልዓለም ግዜ ከይንቐትል፣ ግዜ ከይንቐትል፣ ግዜ ወርቂ እዩ። እዚ ኣነ ንባዕለይ ሎም ምሸት ሰላም ቅድም ንዓኻ፣ ሰላም ነቶም ኩሎም ኣብ ገዛ ዘለዉ ኣብ ርሑቕ ኮይኖም ዝሰምዑና ዘለዉ። ኦኬ፣ ሰላምታኻ ንጥዓም። ብዓብዩ ድማ ደጋጊምና ንብሎ ድማ እቲ ውራይና ኣይንኩሉ ኢልክናና ነቲ ውራይና እቲ ናይ ፈንቅል ውራይና ከዓ ምስኡ ተዲሃልና ብመንፈስ ምሳሌና ብዓወት ተዛዚሙን ናብቶም ዝመፁ በዓላትና ክንሰግር ብሩኽ ወርሓት ይግበረልና። ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣነ ተመሃራይ ኮይነ ምስ ሎም ምሸት ለከሲ ከምቲ ቦታትና ዝብሎ እንተ ደኣ በሊዕካ ይፅገብኒ ሰቲኻ እዩ ዝብልዎ ወይ ማይ ወይ ፃባ በሊዕካ እምበር ብቕጫስካ ይፅገብኒ ዝበለ ሓደ ጓጉ ፃባ ምስ መልኡ ሕንጥፍ ኣቢልዋ ፀጊበ ኢሉ ከዓ እዩ ነይሩ፣ ኣይበልዕን እየ ኢሉ ነይሩ። ኣነ ዝፈልጥ ዋላ ተመሰለኒ ከም ዘይፈልጥ ፈሊጠ ብዘይ ቃል ዓለም ንምግናን ወይ ንቃል ምጥዓም ዘይኮንኩስ ብዙሕ ነገር ክመሃር ኣምስየ ዘይሓስቦን ዘይዝክሮን እሞ ብጣዕሚ የመስግኖ ንብፃይ ፊሽ እሞ ብዘይ ቃል ዓለም ብነፍሰ ትሕተት ጃህራ ዘይብሉ ዋላ ሃይማኖታዊ ኣብቲ ባህላዊ ናይ እንዳባ ክዛረብ ከሎ ውረጃ ዘረባ ጉርሻ ዘለዎ ዘረባ ኣቦታትና ሎሚ ንፍዑ ከምዚ ከማይ እንዳልኩም ኢኹም በዓል ሄኖክ ትዛረቡ። ደሓን ከምዚ ከማይ ፅቡቅ ከምዚ ከማይ ደርጉሱ ፅሩይ ከምዚ ከማይ እንዳልኩም ኢኹም። ኣቦታትና ግን ዋላ ነቲ ዝቐረቦ ነቲ ቀጢን ሓፊሽ ነቲ ረጒድ ከም ረጒድ እንዳልዮም ዝዛረቡ። ንሕና ካይና ምሂርናኩም ግሬታ እስኹም ኢለኩም ንሕና ንብሉ ዚያራት ሓንፊጥና ኢታ ንሕና ካብቶም ኣቦታትና ለባማት ዝዛረቡ ከይንፅይቆ ደኣ እምበር እሶም ክዛዝሙ ንሕና ክንዛረብ ንሕና እኳ ክንደይ ከይከውን እንዳልዮም ሎሚ ብጣዕሚ ፅቡቅ ትምህርቲ። እቶም ትመሃሩ ዘለኹም እቶም ትሰምዑ ዘለኹም እቶም ንሰምዕ ዘለና ብልብና ሕድሮ። የቐንየልና ግዜኻ ተሰዋእካ ብፃይ ፊሽ። ሓቂ ዘረባ ንሕና ኣበይ ነይረ ይኸውን ኣበይ ነይረ ዘይኮነስ ኣበይ ኣለኹ እዩ ዘገድስ። ኣብ ስደት ንሃሉ፣ ኣብ ገለ ንሃሉ፣ ኣብ ገድሊ ንሃሉ፣ ኣብቲ ሃገር ንሃሉ፣ እዚ ፀቢብ ኣተሓሳስባ ሎሚ ብዛዕባ ህግደፍ ኣይኮንና ንዛረብ ዘለና፣ ብዛዕባ ኤርትራን መበቆልናን ካብ ስደት ከመይ ንናገፍ ኢና ንዛረብ ዘለና። ስለዚ ንሕና ስጋብ ሕጂ ንዛረቦ ዘለና ብስምዒት ብምሉእ ጽሑፎ ሪኢኩም ኣለኹ። ናይዞም እስራኤል ዘለዉ ዘይገበርኩም ስናይ ዝብሉ ናይ እስራኤል ኣበይ ኮንካ ዘይትዝረብ? ኣብ እስራኤል ዘለዉ ኣይንሕና እንድዮም፣ ደቂ ኣውራጃና፣ ደቂ ዓሌትና፣ ደቂ ሃይማኖትና እንድዮም። ኣበይ ኮንካ ዘይትዝረብ? ብሓቂ ዝኾነ ዝኽጽሕፍ ጸንሐ ብዛዕባኦም ሓምም ኸውን ምሕረት የውርደሉ። ስለዚ ንሕና ንብል ዘለና ብዘይቀልዓለም እዚ ኣውራጃዊ እዚ ኣውራጃ ምብዛሕ እንታይ እዩ? ብመሰረቱ ሕብረ ብሄራት ምብዛሕ እዩ ብቐንዲ ዕላምኡ። ሓንቲ ሰፊሕ ሃገር፣ ሓንቲ ሃገር ክትሰፍሕ ከላ ብቋንቋታትን ብኣውራጃን እያ ትሰፍሕ። መዋግኢ ዘይኮነስ መረዳድኢ እዩ። ኣውራጃ ኣውራጃታትና። ሓደ ኣብ ሜዳ እውን ወዲ ኣውራጃ ኢልና ቀቢርና፣ ዘይወዲ ኣውራጃ ኢልና ዝገደፍናዮ ዝሓዘልናዮ ወይ ዘይሃይማኖተ የለን። ንታሪኽ ሕተቱ። ዋላ ተራእዩ ኣይፈልጥን። ዋላ እቲ ኩሉ ሓርጎጽጎጽ ናይ ሰውራ ኤርትራ ምድሓርን ናይ ገለን ተጋድሎ ሓርነት ኤርትራ ትኹን ናይ ገለ ይኹን ዘበነ ክብርታት ነዚ ጠንቂ እዚ ስለ ዝመስረታ እየን ከኣ ክሰምራ ዋጋ ተኸፍለን። እግሪ መንገዲ ኣብ ትምህርቲ ከይኣቱ ቅሬታ ብጣዕሚ የመስግነካ። ካልእ መዓልቲ ከም መደብ ክትሕዞ ተዓዲምካ ዘይኮንካስ ዓዲምካ ክትቀርብ ተስፋ ገብር። በታ እቲ ተሕለፍካዮ ደስ ኢልኒ ኣሎ። ንሕና ያይ ከምዛ ስዋ ኮይኑ ነቲ ሓደ መስ ሜድያ ዝገበረ፣ እቲ ሓደ ፈንቅል ይበል፣ እቲ ሓደ ደጀን ይበል፣ ኣስማትኩም ስምና ሓፋሽ እንተበልካ ብሽ ሓፋሽ ንፋሕ ስለ ዝኾነ ንዕዘብ ኣለና። ንሕና ዘቕልቓን ዝልቕልቑን ዝጽሕፉን ንርኢ ኣለና። ቲፎዞ ቲፎዞ ኣይኮናን፣ ጋና ኩዕሶ ኣይኮናን። ወራዙ ዝኾኑ ዓለባ ቅዶት ጓል ማእምን ጥራት ተራእይዋ ኣብ ማዕበል ይሃሉ፣ ኣብ ሄኖክ ይሃሉ፣ ኣብ ደጀን ይሃሉ፣ ኣብ ወዲ ሰውራ ይሃሉ፣ ንዓና ዝገልጽ ክንእርሞን ከነስፍሖን ክንገርፎን እዩ ዘለና እምበር ዘይስዕስዕ ኣይንቀፍ፣ ዘይከይድ ኣይዕንቀፍ እዩ። ስለዚ ሰብ ጋገ እዩ። ነዚ ጌጋታት እዚ መርሚርካ ረብሓ ናይ ካልኦት ንዝውዕል ዘሎ ኣቱም ሰባት ነስተውዕለሉ ዝበሎ ኣቱም ሰባት ኣዲኣ ሓዲጋ ሓዝናትና ኣብ ህውትት ኢና ዘለና። ሓደ ሬሳ ብስም ኣውራጃ ዝተደረት ዓዲ ኣይፈልጥን ኣነ። ሓንቲ ሓደ ጽጉም ብስም ኣውራጃ ችግር ዝፈትሐት ኣይሪኹም በጀካ ችግር ዘምፀት። ከይድና ከይድና ኣብ እምባሲ ኢና ምድሪ ክመሰብ ኣብ ነፍሲ። ንሕና ኤርትራውያን ኢና፣ ቅድም ኤርትራዊ ዝብል ቋንቋ ንፍለጥ። ናይ ኣውራጃታትና ንከባበር ከም ዝበሎ እሞ ብጣዕሚ የመስግነካ፣ ብጣዕሚ የመስግነካ። ኣነስ ከምዚ ኣይምገለጽኩን ነይረ፣ መሓረኩ። ዘይክብል ይበልዓልኩም። ቅሬታ። የመስግነካ ወዲ በርሄ፣ ታንክ ዩ። ወዲ በርሄ፣ የመስግነካ ናይ ባዕለይ ክቡር፣ ክቡር ወዲ ክቡራት። ወዲ በርሄ ሪኢኻ ዶ ብምስላ ገይሩ ቅትል ቅትል ኣቢልና ኸ እዚኦም ዓበይቲ መቸም ሓያላት እንዲኹም ሕራ። ከምኡ እኮ እዩ፣ ስማዕ እንዶ። ሄኖጋ፣ ሄኖጋ። እንታይ እዩ ቦታትና እዞም ፅራት፣ እዩ ከስካሕክሐኒ ኣነ ክሪኦ ከለኹ፣ ኦኬ። ልክዎ ዝፅሕፍዎ ሲ ይሰክዕ ደም። እንታይ ማለት እየ? ኣብ ሕብረተሰብና ሲ ክብረት ኣሎ። ንበልዓ መዓር እውን፣ ንበልዓ መዓር ሲ በላዕ መዓር ኣይትበሎ ዝብል ምስል ኣሎ። ዋ፣ መዓር እንዳበልዐ ንፅቡቅ እዩ። በልዓ መዓር ኣይትበሎስ እንታይ እያ ደኣ እንተኢልካ እንተፈቲሽካያ ቀላል ኣይኮነትን። እንታይ እዩ እቲ ዘረብኡ? መዓር በሊዕካ ሲ ከመይ እዩ ገለ መለ ኢልካ ኮንካ ትሓቶ ዘለኻ። በላዕ መዓር እንተኢልካዮ ሲ እንታይ ኮይኑ ኣሎ ማለት እዩ? እቲ ኣበሃህላኻን ኣወፃፅኣ ናይቲ ቃልን ናብ ፀርፊ የጉብሮ። ዋላ መዓር ከሎ ዘይ ወንጀል ከሎ ሲ ዘይ ዘለፋ ከሎስ እንታይ ይኸውን ኣሎ? ሕራይ። ጠጠው ከብለካ እዩ ሕቶታት በዝሓና ስለ ዘሎ ግዜ ክንጥቀመሉ ፍሽ። ያላ፣ ያላ፣ ሕራይ፣ ሕራይ በል፣ ተለጊስዎም። ሕራይ፣ ሕራይ። ጠጠው ከብለካ እዩ በርካ ሕቶታት በዝሕ ኣሎ። ሰናይት ኣማኑኤል። መርሓባ ሰናይት፣ ከመይ ኣምሲኺ? ጽቡቅ፣ ጽቡቅ፣ ጽቡቅ። ከመይ ኣምሲኺ? ሰላም፣ ከመይ ደቂ ኤረይ ኩሎም ብሓበራ? ካብ ኤ ስጋዕ ዜድ ሰላም ይብሉ ከለዉ ሰሙን ኣብ ሕቶኺ። ጽቡቅ፣ ርሑስ በዓል ጥምቀት። ኣሜን፣ ኣሜን። ኣሕቢሩ፣ ኣሕቢሩ። ጽቡቅ ሄኖክ፣ ኣነ እንታይ ክብሎ ደልየካ መስልካ ሄኖክ፣ ብዙሕ ኣይዛረብን፣ ሶሪ። እንታይ ኮይነ መስልካ፣ እዚ ማስ ሚድያ ናታትኩም ምስ በዚሑ፣ ንስኻ ኣለኻ፣ ማዕበል ኣሎ፣ ባድመ ገምሃሎ ኣላ፣ ኤሪቴስ ኣሎ፣ ኣይ ዶንት ኖው፣ ሓንቲ ኣለኻ ሙና ትበሃል። ሕጂ ምስ ኩልኹም ንሕና ኣለና። ኣነ ምስ ኩልኹም ብፍላይ ኣነ ብናተይ ንክዛረብ። ሕጂ ብምሉእኩም ብሓንሳብ ኣብ ሓደ መዓልቲ ብሓደ ሰዓት ፕሮግራም ነብፅኹሞ። ሕጂ ኣነ እንታይ ምበልኩ መስልካ፣ ኩልኹም ምስ ፕሮግራም ጌርኩም፣ ክትረኣዱ ብሓፂሩ። ምሻለካ ኣብ ንምቀሎ ጠፊእና፣ ኣብቲ ሓደ ሰለስተ ሰብ ፀንሓካ፣ ኣብቲ ሓደ ኣርባዕተ ሰብ ፀንሓካ፣ ኣብቲ ሓደ ሸውዓተ ሰብ ፀንሓካ። ንምንታይ ከምኡ ንኸውን? ብመደብ ጌርካ ንዓና ዝምህር። እዚኣ ንዓይ እያ፣ ንፍሽ እያ ኣይኮነትን ምሽ? ኣቤት? እዚኣ ንዓይ እያ ትሕቶ፣ ንፍሽ ኣይኮነትን። ንሕና ዕዱም ኣለና፣ ፍሽ እዩ ዘሎ ኣብ መስመርና። ዕዱምና ካሊእ እዩ ኣርእስትና ዘሎ፣ ካልእ ክትሓትዮ ትኽእል ኢኺ። እዚኣ ግን ንዓይ ስለ ዝኾነት፣ ኣብ ውሽጢ ዕዱምና ኣትየ ከዓ ክምልሳ ፍቓደኛ ኣይኮንኩን። ሰናይት ኣብ ካልእ ግዜ ክምልሳ ግን ተስፋ ኣለኒ። ኻላስ በቃ ደሓን። መርሓባ፣ መርሓባ። ሕራይ ፍሽ ንዓኻ ትምልከትኒ እዚኣ። ኦኬ፣ ኦኬ፣ ሕራይ። ጸጋይ ሓድጉ። ጸጋይ ሓድጉ። ጸጋይ ሓድጉ እንተለኻ ቅልጥፍ ኢልካ ኣልዕለና። መርሓባ ጸጋይ። ከመይ ኣምሲኻ ጸጋይ? ሄሎ። ጸጋይ፣ እንዳጠወቅካያ ቪድዮ እንዲኻ፣ ብድሕ ቪድዮ ድዩ ትሰርሕ ዘላ ናትካ ትሰምዓኒ ኣለኻ ዲኻ ጸጋይ? ኣነ ዝሰምዓካ ኣለኹ፣ ካብ ቀደም ኣትሒዘ። ቀጽል፣ ቀጽል ኣብ ሕቶኻ ጸጌ። ሰምዓካ ኣለኹ ጸጋይ፣ ሰምዓካ ኣለኹ። እዋ፣ ኣነ ክስታይ ገይረ ኣለኹ ማለት፣ ጠዊቐያ ስለ ዝጸናሕኩ። እወ። ሰምዓኒ ኣለኻን? ሄኖኮይ። ከመይ ቀኒኻ? ሰላም እዩ፣ ሰላም ጸጊት ሓወይ፣ ደሓን እዩ፣ ኩሉ ሰላም እዩ። ደሓን ዲኻ? ርሑስ በዓል ፈንቅል ግበረልና፣ መታን እስቲ ድሕሪ ቁሩብ ኣትሕዛ ኣቢልካኒ እዚ። ደንጉየ እንድየ ኣትየ። ኣሜን። ኣሕቢሩ እንታይ ኣላ መስለካ? ሎሚ ኣርእስትና ዕዱም እዩ ዘለና ተጋዳላይ ፍስሃየ። ብዛዕባ ኣብ ዘለካ ርእይቶ፣ ብዛዕባ ምናልባት ኣብዚ ኣውራጃን ኣውራጃውነትን ዝብል እዩ። ስለምንታይ ኣውራጃነት ንብል ኣብኡ ኢና ዘለና፣ ዕዱም እዩ ዘለና። እወ፣ እወ፣ ርእይ ሰሚዐ ጸኒሐ፣ ግን ንፍሽ ሰሚዐ ክሰምዖ ጸኒሐ። እወ፣ ሕጂ እንታይ ክትሓቶ ትደሊ ንፍሽ? ወዲ በረውን ኣብ መጓእቲ ክመጽእ ጸኒሑ ክሰምዖ ጸኒሐ እንድየ ክብሉ። እወ። ኣነ እንታይ ምበልኩ መስለካ፣ ሕቶ ዘይኮነት ሕጂ ነታ ናይ ፍሽ ተድርዓላ ስለ ዘላ ኣነ ቀጽል ሕራይ። ክሲ ብቐረባ ቤተሰቡ ወይ ብቐረባ ዝፈልጡ ቆልዑ ተጠሪፉ። ምኽንያቱስ ህግደፍ ስለ ዝኾነ ሲ ካልእ ሽም ሂቦሞ ማለት እዩ። እዛ ኣውራጃ ትበሃል ነገር ሲ ኣነ ከም ጸጋይ ሲ ተዘይተላዕለት ከማን ምሓሸት ምበልኩ። ምኽንያቱ ዝሓለፍናዮ ቃልሲ ቀሊል ኣይኮነን። ዝተኸፍለ መስገደል፣ ዝተኸፍለ መስዋእቲ ቀሊል ኣይኮነን። ድኹማት ኣልዒሎሞ ኢልካ ሕጂ ድሕሪኦም ክትከይድ፣ በዚ ናይ ኩስቶ፣ በዚ ናይ ኩስቶ ኢሎም ድሕሪኦም ድሕሪ ኮይና፣ ቃልስና ኢና ንኽሕድ ዘለና ኮይና ይስምዓና። ኣይ ከም ጸጋይ ማለት እዩ። ምናልባት ድኹም ክኸውን ይኽእል እየ ኣብቲ ኣተሓሳስባ። እዛ ናይ ኣውራጅነት መልዓሊኣ ቀንዲ ግን ኣብ ጸቢብ ነገር ተበጊሶም ረብሕኦም ንምሕላው ዝገብርዎ ዘለዉ ስለ ዝኾነ፣ ነዚኣቶም ካብ መሰረቱ ከነድሎ እውን ኣይግባእን። ምኽንያቱ ህዝባዊ ግንባር ኣብ ሓንቲ ማሽን ጥሒኑ ንኹላና ኣውፂእና እዩ። እዚ ናትና ዝዓበየና። በዚ መምርሒ እዚ ኮነ እዛ ናይ ኣውራጃ ትበሃል ነገር ንዓይ ኣነ ክትበዓልሲ ኣይደልያን እየ ፈፂመ ከም ጸጋይ ማለት እየ። ስለዚ ፍሽ ምስ ኩሉ ልቦናኻ፣ ምስ ኩሉ ፍልጦኻ፣ ምስ ኩሉ ታሪኽካ፣ ዕድሜኻ፣ ዕድሜ ምናልባት ዝዳረግ ክኸውን ይኽእል እዩ። ኣነ ወዲ 60 ዓመት እየ። ክዳረግ ይኽእል ይኸውን ዕድሜና። ብዝኾነ ግን ኣውራጅነት ቅድሚ ድሕሪ ተጋድሎ ሓርነት ኤርትራ ድሕሪ ምውላድ ህዝባዊ ግንባር 1970 ኣውራጅነት ዝበሃል ጠፊኡ እዩ። ናይ 73 ክብሎ ዝጸናሕና ሕጂ ከይደልደለ ከይማዕበለ ከሎ ህዝባዊ ሕቶ ድሕሪኡ ግን ጸጋይ፣ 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 ምናልባት ሕቶ ኣብኡ ከለኹ ክሓተልካ። ደሓን፣ ደሓን፣ መልሰለይ፣ እታ በዓል ትበሃል ኣውራጅነት ግን ተተረፈት ጽቡቕ ኮይና ይስምዓና እዩ። ሕራይ፣ የቐንየልና፣ ሕራይ፣ ሕራይ፣ ጸጋይ፣ የቐንየልና። የቐንየልና፣ ሕራይ፣ ጸጋይ። ሄሎ፣ መርሓባ። ኣሎ፣ ሰማዓካ ኣለኹ። ጸጋይ መስመሩ እውን ጥዑይ ኣይጸንሐን። ሕራይ፣ ቀጽል ኣብታ ናቱ ኣተኲርካ። ሕጂ ሄኖክ እንታይ መስለካ፣ ኩልና ሰማዕቲ፣ ሓደ ነገር ህላዊኡ ክሳብ ዘየብቅዐ፣ ክገድፎ እየ ምባል ዝኽእል ኣይኮነን። ምኽንያቱ እንተ ደኣ ሃልዩ ሲ፣ እንተ ደኣ ሃልዩ፣ ተጋጋያይ እንተልዩ፣ ኣራሚ ክህሉ እዩ፣ ዝእረም ክህሉ ይኽእል እዩ። ተጋጋያይ እንተልዩ፣ ይቕረ በሃላይን ይቕረ በለለይን ዝብል ክህሉ እዩ። እዚ መስርሕ ህይወት እዩ። መስርሕ ህይወት ስለ ዝኾነ ንሕና ብታሪኽ ኢና ንነብር። ብታሪኽ ንነብር። ታሪኽ ከዓ ሓሳዊ ኣይኮነን። ነዚ ዝብሎ ዝነበርኩ ቅኑዕ ዝኾነ እዩ። ታሪኽ ንባዕሉ ብሰብ እዩ ዝፍጸም። ንሕና ከዓ ታሪኽና ቅኑዕ ዶ ክኸውን ኣለዎ ወይስ ብሕማቕ መይቱ፣ ብሕማቕ ተደፊኑ፣ ተደርብዩ፣ ደመ ከልቢ፣ ደመ ኣድጊ እናበልካ ድዩ ክጥቀስ ዘለዎስ ደመ ስዉእ ክኸውን ዘለዎ ኣብዚ ኢና ንዛረብ ዘለና። ስለዚ፣ ተጋጋያይ እንተልዩ፣ ኣውራጃ ዘይትለዓል ኮይና፣ ትለዓል እንተልያ ኮይና፣ በየናይ መንገዲ ኢኻ ከተልዕሎ እሞ ኣይለዓልን እዩ። ሓደ ሕማም እንተልዩ ፈውሲ ክርከቦ ክኽእል ኣለዎ። ሓደ ሕማም እንተልዩ ኮይኑ ፈውሲ ክርከቦ ኣለዎ። ሕማም ሃልዩ እቲ ሕሙምን፣ ሕማሙ ሓቢኡ፣ እቲ ከሕዊ ዝኽእል እውን፣ ሕማሙ ፈውሱ ቆጢቡ ኣይትኸውንን እያ። ሓባኢ ቁስሉሲ ሓባኢ ፈውሲ እዩ ብቐንዱ። ሕጂ ቁስልና ከይንጎድእ ክንብል ወይ ቁስልና ከይነርኢ ክንብል እንገብሮ ነገር የለን። ኣብዚ ቁስሊ ዘይምጉድዳእ ክኸውን ዘለዎ፣ ቁስሊ ከተሕዊ እንተኾይንካ ቁስሊ ፈፂምካ ይኹንካን ከተሕዊ ዘለካ። ስለዚ ክንቋሰል ዘይብልና ኣጠቃቅማ ኣብቲ ፈውሲ ኣፈዋውስኡ ደኣልና ክንጥንቀቀሉ ዘለና እምበሪ ንኣውራጃ ክዛረብ እንድሕር ኮይነ ንኣውራጃ ይዛረብኒ ኣነ። እንታይ ዝገበረ ሓማሴንን ኣኮለጉዛይን ሰራየን ደንከልን ሰንሒትን ሳሕልን ጋሽ ባርካን እየን ኣነ ክቋየቆን ወይ ነዚአን ክፃረብ እሱ ኣይኮነን። እዚ ድሑር ኣይኮነን። ድሑር ሰብ ዝፍፅሞ ዘሎ ኣብ ልዕሊ እዚ ጉዳይ እዚ ኣጠቃቅማ ንድሕረት ናይ ሰብ ደኣ እምበር ነቲ ናይ ኣቦታትና ክብርን ንመለክዒ ክብሪ ኣቦታትናን ኣይኮናን ንፀርፍ ዘለና ክንብል ከለና ክርድኦ ዝኽእል ሰብ ክህሉ ኣለዎ። ፅፉፍ እኮ እዩ፣ ፀቢብ ቀሊል ዘረባ እዩ። ዝጋገ እንተልዩ መንጎ ህይወት እዩ። ጌጋ ወዲ ኣዳም ክሳብ ዝዓርብ ብፁዕ ወኣቡነ እገለ ተባሂሉ እውን ብፁዕነቱ ናይ ስም እምበሪ ናይ ግብሪ ዘይኮነት ሽጉጥ ዘሳልሙ ብፁዓን ካብ ረኣና ሰብ ብፁዓት ክንከውን እዞም ተራ ዓለም ተራ መንእሰያት ተራ ሰብ ብፁዓን ክንከውን ኣይንኽእል ኢና። ኣበር ኣለና፣ ብኣበር ኢና ንነብር። ንኣበርና ክንኣሊ ንኣበርና ክንውግድ ግን ድልዋት ክንከውን ኣለና። ሰብ እኮ እቲ ቁኑዕ ሰብ ኣይኮነን ሓያል፣ እቲ ዘይጋገ ሰብ ኣይኮነን ሓያል። እቲ ብጌጋ ዝመሃር፣ ካብ ጌጋ ዝወፅእ፣ ብጌጋ ተፈቲኑ ብተረርቲ ነገራት ሰላም ጥራይ ዝኸደ እኮ ኣይንታይን እዩ። ብህውከት ብሽግር ብብዙሕ ነገራት ዝተፈተነ እዩ ተሪርን ወርቅን ቅኑዕን። ወርቂ ወርቂ ኮይና ትወፅእ እኮ ካብ ሓዊ። እንታይ ኢና ሕጂ ንዘይተዘርበ ይኹንኩን ኣነ ዝዛረብ ዘለኹ። ወርቂ ከም ወርቂ ኣብ ሓዊ ኣቲኣ ትኩላዕን መሊሳ ትደምቕን። ስለምንታይ? ስለዚ ህይወት መንብሮ ህይወት ምንባር ክሳብ ዘለና ንጉዳይ ሓድነት፣ ንጉዳይ ፅድቂ፣ ንጉዳይ ናይ ፅቡቕ ነገር፣ ንፍቕሪ ዝፃረር እንተልዩ ኮይኑ ንፋቐር ደኣ ክትብል፣ ዝፃላእ እንተልዩ ኣይትፅላእ ክትብል፣ ይቕረ ክንበሃሃል፣ ሕድገት ብሕድገት ክንነብር፣ ነቲ ዝበዝሐ ፅቡቕ ርኢና እግዚኣብሔር ኣይኮነን ዶ ንሰብ ኣይኮነን ዶ ሰብ ንሕና ንስድራና ንሕብረተሰብና ንኤርትራን ንህዝቢ ኤርትራን ንመንግስቲ ኤርትራን እዚ እቶም ውሑዳት ሃዋርያት እውን ንኢየሱስ ክርስቶስ ምስኡ እንዳኸዱ ከለዉ ጠሊሞሞን ክሒዶሞን ክክሕዱሉ ኢልዎም ብጋህዲ ነጊርዎም። ናበይ ኢና ሕጂ ክንከይድ? ሰባት ኢና፣ ጌጋ ክህሉ እዩ። እቲ ጌጋ ብቕንዕና ክሳድና ወሪቕና፣ ሕቑና ገቲርና፣ ኢድና ዘርጊሕና ጌጋታት ክንእርም ንተኣለ፣ ንበገስ፣ ጎርብና ንእለ። ሱቕ ኢልና ንሪኦ ክህሉ እንተኮይኑ እሞ ከዓ እንተልዩ ምእራም ክህሉ ከም ዘለዎ ክርድኣና ኣለዎ። ግን ኣገባብ ኣተዓላልያ፣ ኣገባብ ኣፈታትሓ፣ ግርጭት ክፍታሕ እንተኮይኑ ኣፈታትሓ፣ ካብ ሕማቕ ገላጋሊ መቃተሊ ንኸውን። ሕማቕ ገላጋልስ መቃተሊ። ስለምንታይ ይቃታሊ ኮይኑ? ሕማቕ እንድሕር ኮይኑ እቲ ዝገላግል የቃትል እምበር ኣይገላግልን እዩ። ስለዚ ኣብዚ እንወስዶ ፍታሕ እንወስዶ ግን ምእረምታ ኢልና ንእርሞም ተጋገይቲ ዝበሃሉ ይድቀቕ ይዕበ ብቐጥታ ከነጎብዞን ከነዕብዮን የብልናን። እቲ ጌጋ ክእረም ክኽእል ኣለዎ። ክዳን መሊሱ ዝበኣሰና እኮ የለን ኣብዚ። ክዳን መሊሱ ዝበኣሰና ስመ ነገር ወይ ሕማቕ ነገራት ባዕለን ተኣኻኺበን ክዳን መሊሰን በኩስ ዝሃረማና ኣይኮነን። ንሕና ንፍፅሞ ጌጋ፣ ንሕና ንፍፅሞ ፅቡቕ፣ ንሕና ክንኣልዮ ክንክእል ኣለና። ሰብ ይፍፅሞ፣ ሰብ ይኣልዮ። ስለዚ ነገራት ክዳን ለቢሶም ዝጓሰጡ ይኮነን፣ መኸተ ውሽጢ ይኮነን። እዚ መኸተ ሰብ ናይ ስራሕ እዩ። መኸተ ሰብ ፅቡቕ ስራሕን ሕማቕ ስራሕን። ስለዚ ንእግዚኣብሔር እውን ኣይተገዛእናዮን ኣይኮነን ንሰብ ክንግዝኦ እዚ ግዜ እዚ ንሪኦ እኮ ኣለና። ስለዚ ካብዚ ንድሓን፣ ፍቕሪ ንውለድ፣ ምትእኽኻብ ንውለድ፣ ስኒት ንፍጠር። ናበይ እየ ዝኸይድ ዘለኹ ንበል። ምናልባት ሎም እኮ ትስክፍ ሓንቲ ህጉም እንተልያ ኮይና ብኣኣ ስቕ ኢሎም ክውን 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 ዝብሉ መልሲ ዘይብሎም ሰባት እንተልዮም ከምዚ ናይ ዳስ ሓውያ ዝኣቱ እምበር ዝወፅእ ይረኣያ ዝበሃል እንታይ ኮይኖም ዘይምለሱ ተባሂሉ ኣይምሓተትናን። ናብኣ ስቕ ኢልና ምፀደፍና። ዋ መገዲ ሲኦል እኮ እዩ ዝኸይድ ዘሎ እዚ ሰብ። መን መገዲ ኣምላኽን መገዲ ህይወትን መገዲ ሓበራውን ካብ ከምቲ ዝፀንሓናን ናይ ኣቦታትናን ዝገብርዎ ናይ ኣያታትና ዝሓለፍዎን ንብሎ ዘለና መን ይገብር ኣሎ? ነብስና ንፈትሽ ኢና እኮ ክንበሃሃል ዘለና። ካብ ጌጋ ንድሓን ክትብል ከለኻ እናፀረፍኩ እንተኮይነ ፍስሃየ ክሰምዓኒ ከም ዘይክእል ይፈልጥ እየ። ካብ ጌጋ ድሓን ክብለኒ ዝኽእል ሰብ ግን ኣነ ዋላ ፀርፊ እንተወሲኹላ እውን ኣነ ከም ኣነ ክቕበሎ እየ። ድሕሪ ትጋገ ኣለኻ ዝብለኒ ኮይኑ ዋላ ይፅረፈኒ። እቲ ፀርፊ ካብ ምንታይ ነቅል እንተፈሊጠዮ ዋላ ፀርፊ ሓዊሱ ዝእርመኒ እንተሎ እውን ክቕበሎ ክእል ከም ፍስሃየ። ኣብዚ ንወሓሓት እንተልዩ ጉዳያትን ነገራትን ነገራት ምሳና ክሳብ ዘለዉ ደቂ ሰባት ኣይኮነን። ደቂ ሰባት እቶም ኣዳምን ሄዋንን ተባሂሎም እግዚኣብሄር ዝፈጠሮም ቀጥታ ምስኦም ዝዛረብ ዝነበረ እውን ንእግዚኣብሄር ኣይኣመንዎን። ሃዋርያት እውን ንየሱስ ኣይኣመንዎን፣ ዝኸሓድዎ ነይሮም። እዚ ኢና ንፈልጥ ደቂ ሰባት ኢና። ስለዚ ብፁዓን ዘይበፅኡ ኣበር ዘይብልና ክንከውን ኣይንድለ። ኣበር ኣለና፣ ንኣበርና ግን ዘይጋገ የለን። ኣበርና ንወግድ። ግደፍዎ፣ ድሕሪ ኣበርና ምውጋድ እዩ ጉዳይ። ካልእ ክንስርሕ መንግስቲ ዶ ሃገር ዶ ካልእ ታሪክ ዶ ተኣምር ዶ ዝበሃል ተኣምር ብወዲ ሰብ ይፍፀም፣ ብእግዚኣብሄር ይፍፀም። ብዝኾነ ንዛረብ እኮ ኣለና። እዚ እኮ እቲ ነገር። ስለዚ መስዋእቲ ኤርትራ 90,000 እንተኢልና ኮይና ታሪክ እዩ። ታሪክ ምንታይ እንተኢልና ሱናሚ ኣብ ኤስያ ትግበር ዝነበረት መላይን ህዝቢ ዝወሰደት እውን እኮ ታሪክ እዩ። ናይ ባህሪ ታሪክ እዩ ከዓ። ታሪክ ናይ ባህሪ ሕማቅ ባህሪ ናይ ባህሪ ታሪክ እዩ። ሕማቅ ናይ ወዲ ሰብ ታሪክ ከዓ በቲ ሓደ መዳይ ኣሎ። ሕማቅ ብኣንፃር ሕማቅ ከዓ ፅቡቅ ታሪክ ናይ ወዲ ሰብ ከዓ ኣሎ። ፅቡቅ ታሪክ እቲ መስዋእቲ ናይ ኤርትራ ስለ ህዝቢ ስለ ብፃየይ ንስኻ ድሓን ኣነ ምውት ምባል እዩ። እዚ እዩ እቲ ዝለዓለ ክብሩ። ህዝብታት ከዓ ንሪኦም ኣለና። ሕማቅ ኣማውታን ኣቀዛዝፋን ከዓ ብበትርን ብጎዞሞን ከዓ ይቃዘፉ ኣለዉ። ስለምንታይ? ስለዚ ነዚ ክልቲኡ ብምውድዳር እንተርኢኻዮ እቲ ንሕና እንገብሮ ዘለና ኣካይዳ ነፍስና ፈቲሽና ነፍስና ረኺብና ቅኑዕ መገዲ ንሓዝ። መገዲ እግዚኣብሔር ክሕዝ እንድሕር ኮይነ መገዲ ኤርትራን መገዲ ህዝቢ ኤርትራን ሒዘ ኣለኹ ከም ፍስሃየ። መገዲ ቅኑዕ ናይ ህዝቢ ኤርትራን መገዲ ቅንዕናን እንተሒዘ መገዲ እግዚኣብሔር እውን ሒዘ ኣለኹ። ተሳንዮም ዝኸዱ እኳ እዮም። መገዲ እግዚኣብሔርን ቅኑዕን ተሳንዮም ዝኸዱ እዮም። ፍቅርን መገዲ እግዚኣብሔርን ተሳንዮም ዝኸዱ እዮም። ኣንታ እንተዛ ፍቅሪ እኳ ኮይና ንጎዛዝያ ኣለና እምበሪ ፍቅሪ ትህላዌ ደኣሉ ዘሎ እምበር ኣብ ሰባት ኣፍቀርትን ኣብ ፍቅሪ ዝሓዙ ሰባትን ኣለዉ ንምባል ኣብ ዓለም ብምሉኡ ብህጂ ዝተገብረን ብድሕሪ ህጂ ዝግበርን ከም ፍስሃየ ኣይኣምኑን እዩ። ኣነ ፍቅሪ ዝበሃል እቲ ናይ መወዳእታ ብመሰረቱ ኣነ ኣብ ኣደ ጥራይ ተሪፉ ዘሎ እዩ። ኣደ እውን ሎሚ ውላዳ ትድርብላ ንርኢ ኣለና። ገለገለ ነቲ ናይ ኣደነት ፍቅሪ እውን ዝብልላ ሲኦላት ይመፃ ኣለዋ። ሕጂ እንታይ ንምባል እየ? እዚ ጉዳይ እዚ ኣነ ከመይ ክኸውን ኣለኒ? ካብዚ ዓዘቕቲ እዚ ካብዚ ሕማቕ እዚ ከመይ ገይረ ይድሕን ኢልና ንፈትሽ ነፍስና። ሰባት ዝመኽሩና ከዓ ንስማዕ። ምስ ነፍስና ምስ ናትና ኣተሓሳስባታት ንሰባት ዝመኽሩና ነወሃህድ። ኣብዚ እኮ ዘሎ ምኽሪ ኣሕዋት፣ ምኽሪ ስድራ ቤት፣ ምኽሪ ሓደ ህዝቢ፣ ምኽሪ ሓደ ሃገር። የምርሮ ከይህሉ ሄኖጋ። ኖ ኖ ኖ፣ ፅቡቅ ኣለኻ፣ ፅቡቅ ኣለኻ። ተመሲጥና ንሰማዓካ ስለ ዘለና ኢና። እሞ ከምኡ እዩ ዝኾነ ደሓን። ሕራይ ኣዝየ የመስግነካ። ምናልባት ሓደ ሰብ ክንህብ ኢና ዕድል ሓደ ኣሎ መስለኒ። ወዲ ስሌ ሕቶ ኣለኒ ይብል ኣሎ። ሕራይ። ናይ መወዳእታ ሕቶና ክትከውን እያ። ፅቡቅ። ኣሎ ወዲ ሰሌ፣ ከመይ ኣምሲኻ? መርሓባ ሄኖጋ። መርሓባ፣ ደሓን ዶ ኣምሲኻ? ሄሎ። ሄሎ ሄሎ፣ ሰምዓኒ ኣለኻ? ሄሎ። ኦኬ፣ ሰምዓኒ ኣለኻ? ሰምዓኒ ኣለኻ? ኣነ ሰምዓካ ኣለኹ፣ ቀጽል። ኦኬ፣ ሰላም ሰላም ኩላኹም ደቂ ሓደ ልቢ። ሰላምታኻ ጥዓም። ሰላምታኻ ጥዓም። ፊሽ፣ ገዲም ተጋዳላይ ፊሽ ሓውና፣ ስለቲ ለባም ትምህርትኻ ኣዝየ ነመስግነካ። ውሕሉል ዝኾነ ትምህርቲ ሂብካና ኣምሲኻ ኣለኻ። እታ ናተይ ሕቶ ከዓ ኣነ እኳ ጸገም መንነት ዘለዎም ተዛረብቲ ቋንቋ ትግርኛ ዝዛረቡ ትውልዲ እየ ዝብሎም። እዞም ብኣውራጃ ቋንቋ ወፅያ ዘላ፣ ወዲ ዓዲ እከለ እዩ ኣይትመርዓውዮ፣ ወዲ ዓዲ ኣውራጃ እሶ እዩ ኣይትመርዓውዮ ዝብሉ ኣብዚ 21 ክፍለ ዘበን፣ እቶም ናይ ቀደም ስደት ኣይኮኑን፣ ካብ 2007 ነጀው ዝተሰደዱ እዮም። ብብዝሒ ሕጂ ጎሊሑ ይረአ። እዚኣቶም ንሓይልታት ደገ ኣለዎም ንትብል ፊሽ እዚኦም ብኸመይ ትገልፆም? ወዲ ዓዲ፣ ወዲ ሰራየ፣ ወዲ ሓማሴን እዩ፣ ወዲ ጋሽ ባርካ እዩ እንዳበሉ ዝዛረቡ ነዚኦም ፊሽ ብኸመይ ትገልፆም? ብፍላይ ከዓ እቶም ናይ ቀደም ስደት ኣይምልከቶም እዩ፣ ምክንያቱ ከምኡ ኣይፈልጥዎን እዮም ነይሮም። ኣብነት ከምዚአን ኣዴታት ጣልያን ክትሪአን ከለካ ጅግንነት ሓንቲ፣ እዚኦም ግን ብኸመይ ትገልፆም ንዓኻ ፊሽ? እታ ሕቶ እዩ። ኦኬ፣ በሪሃትልካ ኣላ ድያ ፊሽ እታ ሕቶ? ፅቡቅ፣ እወ በሪሃትለይ ኣላ። ሕራይ፣ ታንኪዩ ወዲ ሰሌ፣ ነመስግነካ። ኦኬ፣ ታንኪዩ። በሪሃትለይ ኣላ። ኦኬ። ዝኾነ ፅቡቅ ሕቶ፣ ፅቡቅ ሕቶ። ኣነ ከምቲ ዝመስለኒ ዝነገርካ ዘለኹ እቲ ህይወት ናብ ሕማቕ ነገር ዝያዳ ዝወስደና እንተልዩ ኮይኑ እቲ ጉድለት ኣተሓሳስባን ናብ ንቕሓት ዘይምህላውን እንድሕሪ ኮይኑ እቲ ንጋገዮ ኣብ ሓደ ዓይነት ጥራይ ክኸውንን እዩ። ኣብ ሓደ ጌጋ እንድሕሪ ዝርከብ ኮይኑ ሰብ እኮ ከም ሰብ መጠን እንታይ ክብል፣ ሰብ ከም ሰብ መጠን መለክዒ ኣለዎ። ኣብ ሓንቲ መዓልቲ ዝገብራ ኣብ ድምር ኣተሓሳስብኡ ዝገብሮም ኩሎም ስጉምትታት ክንደዮም ድኻማቱን ጉድለታቱን ክንደዮም ቁኑዕ መዳያት ዝወስዶምን እንተኢልካ ኣብዚ ድምር ንዛረበሉ ዝነበርና እዩ። ድምር እንድሕር ጌጋ ዝበዝሖ ሰብ ኮይኑ ኣብ ሓንትን ኣብ ሓደ ጉዳይን ኣይኮነን። ኣብ ናይ ኣውራጃውነትን ናይ ሃይማኖትን ዝቋማጥዐን ብዘይ ቅዱስ ተግባሩ መዛኒ ብዘይ ናይ ቅዱስ ተግባሩ እንድሕር ዝገብር ኮይኑ ኣብቲ ናይ ዝተዛረቦ ሕጂ ዝሓተቶ እውን ኣብኡ እውን ክደግሞ እዩ፣ እቲ ስምዒት እቲ ክኽተል እዩ ማለት እዩ። ሕጂ ኣብዚ ታሪክ ናይ መውስቦን ኣገባብ ናይ ተፃመድቲ ወድን ጓልን ማለት እዩ ብኣንፃር ፆታ ዘሎ መውስቦና ሕጊ ናይ ኣቦታትናን ናይዚ ወለዶ እዚ ኢልካ ክትጠቕሶ ትኽእል ሰኒ ማለት ፅቡቕ ዝኾነ ሰናይ ተግባራት ኣገባብ ኣለዎ። እቲ ዝሓለፈ ቃልሲ ጥምረትን እቲ ዝሓለፈ ቃልሲ ሓድነትን ዝመሃረና እንተልዩ እሞ እቲ ሃይማኖት ፍልልይ እውን ዘይዓገቶ ኣይኮነን ኣውራጃቲ ሃይማኖታዊ ፍልልይ እውን ዘይዓገቶ ወዲ ቀሽን ጓል ሸኽን ወዲ ሸኽን ጓል ቀሽን ተመራዕዮም ተዛሚዶም ወሊዶም ኣብ ስኑይ ንሕብረተሰብ እውን ስኑይ ብዝኾነ መንገዲ ዝሓለፉን ከም ዘለዉ ናይ ኣብ ደረት ትርኢትና ዘለዉ ጉዳይ እዩ። እዚ ጥሕሰት እዚ ፅቡቕ መዳዩን እቲ ወዲ ሰብ ኣብ ኣርኣያ ስላሴ ኣብ ፈጣሪ ሓደ ናይ ሰብ መገዲ እዚ መገድና እዚ መገድና እንዳበልካ ዝመፅእ ፍልልይ ደኣ እምበር ክጎማ ዝደልየ ኮንኩን ሕጂ ኣብ ሃይማኖታዊ መስርሕ ክኣቱ ደልየ ኮንኩን እንታይ ደኣ እቲ ብቀሊል መለክዒ ንልክዖ እግዚኣብሔር ብኣርኣያ ስላሴን ፈጣሪ ኩሉ ዓለምን ንኩሉ ወዲ ኣዳም ህይወት ዝለበሰ ኣይኮነንስ ንፋሱን መሬቱን ዓለሙን ዝፈጠረ እግዚኣብሔር ሓደ እቲ ፍጥረት ብምሉእ ከዓ ፍጡር ናቱ ኮይንና ሓንቲ ዓይነት መገዲ ዘለና ከም ምኳንና ኣብዚ ዝለዓለ እምነት ይሕዝ ኣነ ሕጂ። እዚ ቅንዕና ዝወነነ እዚ መገዲ እዚ ከም ዝረኽቦ ይኣምን ከም ሰብ መጠን። ሃይማኖታዊ ክብረይ፣ ሃይማኖታዊ ክብርታተይ፣ ክብሪ ናይቲ ኣብ መንጎ ክልቲኡ ዘሎ ውሁብ ናይ ምስልምናን ክርስትናን ዘሎ ኩሉ እንትናዊ ታሪኻዊ ኣመፃፅኡን ኩነቱን ኣብኡ ርዒመ ከም ፍስሃየ ነቲ ኣረኣእያይ ውልቀ ኣረኣእያይ ግን ከምዚ ዝብለካ ዘለኹ ክብል ይፈቱ። ስለዚ እቲ ኣብ ኣይኮነን ዶ ኣውራጃ ዝተንከፎ ወዲ ቡዳ ዶ ከምዚ ይባ እዚ ዝዓለይትካ እዚ ዝመውስብኻ ዘይኮነስ ብመሰረቱ ነቲ ዓብዪ ፍልልይ ኣብ ዓለምና ቀንዲ ኣጓማድን ኣተሓራድን ኮይኑ ዘሎ መለክዒ ተሳኢንዎ ዘሎ ፍሉይ ነገር እውን ጥሒሱ ህዝቢ ኤርትራን ታሪክ ናይ ኤርትራን ወዲ ቀሽን ጓል ሸኽን ዝተመራዓውሉን ወዲ ሸኽን ጓል ቀሽን ዝተመራዓውሉን ነዚ ዝፈንጠሰን ነዚ መጋረጃ እዚ ዝጋልሀን እዩ እቲ መውስቦን ሕጊ ናይ ፍቅሪ ናይ ደቂ ሰባት ዝብል ክሪኦ ከለኹ ካብዚ ተበጊሰ ነዚ ምፃእ ናይ ወዲ ኣውራጃይ ዶ ጓል ኣውራጃይ ዶ ዝብል ደኣ ካበይ መፂኡ እንተኢልካ ካብቲ ፍንፉን ዝኾነ ኣተሓሳስባ ናይ ውሱናት ነቲ ንዕኦም ኣይኮንኩን ፍንፉናት ዝብሎም፣ ሕጂ እውን ንዕኦም ኣይኮንኩን ፍንፉናት ዝብሎም። እቲ ሓሳብ ግን ፍንፉን እዩ። እቲ ሓሳብ ፍንፉን እንተኾይኑ ኣነ ፍስሃየ ካብቲ ሓሳብ እዚ ክሳብ ዘይወፃኹ ምናልባት ንዓይ ፍንፉን ክበሃለንን ከይበሃለንን ካልእ ነጥቢ እንተኾነ እቲ ንሰብ ዝኽተሎ ስራሕን ግብርን እንድሕሪ ሰይጣናዊ ኮይኑ ግን እቲ ሰይጣን ዘይኮነ ዝገብሮ ዘሎስ እቲ ሰብ ምዃኑ ተረዲእና እዚ ጉዳይ እዚ እቲ ፍንፉን ኣተሓሳስባ ዝገብሩ ዘለዉ ሰባት ነዚ ከተኣናግዱ ከዓ ቁሩባትን ነዚ ክገብሩን ቀሊል ነገር እዩ ንዕኦም ማለት እዩ። ካልእ እንዳፈላለዩ ከለዉ ንስኻ ይትመርዓዋ ነዚኣ፣ ንስኻ ይትኺዳ ነዚኣ፣ ንስኺ ናብዚኣ ይትኺዲ፣ ወዲ ከምዚ ዝኣምሰለ እንዲ ክብል ካብዚ ትሑት ዝኾነ ትሑት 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 ንዘበን እዚ ዘፍቅዶ ኣይኮነን። እቲ ቀደም ዘየፍቅዶ ዘበን እውን ሎሚ ሕሉፍ ሓሊፉ ዝንዛረቦ ዘለና ኣብ ሓደ ሃገርን ሓደ ህዝብን ዘለና ዘይኮነሲ ካብ ሓደ ጫፍ ናይ ዓለም ናብ ሓደ ጫፍ ናይ ዓለም እውን ዝግበር ተግባራት ኣሎ። እዚ ከም ትምክሕቲ ምናልባት ኣብ ኤርትራውያን ብዙሕ ዝተኣታተወ ክህሉ ይኽእል ይኸውን፣ ንምክሓሉ እውን ክኸውን ይኽእል፣ እቲ ፐርሰንቲ ዝዓበየ ክኸውን ከም ዘይክእል እየ ዝርዳእ ከም ፍስሃየ። ሕጂ እንታይ እየ ክብል ደልየ? ሓደ ጌጋ ክንዲ እምባ ዝኸውን ጌጋ ዝገብር ሲ እታ ድሕሪኣ ዘላ ጌጋ ንክገብር ዘፀጉሞ ዶ እንተተባሂልካ እቲ መልሲ ከፀጉሞ ኣይክእልን እዩ። እዚኣ እያ እታ መልሲ። ስለዚ ዝዓበየ ጌጋ እናተጋገየ ከሎ ንስኺ ትመርዓውዮ ንስኺ ተብልዮ ዝብል ኣብ ናይ ማሕበራዊ ሕቶ ኣትዮም ክዛረቡን ከዕልሉን ከሕሸኽሽኹን ምኽኣል ማለት እዚ ዝቐለለ እዩ። ዝዓበየ ፍሩይ ነገር እናገበሩ ከለዉ ሲ ዝነኣሰ ከፀጉሞም ኣይኮነን። ግን እዚ ፍንፉን ምዃኑ እቲ ሓሳባትን እቲ ግብራዊ ኩነትን ፍንፉን ምዃኑ እሞ ንረዳእዮ። እቶም ሰባት እዚኦም ካብዚ ፍንፉን ዝኾነ ኣግባብን ተግባራትን ከመይ ገይሮም ወፁ ከዓ ንሶም ሰብ እዮም ተሳሒሎም ክኾኑ ከም ዝኽእሉ ክንፈልጥ ክንክእል ኣለና። ከምቲ ናይ ጠቕሲ ወዲ ፈንቅል ሕማቕ ሓፂንን ሕማቕ ኤርትራውን ሓደ ቀዳማይ ክገልፃ ሰሚዐ ነይረ፣ ይከለ ክገልፃ ሰሚዐ ነይረ ብሓደ ኣጋጣሚ። ሕማቕ ሰብን ሕማቕ ሓፂንን የለን፣ ብፍላይ ከዓ ሕማቕ ኤርትራዊ የብልናን። እቲ እንተሳሒሉ ካራ ይኸውን፣ እቲ እንተሳሒሉ ብርቱዕ ሰብን ተኣምራዊ ሰብን ኮይኑ ይወፅእ እዩ ንምባል እዩ። ስለዚ ካብዚ ሰይጣናዊ ዝኾነ ሕማቕ ዝኾነ መንፈሳትን ፈላላይን ንፍቕርን ንስኒትን ዝፃረር ዘሎ ሰብ ሓሳብ ነዚ ከነውፅኦ ክንክእል ኣለና። ብዘይ ፀርፊ፣ ብዘይ ፀርፊ ስርሑ ደኣሉ ፍንፉን እምበሪ ንሱ ኣይኮነን ፍንፉን። እቲ ሓሳባት ፍንፉን ክሳብ ዝኾነ ግን ነዚ ፍንፉን ሓሳብ እዚ ከመይ ገይሩ ኣወጊዱ ዘይቅኑዕ ሓሳብ የውፅእ፣ በዓል ወናኒ ቅኑዕ ሓሳብ ይኸውን። እዚ ኢና ክንሃንፆ ዘለና። ስለዚ ከምቲ ኣንተ ዝበልክዎ ንበላዕ መዓር እውን በላዕ መዓር ኣይብሎን እዩ ሕብረተሰብና። ኣይኮነን ሰራቂ ሰራቂ ንሓሳዊ ሓሳዊ እንዳበልካ ዝኸይድ ነቲ መዓር ዝበልዕ እውን በላዕ መዓር ኣይትበሉ። እዚ እዩ እቲ ባህልና። ስለዚ ብኸመይ ጌርና ንኣልዮም ጥራይ ንሕሰብ እምበሪ ከቢድ ነገር እንዳገበሩ ከለዉ ንእሽተይ ነገር ተፀጉሞም እዩ ክንብል ክንክእል የብልናን። እዚ ሃየንታ እዩ፣ ሃየንታ እዩ። ካልእ ተጣሒሱ ካልእ እንዳተገብረ ከምዚባ ከምዚባ ኣብኣ ግን ከም ስክፍታ ማለት ትረአዮ። ሄኖጋ ኣየን ዋሕዋ እንዳሓን ዘነኽባ ኖ ኖ ኖ ፀገም የለን። ኣብቲ ግብራዊ ኩነት ናይቲ እንገብሮን እንምስርቶ ህይወት ናይ ሓዳርን ህይወት ናይ ምፅማድ ናብራን ዝብል ግን ንሓንቲ ህይወት ፍቕሪ ኣነ ብነፍሰይ ይኸብሎ እዩ። ህይወት ሓዳር ኢልካ ትሓልፎ ጥራይ ኣብዚ ህይወት ንምስርቶ ሓዳርን ሓንቲ ስድራ ቤት ኢልና ንገብሮን ግን ኣብ እንወስዶ ስጉምቲ ተሰማማዒ ብዝኾነ ተወሃሃድቲ ኣብ ዝኾኑ መዳያት ኣግባባት ክንክተሎም ኣለና። ምሽ ወዲ ከምዚ ኣውራጃ ዶ ከምዚ ዋላ መውስበይ ኮይኑ ኣብ ማእከል ዓዲ ኣብ ዓድና ይኹን ዓድና ስለ ዝኾነት ምስ ሓንቲ ክትሰማማዓኒ ዘይክእል እንድሕሪ መሪፀ ዝምስርቶ ሓዳር ሓዳር ግዕዘይን ሓዳር ቆይቁን ሓዳር ህውከትን እዩ ክኸውን። ካብዚ ክንወፅእ ኣለና። እንመርፆም ምርጫታት እግዚኣብሔር ከምቲ ዝፈቕደልና ከምቲ እንኾኖ ንኸውን እንተንኸውን ኩልና መሰማምዕቲ ኣለውና። ኩልና መሰማምዕቲ ኣለውና። እንታይ ዝበሉ ነቲ እቲ ትሑትን ትሑትን ክልቲኦም ማዕረ ዓይነታት ኣተሓሳስባ እንተልይዎም ኮይኖም ሓደ እዮም። እቲ ዘይቁኑዕ ተግባሮም እኳ ዘይቁኑዕ ይኹን እምበሪ ክልተ ሓሰውቲ ማዕረ ተሰማሚዖም ክኸዱ ይኽእሉ እዮም። ክልተ ሰረቕቲ ተሰማሚዖም ክኸዱ ይኽእሉ እዮም። ፅቡቅ ሓዳር እውን ክገብሩ ይኽእሉ ክኾኑ እዮም። ግን እቲ ጉጉይ መዳዩ ገዲፍና ኩሎም ክወፅዎ ናይ ዘለዎም ገዲፍካ ኣብዚ ከነናዲ ኣለና። ተሰማሚዕና ኣብ ጠባይን ኣብቲ ኩሉ ውህደት ከመይ ጌርና ክንከይድ ኣብዚ መዳይ እዚ ክንለዝቦ ዝግባኣና ደኣ ክንለዝብ ኣለና እምበር፣ ጓል እከለ ከባቢኣ፣ ጓል እከለ እዚ ልክዕ ከምቲ ሕማም ናይቲ ቀዳማይ ስለ ዝኾነ፣ ካብኡ ክንወፅእ ክንክእል ኣለና። ግን እንፀምዶ እንገብሮ ግብሪ ልክዕ ከምቲ ናበይ ገፀ ይኸይድ ኣለኹ፣ ካበይ ይጅምር፣ ናበይ ገፀ ይኸይድ ዘለኹ ኢልካ ንንውሕ ዝበለ ከምቲ ኣብ ኣፍንጫና ዝመፀት ንፋስ ፊት ክንብላ ንህወኽ፣ ፊት ክንብሎ ኣይንተሃወኽ ንስምዒታትና ኣብ ጉዳይ ርክባትናን ፀገማት ናይ ከምዚ ዓይነትን ንቐፃሊ ውሑስ ስድራ፣ ውሑስ ሕብረተሰብ ክምስረት ዝኽእል ኣብ መን እዩ? ኣብታ ውሑስቲ ናይ ተፃመድቲ እትምርኮስ እያ። ካብኣ እያ ትነቅል። ስለዚ እዚኣ ውሑስቲ ክትከውን ከም ዘለዋ ኣለሊና ክንገብሮ ንኽእል ነገር ጥራይ ኢና ክንገብር ዘለና በሃላይ። ይቕረታ ንምሕያፍ። ኖ፣ ኖ፣ ፀገም የለን። ብጣዕሚ ፅቡቅ፣ ፅቡቅ። ሕራይ፣ ሕጂ ናይ መወዳእታ ሓንቲ ሕቶ ኣላትና፣ ናብኣ ከስግረካ እየ። ኦኬ፣ ብሓንቲ ብፀይትና ዶክተር ደሊና። ኦኬ። ሰላም ብፀይቲ ዶክተር ደሊና፣ ከመይ ኣምሲኺ? ከመይ ኣምሲኹም ኩለኹም? ፅቡቅ። ከመይ ኣምሲኺ? ብጣዕሚ የመስግኖ ንፃፊሽ። ሕቶ ኣለኒ፣ ሓንቲ ሕቶ ኣላትኒ። ኦኬ፣ ሕራይ፣ ዌልካም። እዚኦም ተጋደልትና፣ እዚኦም ንዓና መድሓን ነብስና እየ ዝብሎም ኣነ። እዚኣቶም ልክዕ ከምቲ ነቢ ሙሴ ናይ ባሕሪ ኤሪትራ ጨዲዱ ዘሕለፎም እሞ ሪኦሞ እዮም ዝኩሉ መከራ። ከሕልፎም ከሎስ፣ ነቢ ሙሴ ከሕልፎም ከሎ በቲ ባሕርስ ሪኦሞ እዮም። ባሕሪ ብክልተ ተጋሊዑ ክሓልፉ ከለውስ ሪኦሞ እዮም እሱ ፀገማት። እዚ ድሒኖም፣ ካብዚ ኩሉ ድሒንዎም ከሎ ከዓ ክሒዶሞ መሊሶም ኣብቲ ካልእ ኣትዮም። ግን ኖ፣ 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 እዚኦም ኢግኖር ንግበሮም ኣይበሉን። ሪኦም ከለዉ ከም ብሓድሽ ይምህርዎም ኣለዉ። ሕጂ ንሕና ከዓኒ ካብቲ ሕማቅ ኣውፂኦምናስ ንፈልጥ ኢና፣ ርኢናዮ ኢና ኩሉ እዚኦም እዚ ዝገበሩልና። ግን ከምቲ ዝገበርዎ ንዖም ከም ብሓድሽ ክሒድናዮም ኣብ ኣውራጃ ኣብ ገለ ኣብ ገለ ንብል ኣለና። ከምቲ ቅድሚ ሕጂ ቁሩብ ደራይቕ ዝሰማዕኽዎ ነዚ ክለዓል የብሉን ንግደፎ ዝበለ ኣነ ክምልሰሉ ደልየ እዛ ዘረባ። ሓንቲ ኦራንጅ እንድሕር ተባላሻ ኮይና ሓንቲ ኦራንጅ ኣይተባላሽወንን እያ ንግደፋ ኣይንብላን ኢና። ኦፍ ኮርስ ተገዲፍናያ ኩሉ ክባላሾ እዩ። ክበሃል ዓይንኻ ዓሚትካ ክረኣየሉ ኣይከኣልን እዩ። ስቕናስ ክርኢ የብልና። ክንዛረበሉ የብልናን ክንብል ከለና ንምሳሌ፣ ሓደ ኢዱ ተሰይሩ ናብ ሓደ ሓኪም እንተኸይዱ ግድነት መሊሱ ክሰብራ ኣለዎ ምእንቲ ክትዕረ። ከየሕምሞ ዝበሃል ነገር የለን። ሸለል ኢልና ክንሓልፎ ምንታይ እሱ እቲ እንዳገደደ ከበላሽወና ዝኽእል ስለ ዝኾነ እዚኣ እየ ክብል ደል። ሶሪ፣ ኣነ እኮ ስታዕ ክንድቲ ኣፍልጦ የብለይን። ብዝመሃርካና ብጣዕሚ የመስግነካ። እዚኣ ክርኢተይ ክገልፅ ስለ ዝደለኹ ብጣዕሚ የመስግነካ፣ ብጣዕሚ የመስግነካ። Thank you. I really appreciate you guys. ኦኬ፣ ታንክ ዩ። ኣዚና ነመስግነኪ ብፀይቲ ዶክተር ደሊና፣ ነመስግነኪ። ራይ ፊሽ ርእይቶ እያ ተዛሪባ ከይዳ፣ ንመን ሽሙ መሊሳትሉ ብሕፅር ዝበለ ንብፃይ ፀጋይ። ራይ፣ እወኒ፣ እወ፣ ምናልባት ኩሉ ግዜ እንታይ እዩ እቲ ኤርትራዊ ምዃን እንድዩ ይዕበይ ይንኣስ፣ እቲ ኤርትራዊ ኣእምሮ ዘለዎ ሰብ ግድን ኢና ንረኽቦ ማለት እዩ። ራይ። ሕራይ፣ ብፃይ ፊሽ፣ በቲ ሎሚ ምሸት ዝሃብካና ኣዝዩ መሃሪ፣ ኣዝዩ መሳጢ ወገን ናትና መደብና መደብ ደቂ ሓደ ልቢ፣ ኣነ እውን ከም መርሓ መደብ መደብ ደቂ ሓደ ልቢ፣ ኣነ ሕቶታተይ ኣብዚ ወዲኤ፣ በቲ ዝሃብካና ኣነ ኣዝየ የመስግነካ፣ ኣዝየ የኽብረካ። እቲ ኩሉ ምሂርካና ዘለኻ ከዓ ኣብ ተግባር ክነውዕሎ ሓላፍነትናን ክብረትናን እሞ ብልቢ ብስመይ ብስም መደብ ደቂ ሓደ ልቢ ሕጂ እውን ደጊመ ደጊመ ልዑል ምስጋናን ክብርን ይብፃሕካ ይብል። ራይ ክብረት ይሃብካ፣ ክብረት ይሃብካ። ትብሎ ተለካ ምናልባሽ ኣመዛዘሚ ንዓኻ ክገድፈልካ፣ ኣነ ብወገነይ ግን የቐንየለይ። እወ፣ እቲ ዝበልናዮ ክብረት ይሃብካ። ስም ኩሎም ሰማዕቲ ኣነ እውን ከመስግነካ ፈቱ። እቲ ጉዳይ ክኢለ ኣይኮንኩን፣ ፈሊጠ ኣይኮንኩን ካብ ሰበይ፣ ግን እንታይ እዩ ክንስዕሮ ዘለና ጉዳይ ግን ኣነ ዝብሎ ሕጂ መወዳእታ እንታይ እየ፣ ክንስዕሮ ዘለና ነገር ኣለና። እንታይ ኢና ክንስዕሮ ዘለና? ክንስዕሮ ዘለና እቲ እንፈልጦ ኣፍልጦ። መብራህቲ ኣብ ገንኢ እንድሕር ኣትያ ኣይተብርህን እያ። ካብኡ ውፅእ እንተኢላ ግን ንከባቢኣ ተብርህ። ሓደ ፈላጥ ኣብ ነብሱ ሒዝዎ ዕርበቱ ዕድሚኡ ኣኺሉ ነዛ ሓፃር ዕድሜና እንተኸይዱ ተባሂሩን ፈላጥን ለባምን ከብሎ ዘኽእል ነገር የብሉን። ኣብ ገንኢ ዝኣተወት መብራህቲ ንያ ዘይብላ ብርሃን እያ ማለት እዩ። ሕጂ ነዚ ኣብ ኣእምሮና ዘሎ ኣፍልጦ፣ ሰባት ሲ ኣብ ግዜ ገድሊ ዝመሃረና ነገር እንተልዩ ኮይኑ ናብኡ ምልስ ምልስ ይብል ደኣ ከይትብሉኒ እምበሪ፣ ሓደ ሰብ ክሳብታ በፂሕዋ ዘሎ የብፅሓካ። ሕጂ እቲ ብቀት የለን። ከተውርስ፣ ፍልጠትካ ንኸተረድእ፣ ሒዝካዮ ዘለኻ ናብ ሰብ ንኸተካፍል ብቀት የለን። ስለዚ ኣይንተኣገም። ኩልና ነብስና ነብስማትና ዝእግመና ኣግምታት ማለት ዘሸግረና ማለት እዩ። ነቲ ዘሸግረና ሽግራት ኣሎ፣ ንሽገር ኢና። ንጥሓሶ፣ ንጥሓሶ። ጥሒስና እንተ ደኣ ነንፈልጦ ክንዘራረብን ክንወሃሃድን ክንመኻኸርን ክኢልና ኣብ ዝለዓለ መረዳድኢ ጉዳይን ኣብ ዝለዓለ ውህደት ክንበፅሕ ንኽእል ኢና ማለት እዩ። እቲ ብቕዓት ናይ ሓደ ልቢ እንብሎ እውን ኣፀቢቑ ኣበር ዘይብሉ ነገር ክኾነሉ ብዝኽእል መንገዲ ክኸውን ኣለዎ። ከምዚ እዛ ቆልዓ ዝበለቶ ሲ፣ ከምዚ እዛ ቆልዓ ዝበለቶ፣ ሓደ ነገር እንተልዩ ኮይኑ ሓንቲ ማርሾ ዝኾነት ኮሚደረ ዝመሽመሸት ሲ ንካሴታ ሙሉእ እንተዘይኣሊኻያ ኣብ ሓፂር ግዜ እቲ ሕማም ተላቢዑ ብሓንሳብ ትምሽምሽ ካሴታ ብምሉእ እንዳረኣኻያ ከምዚ ደው ኢልካ እንዳስተባሃልካ ከለኻ ብሓንሳብ ተመሽምሾ። ንሳ እንድሕር ኣሊኻያ ግን እቲ ካብ ምምሽማሽ ይድሕን። ፈውስና ክንኣሊ ክንረክብ እንተዘይክኢልና፣ ንሕማምና እንተዘይ ኣግሂድናዮ፣ እንተዘይ ኢደ ኢድካ እንተዘይኢልናሉን ፈውሲ ይርከብ እዩ። ስለዚ ጉድለትና ክሕባእ የብሉን። ብጉድለትና ክንዘራረብ ክንክእል ኣለና። እቲ ዝእረም ብቕንዕና ክእረም ክኽእል ኣለዎ። ጥሒስካዮ ጉድለትካ ናይ ምእራም ከዓ እቲ ዝኸበደ እዩ። ንሱ እዩ እቲ ኣብ ዓለም ከቢድ ዘሎ። ዋላ ንዓይ ምናልባት ዝገርመና ነገር ኣሎ። ኣብ ምንታይ ኣየ ሓደ ኮሎኔል ከምዚ ኢሉ እንድዩ፣ ክንደይ ዓመታት ተቓሊሱ ከምዚ ኢሉ ተኣልዩ፣ ሓደ ከምዚ ዝበለ ዓብዪ ናይ ከምዚ ዓይነት እንድዩ ተቢሉ፣ ገዲም ተጋዳላይ ከምዚ እንድዩ ኮይኑ፣ ከምኡ ዝበሃል ነገር የለን። በስ ዓለም እንታይ ኣለኻ እምበሪ እንታይ ነርካ ይሰርሕና፣ እንታይ ኣለኻ በታ ዘለኻ፣ ካብታ ዘለኻያ ከዓ ብዘሎ ንነብር፣ ነቲ ዝሓለፈ መወክስ ንጥቀመሉ፣ መወክስ ኣብ ክንጥቀመሉ ንኽእል ነልዕሎ። ኣብ ጉዳያት ከምዚ ዝኣምሰለ ግን ተመክሮ ሰውራ ኤርትራ ብዙሕ ምሂሩ እዩ። ማእከላይ ሽማግለ በዓል ክላዕ ክንደይ ዓዲሞም እዮም፣ ክንደይ ተኣልዩ እዩ። እቲ ቃልሲ ግን ኣይተኣለየን። ህዝቢ ክሳብ ዝኽዕቦም ደረጃ ክንደይ በፂሖም እዮም። ኣብ በዓል ደቂ መሓረ ኩሉ ሰብ ዝፈልጦ ናይ በዓል ተኽለ ዓደን ማእከላይ ሽማግለ ክንደይ ንሰውራ ክንደይ ሃስያ ዝገበረ መወዳእታ ተፀሊሉ ብህዝቢ ፀሊሎሞ። ደቅኹም ኣትዩ ወንጨራት ምስ በለ ማእከላይ ሽማግለ ዝኣክል ሃዲሙ ከይዱስ ደቅኹም ኣትዉ ክብል ከሎ ህዝቢ ኣብ ቅድሚኡ ዝበሎ ነገር ነይሩ። ስለዚ እንታይ እዩ ሰብ ዘይጋገ የለን። ግን እቲ ጌጋ ሓንሳብ ምስ ገበርናዮ ብኡ ገይሩ ክዓዝረና የብሉን። ክንምለስ ክንክእል ኣለና። ህዝብና መወዳእታ ደጋጊሙ ካብ ጌግኡ ዘይመሃር እዩ ጉጉይ እምበሪ ዝጋገ ኣይኮነን ጉጉይ። ተጋጊኻ ክበሃል ከሎ ዝመሃር፣ ተጋጊአ ኢሉ ዝግምት እንድሕር ኮይኑ ባዕሉ ፈቲሹ ነብሱ እውን ካብቲ ጌግኡ ክመሃር፣ ነዚ ተቢዑ ኣእምርኡ ቃለስ ጥራይ እዩ ካብዚ ጉዳይ እዚ ዝድሕን። ስለዚ ንገብሮ ነገራት ብዙሕ ምናልባት ኣብ ድሕርኩም ክኾን ይኽእል ይቕረታ፣ ንዘይለመፀ ነገር ባዕልኹም ኩሉ ነገር ቁሩብ ኣመሓይሽ ኣብሉለይ፣ ጉድለታት ክርከብ ይከኣል እዩ ከም ሰብ ከም ዝበልኩኹም ማለት እዩ። ልዕሊ ዝኾነ ግን ታሪኽ እዩ ክበላሾን ክጓማዘየን ዘይብሉ እምበሪ ርእይቶ ርእይቶ ስለ ዝኸውን እቲ ናተይ ኣረኣእያ ንናተይ ውሰድዎ። ኣብ ተሓታትነት ከውድቐኒ ዘይክእል ኣነ ዝኣምኖ ክውን ታሪኽ ዝብሎ ነገር እንተልዩ ግን መንግስቲ ከምዚ ክብለኒ፣ እከለ ከምዚ ክብለኒ ዝብሎ ነገር የብለይ። ሓቀኛ ታሪኽ ሓቀኛ ታሪኽ እዩ። ስውኣት ክዝከሩ፣ ስውኣት ኣልዒልካ ክትዛረበሎም፣ ክትትርኾ ዘኽእለካ ነገር ፈንጢስና ንዛረበሉ ብዙሕ ኣሎ። ንንገብሮም ምምኽኻርን ምርድዳእን ቁሉዓት ኮይና ግሉፃት ኮይና ንቕረብ ብዘይ ፀርፊ። የቐንየለይ። ጽን ኢልኩም ዝሰማዕኩምኒ ክብረት ይሃበለይ። ከምቲ ኣኽቢርኩም ዝሰማዕኩምኒ ኣነ እውን ኣኽቢረ ይሪአኩም ደቂ ኤረይ። ክብረት ይሃበለይ፣ ክብረት ይሃበለይ። መርሓባ። መርሓባ። ብኻልእ ኣጋጣሚ ክሳብ ንራኸብ ኣነ እውን ደጊመ ደጋጊመ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ኣብጻሕኻ። የቐንየለይ ብጻይ ፉሽ። ታንክ ዩ። ርዋም ለይቲ። መርሓባ። ሕራይ። መቸም ኩሉ ግዜ እንድሕር ጥዑም ምብላዕ ተጀሚርካ ምቅረካ እዩ። እቲ ግዜ ድሮ ኸይዱ 2:30 ኮይኑ ማለት እዩ። እንታይ ኢና ንብል ኩሉ ግዜ ንሕና? ንሕና፣ ንሕና፣ ንሕና ንብል ኢና። እወ፣ ንሕና፣ ንሕና ደብል ታሪኽ ኣቦታት ስለ ዘለውና፣ ንሕና፣ ንሕና ደብል ታሪኽ ዝሰርሓ ኣዴታት ስለ ዘለዋና፣ ኣብ ምዕቃቡ ኣብ ከመይ ደረጃ ኣለና እዩ ንመጽእ ናይ መወዳእታ። ኣብ ምዕቃቡስ ኣብ ከመይ ደረጃ ኣለና? እዚኦም እንድሕር ኮይኖም ኣቦታትና ወይ እዘን ክዛረባ ድቐንያ እንድሕር ኮይነን ኣዴታትና፣ ንሕና ኸ ደኣ ናይ መን ኢና ወሲድና? ናይ ኤውሮጳ፣ ናይ ኣሜሪካ፣ ናይ ካናዳ፣ ናይ ጎንደር፣ ጎጃም፣ ናይ ኬንያ፣ ኣውስትራልያ፣ ናይ መን ኢና? ናይ ቻይና? ኣብ ከመይ ደረጃ እዮም ዘለዉ? ምናልባት ከምዚ ክንብሎ ዝጸናሕና እዚአን ዘለናየን ንጠቕሰን፣ ብፍላይ በዓል ኤውሮጳ፣ ካናዳ፣ ኣሜሪካ ምዕቡላት እየን። ዓሌት የለ፣ ሃይማኖት የለ። ካብ ደቡብ ኣፍሪቃ ከይዶም ሓብቶም ኣምፁ፣ ካብ ካናዳ ከይዶም ሓብቶም ኣምፁ፣ ከም ድሌቶም ከዱ። ዋላ ካብ ኣውስትራልያ ከይዶም ኣብ ከምኡ የለውን ንሶም። ኦረዲ በፂሖሞስ ሓሊፎሞ ከይዶም እዮም። ድሕሪ እሶም ከይዶሞ፣ ንሕና ካብ ኣቦታትና ንሕና ከይተወለድና ከለና ነዚ ታሪክ እዚ ሓሊፎሞ። ናበይ ንምለስ ኣለና? ኣብ ዓለም ብዓሌት ድመሽመሸ ሃገር እንተሎ ኢትዮጵያ እዩ። ንኢትዮጵያ ኢና ንምለስ ማለት እዩ። ብዓሌትን በውራጃን ድመሽመሸ እንተሎ ኣብ ዓለም ምሉእ፣ ካልእ ክህሉ ክእል እንዲ፣ ብዝያዳ ግን ብጎረቤትና ክንከይድ መታ ንጹር ክኾነልና፣ ድመሽመሸ እንተሎ፣ ንመንነቱ መንነት ኢሉ ደይኣምን እንተሎ ኣብ ኢትዮጵያ እዩ። ኦሮሞ ኦሮሞ እየ ድብል፣ ኣምሓራይ ከ ኣምሓራይ እየ ድብል፣ ሶማል ሶማል እየ ድብል፣ ትግራዋይ ከ ትግራዋይ እየ ድብል። መንነት የብሎምን። ሕጂ ድመሽመሸ ሓንጎል ኣብዚ እዩ ዘሎ። ኢትዮጵያዊ እየ ኢሉ ድምካሕ የለን ኢትዮጵያዊ። እታ ሃገር ኢትዮጵያ እያ ትበሃል። ንሕና ክብሉ ይክእሉን እዮም። ምክንያቱ ኣነ ኢትዮጵያዊ እየ፣ ኣነ ኦሮሞ እየ፣ ኣነ ወላይታ እየ፣ ኣነ ሶማሊ እየ እንድሕር ድብል ኮይኑ፣ እቲ ድመሽመሸ ድውንን ሃገር ወይ ከዓ ሕብረተሰብ እንተሎ ጎረቤትና ኣሎ። ናቶም ዲና ወሲድና? ኣቦታትና እዚ ትብሎ ዘለኹም ገና ደቂ 20፣ 12፣ 15፣ 16 ከለዉ ሓሊፎሞ። ኣውራጃ ኮንቱ ምዃኑ፣ ዓድነት ኮንቱ ምዃኑ፣ ወገንነት ከንቱ ምዃኑ፣ ሃይማኖት ከንቱ ምዃኑ ተረዲኦም ኣብ ሓደ ቁራዕ ዝበሰለ ስነ ሓሳብ ሒዞም እዮም ነዛ ሃገር ኣምፂኦማ። ኣብ ሓደ ጉድጓድ 30 40 ሽሕ ቀቢሮም፣ እዚኦም ኩሎም እድሪስ ኣሎ፣ መሓመድ ኣሎ፣ ዓሊ ኣላ፣ ኣብርሀት ኣላ፣ ወልደ ኪዳን ኣሎ፣ ገብረ ሚካኤል ኣሎ። መዓስ እዩ ዘመን እዚ? ገና ንሕና ከይተወለድና ከለና። ንሕና ከይተወለድና እዮም ኣምፂኦሞ፣ ዝበዝሕ ንእሽተይ እዩ ዘሎ። በዓል ፍሽ ተጋደሉሉስ ገና ኣይተወለድናን ኣለና። እዚኦም ነዚ ደምፁ ደቂ ክንደይ ዕድመ ኸ ነይሮም? ደቂ 15፣ 16። እሞ እዚ ዝሰርሐት ሃገር፣ እዚ ዝፈፀመት ሃገር ደኣ ኣብ ምንታይ ደረጃ ንኸይድ ኣለና? ናብ መን ኢና ኸ ንኸይድ? ንምዃን እቶም ከምኡ ንብል ዘለና ኤርትራውያን ዲና ትብል ሕቶ ኮሽን ማርክ ገዲፍና ኣላ ክንከይድ ኣለና። ኤርትራዊ ከምዚ ዓይነት ታሪክ ክውንን ኣይክእልን። ናይ ብሓቂ ኤርትራዊ እንተኮይኑ ወይ ከዓ እንታይ ኣላታ እታ ምልክትካ? ወይ ከዓ ዕሱብ እዩ። ኣውራጃን ወገንን ወገንነትን ዓድን ደኣምን ዝወለደ ኣቦ የብልናን ኣብ ሰዓት እዚ ንሕና። ኣና ንኣሽቱ ኢና ንብል ዘለና። እቶም ዓበይቲ ኣቦታትና ኦረዲ ሰሪሖም እዮም። ዕድመ ናይ ፍሽ ተሎ ተሰሪሑ እዚ ታሪክ እዚ። ኣውራጃ ካብ ስሩ ጠፊኡ፣ ሃይማኖት ከም ዘይጠቅም ተፈሊጡ፣ ኩሉ ነገር ኮይኑ ኣብ ሓደ ቁራዕ በፂሑ፣ እዚ ስነ ሓሳብ እዚ ህዝባዊ ግንባር ሒዝዎ መፂኡ። ኣብ ሃገረ ኤርትራ ናፅነት ኣምፂኡ፣ ሃገረ ከዓ ኣብ ልምዓትን ኣብ ልዕላውነትን ምዕቃብን ከዓ ኮፍ ኢሉ ኣሎ ስጋ ሕጂ። ሕጂ ኣነ ተሰዲደ ምስ ኣድያም ጓል ኣበይ ዓዲ ኢኺ ኢለ እንድሕር ዝሓታ ኮይነ፣ እሞ ናተይ ኣውራጃ ንበይኑ እንድሕር ኮይኑ፣ ንኣድያም እንድሕር ኣነ ዝኽሕዳ ኮይነ፣ ሓብቲ ኣድያምን ሓብተይን እንድሕር ኣብ ሓደ መቃብር ኣትየን እተን ዕፅምቲ ደኣ መን ክፈልየልና እዩ? ኣብኡ ኢና ክንመፅእ ሕጂ። እተን ዕፅምትስ መን እዩ ክፈልየን? የለን ናይ ኣውራጃ ድብለኒ ብነብስኻ ኢኻ ትፃወት ዘለኻ። ኣሎ ስለ ዝኾነ ኢና ኣምፂና ኢኻ እዚ ርእስቲ እዚ። ንግደፎ ዝበለት ከምዚ ዶክተር ደሊና ዝበለቶ ክንገድፎ ከዓ ይንኽእል ኢና፣ ከምዚ ፍሽ ዝበለ እውን ክንገድፎ ይንኽእል ኢና። ዝሓመመ እንተሎ ሕክምና ኢና ክንወስዶ ዘለና፣ ወይ ከዓ መድሃኒት ኢና ክንገዝኣሉ ዘለና። እዚ ሕማም እዚ የለን ዝብለኒ እንተሎ ንስኻ ኢኻ የለኻን ክብል ክእል ኣነ ብውልቀይ። እዚ ሕማም እዚ የለን ኣይረአን እዩ፣ የለን ኣብ ኤውሮጳ ኣብ ዲያስፖራ ከምኡ ኣይንብል ኢና፣ ነብስና ክነተዓሻሾ ኣይንኽእል ኢና። ኤልያ ገብሩ ከምኡ እንድሕር ኢላትና፣ ኣድያም እንድሕር ከምኡ ኢላትኒ፣ ኖ ነብስኺ ተተዓሻሽዊ፣ ወይ ኣነ ከምኡ እንተኢለ ነብስኻ ተተዓሻሽየ ኖ ኣሎ። መድሃኒት ግን ንርከበሉ እዩ ትሕቶ። መድሃኒት እንታይ እዩ? እዞም ኣቦታትና ክገልፅዎ ዝፀንሑ በዓል ፍሽ በዓል ወዲ በርሄ፣ እዞም ቅድሚኦም ዝጸንሑ በዓል ጓል ቀሺ፣ እዚኦም እዮም እቶም መድሃኒት ናትና። እዚ ደሃቡና ታሪኽ መድሃኒት እዩ ንዓና። ምኽንያቱ ኣይርከብን፣ ሕጂ ኣይስራሕን እዩ ብኣግኡ። ሰብ ሰሪሖም ንሰብሲ ሓደ ገይሮሞ። ን3 ሚልዮን ኣብ ሓደ ኣስሚሮም እዮም ኣምፂኦሞ። መድሃኒት ነይሩ ማለት እዩ ኣብ ሳሕል። እንታይ እዩ ሳሕል? ሃገራዊ ንቕሓት ነይሩ። እሞ ኣብ ቀዳማይ ዓለም ኣይኮነን፣ ሳልሳይ ዓለም እዩ። ኣብ ቀዳማይ ዓለም ደኣ ስለምንታይ ንድሕሪት ትምለስ ኣሎ ሰብ? ሕጂ እተን ሕቶ ድሓተትኩም ወይ ዕሱብ እዩ ወይ ከዓ ኣይናትናን እዩ፣ ወዲ ማሕበር ለማኖ ትግራይ፣ ወዲ ጎንደር፣ ወዲ ጎጃም እዩ። ንሳቶም እዮም ሃገር ዘይብሎም፣ ንሕና ሃገር ኣለና። ሃገር ዝኣምን እንተለኻ ኣውራጃ ክኣምን ኣይክእልን። ሃገር ዝኣምን ኣውራጃ ይኣምን። ሃገር ዝኣምን እዚ ወገነይ ዝበሃል የለን። ምናልባት ገለ ብፍላጥ ብዘይፍላጥ ተቆኒና ትኸይድ ወይ ብመልሓሳ ተውፅኦ ትኸውን። ኣብቲ ሓቂ ትግባረ እንድሕር መፂኻ ግን ወገንነት እንታይ እዩ? ወገነይ። ወገነይ ሕጂ ካልእ ትርጉም ኣለዎ። ወገን ናትካ መን ኢኻ? ንስኻ ናይ ወገን ሓማሴን ዲኻ? ሰራየ ኣከለጉዛይ? እዚ ወገንነት እዩ። ኣብ ወገን ንኣቱ እንድሕር ኮይንና ካበይ ኢና መፂና ቅድም? ካብዚኦም ኣቦታትና ዝሰርሕዎ ታሪኽ ዲና ተወሊድና? እወ። እሞ ጅግና ደኣ ጅግና እዩ ዝወልድ እምበር ጅግና ደኣ ውኻርያን ህበይን ይወልድ ድዩ? እሞ ሓደ ንቑሕ ኣቦ ደኣ ንቑሕ እዩ ዝወልድ እምበር ደንቆሮ ደኣ ወልድ ድዩ? ስለዚ ምናልባት እቶም ትሕቲ ዕድመ ኣነ ብወገን ናተይ ኣብ ትሕቲ ዕድመ ዘለኒ ስክፍታ የብለይን፣ እምበር ከ ኣፍልጦ የብሎምን። ኣፍልጦ የብሎም። ግን ሓንቲ ስድራ ቤት ክትዕቢ ከላ ደቃ ብስነ ስርዓት ብግቡእ እንድሕር ዕብያቶም እየ ፍርያት ናታ ትርኢ። ተምሂራቶም ንፉዓት ኮይኖም ወፁ። ብሓያል ዝኾነ ዲግሪታት ተመሪቖም ከዓ ሃገር ክመርሑ ይኽእሉ፣ ነታ ስድራ እውን ክመርሑ ይኽእሉ፣ ነብሶም እውን ክመርሑ ይኽእሉ። እዚ ሕጂ ውፅኢት ናይታ ስድራ ቤት እዩ። ስቕ ኢልካ ድግዛእ ኣይኮነን። ሓንቲ ስድራ ቤት በውራጃ ክትምህር እንድሕር ትውዕል ኮይና፣ ብኣንድነትን ወገንነትን እንድሕር ክትምህር ውዒላ፣ እንታይ እያ? እቶም ቆልዑት ሕጂ የሰክፉና። ዋናታቱ ግን እዚ መን እዮም ተሓተቲ እንድሕር ኢልና፣ ኣቦን ኣደን እዮም ተሓተቲ። ንኣውራጃ ኢልካ እንድሕር ኣኼባ ትገብር ኣለኻ፣ ማሕበር ትገብር ኣለኻ፣ ኮምፕሊትሊ ንደቅና እንታይ ንገብረሎም? ቫይረስ ንገድፈሎም ኣለና። እቲ ሓደ ኣውራጃ ምስቲ ሓደ ኣውራጃ ዘይርከብ፣ ዞባ ደቡብ ምስ ዞባ ጋሽ ባርካ ዘይሰማማዓሉ መገዲ ኣሎ ድዩ? ዘይዋሰበሉ መገዲ ኣሎ ድዩ? ወይ ሓደ ኣካል ኮይና ኢሎም ኣብ ጸገም ኣብ ሽግር ዘይተሓጋገዝሉ መንገድታት ኣሎ ድዩ? የለን። ከምዚ ዝበሎ ብጻይና ፍሽ ግን እዚ ኩሉ ግዜ ከምዚ ኩሉ ሻዕ ንዛረቦ ኸ እንታይ ኣሎ? ኣለዎ ናይ ደገ ምትእትታው። ወይ ኣብቲ ሃገር ኣቢሱ መፂኡ ኣሎ፣ ወይ ብናይ ደገ ዕሱብነት ኮይኑ ኣሎ፣ ወይ ከዓ መንነቱ ወዲ ማሕበር ለማኖ ትግራይ ክኸውን ተሎ፣ ወይ ከዓ ወዲ ማሕበር ኣምሓራ ኦሮሞ ንበሎ። ሕጂ ኣብ ከምዚ ዲኣምን ትግርኛ ዝዛረብ ተኮይኑ ማሕበር ለማኖ ትግራይ። ኤርትራ ብዙሕ እያ ወሊዳ። ሳላ መግዛእቲ። ወዲ 40 ኣሎ፣ ወዲ 50 ኣሎ፣ ወዲ 60 ኣሎ። ግን እንዳቦኡ ኣይገድፍን እዩ፣ ስርሑ ኣይገድፍን እዩ። ከምዚታት ሕማም ክህሉ ይኽእል ንበል ማለት እዩ። ግን እዚኦም ዝተኸፍሉላ ሃገር እንድሕር በዚኦም ኣላጋጭ ንፃወት ኣለና፣ ኣላጋጭ እዩ። ኣላጋጭ ኢኻ ትፃወት፣ ብሰማእታትካ ትፃወት፣ ብስንኩላትካ ትፃወት። ገና ሕጂ እውን ድሽቅላ ዘሎ ኣራእስን ድሽቅላ ዘሎ ኣእጋርን ብእን እውን ትፃወት ኣለኻ። ንሃገር ደው ኢሉ ክሓድር ዞባ ኣውራጃ ኣከለጉዛይ ናይ በይና ድፋዕ ኣለዋ። እቲ ዝገርመኩም ማለት እዩ። ሕጂ ብድፋዓት ክንመቕሎ እንድሕር ኮይና ኣከለጉዛይ ንኣከለጉዛይ ጥራሕ ክሕልው ኣለዎ ማለት እዩ። ከምዛ ናይ ኢትዮጵያ ትግራይን ትግራይ ድሕሉ ንኢትዮጵያ ኣይግድሶን እዩ። ባዕሎም ዝዛረቡ ኣለዉ። ንሕና ተጋሩ ናይ ኢትዮጵያ ኣይግድሸናን እዮም ዘለዉ። እንታይ ኢላ ናይ ትግራይ ንትግራይ ጥራይ ክቐርቡና የብሎምን እዮም ዘለዉ። ኦኬ፣ ኣምሓራ ኻ ንኣምሓራ ቀርቡ፣ ኦሮሞ ኻ ከምኡ። ልክዕ እንታይ ዝመፅእ ደሪአኩም እዚ ብምስሊ ኣከለጉዛይን ብምስሊ ሓማሴን ሰራየን ኮይኑ ኣብ ኤሪትራ ኸ ኣትዩ ኣሎ እዚ ሕማም እዚ። ኣበይ ናይ ሃገር እዩ? ኣብ ዲያስፖራ። ኣብ ውሽጢ ሃገር ከ? ኣብ ውሽጢ ሃገር ደኣ ኣላ እንድያ ታበላሕ ርእሲ እኮ ኣላ። እታ ቁራዕ ኣላ ስጋዕ ሕጂ። ሃገራዊ ንቕሓት ዝዓጠቐት ርእሲ ኣለዋ። ኣውራጃነት እንታይ ምዃኑ ዘይትፈልጦ። እዛ ኣብ ዲያስፖራ ግን ደርሆሲ ኣንዊሕኻ እንተፈታሕኻያሲ እንተኣሰርካያ ዝተፈትሐት ኮይኑ መስላ ዝብል ምስላ ኣቦታትና ኣሎ። እዛ ኣብ ዲያስፖራ ዘሎ ሰብ ርሑቕ ዘሎ ካብ ኤሪትራ እዩ ዝመስሎ። ርሑቕ፣ ርሑቕ፣ ርሑቕ እዩ ዘሎ ዝመስሎ። ከምኡ ግን ኣይኮነን። ርሑቕ ኣይኮንካን ዘለኻ። ምስ ሕብረተሰብካ ክትራኸብ ኣለካ። ኣብ ዲያስፖራ ምስ ሕብረተሰብካ ኣለኻ። ትወልዶም ቆልዑ ኣለውኻ። ደቂ መን ኢልካ ኢኻ ትዕብዮም? ደቂ ኣከለጉዛይ፣ ደቂ ሰራየ፣ ደቂ ሓማሴን? ኖ። እዚኦም ኣበይ ዓድኹም ኢልካ ኢኻ ጥራሕ ትምህሮም። ዓዲ ክህልወካ ክእል መፀውዒ ሰራየ ይኹን ወላ መበቆል ዓድኻ ኣከለጉዛይ ይኹን ገለ ክህሉ ክእል ይኽእል። እዚ ግን መፀውዒ ስም ምዃኑ ግን ነቲ ወለድኻ ነቶም ደቅኻ ትዕብዮም ዘለኻ ክትምህር ዘለካ። ወዲ መነይቲ ሃገር ኢኻ እንተ ኢሎምኻ ወዲ ሸዋ ኣይትብልን ኢኻ፣ ወዲ ጎጃም ኣይትብልን ኢኻ። ወዲ ሃገረ ኤርትራ ዘይከም ካልኦት ብጨጓራት ደንጋ ንናጽነታ እወ ንናጽነትን ብንባርነት ዝበለት ሃገር እያ። መን ሂብዋ? ውድብ ሕቡራት ሃገራት? ኢትዮጵያ? ጎረቤትና ሱዳን፣ የመን? ኖ። መን ዳ? እዞም በዓል ፍሽ ክብሎም ዝጸንሑ ብጾት በዓል ፍሽ ካብ ብሱል ጥረ ዝወጹ ክንደይ ጨጓር ዳንጋ ብጾቶም ገዲፎም ዝመጹ ብኦም ኢና ረኺብናዮም። እዚ ክንረክብ ግን መስዋእቲ ጥራሕ ኣኻሊ ኣይኮነን። ሓያል መሪሕነት ክህልወካ ኣሎ። ሓያል መሪሕነት እንተዘይህልዋ ሃገረ ኤርትራ ስጋብ ሕጂ ኣይምሃለወትን ዘይኮነስ ናጽነት እውን ኣይመምጸትን። መሪሕነት ሓደ ወሳኒ እዩ። ንህቢ ብዘይ ሽም ሰሪሑ መዓር ኣየፍሪ፣ ንዕኡ ዝጥርንፎ ከዓ የለን። ሽም ንህቢ ክህሉ ኣለዎ ሓንቲ ሃገር። ኣብ ሃይማኖት ሽም ንህቢ ክህሉ ኣሎ፣ ኣብ ሓንቲ ሃገር እውን ሽም ንህቢ ክህሉ ኣሎ። ሽም ንህቢ ስለ ዘለዋ ኤሪትራ ነዚ ኩሉ ዓሌትን ቀቢላን ገዲፋ ኣብ ሓባራዊ ጽምዶ ኮይኑ ተጸሚዶም ከዓ ነዚ ንብሎ ዘለና ኣምጺኦሞ። ሽም ንህቢ ኣለዋ ማለት እዩ። እንታይ እቲ ንህቢ ሕጂ ሽም ንህቢ ንብሎ ዘለና? መሪሕነት እዩ። ሃገራዊ ንቕሓት ዝወነነ መሪሕነት፣ ሓያል ስነ ኣእምራዊ ዝወነነ መሪሕነት እዩ ናብዚ ኣብፂሕዋ ንኤሪትራ ናብ ናፅነት ማለት እዩ። ድሕሪ ናፅነት እውን ተጋዳላይ እኮ ብረታ ደደርብያ እኮ በዓል ሓ ናብ ሓ፣ በዓል ግራት ናብ ግራት፣ ሸቃጣይ ናብ ሸቃጣይ፣ ተምሃራይ ናብ ትምህርቲ እኮ ምኸደ። ከምኡ ግን ኣይኮነን። ሃገር ኣምፂእኻ፣ ሃገር ኣብ ምህናፅካ ክትዋፈር ኣለካ። ምኽንያቱ እዞም ንብሎም ዘለና ባዕዲ በውራጃ ሃገር ዕንዮሞ እዮም ፀኒሖም። በውራጃ ኣኮሎግዛይ፣ በውራጃ ሓማሴን፣ ሰንሒት፣ እዚ ኩሉ እዚ ከዓ ዓንዩ ፀኒሑ። ገንዘብ የለን፣ ሃገር ጥራይ እያ ኮፍ ኢላ እታ መሬት። ምኽንያቱ ዘይትውሰድ እታ መሬት እያ እምበር ኩሉ እቲ ሃብታ ወሲዶም እዮም። መገዲ ባቡር ፈሪሱ ዓንዩ፣ መገዲ ባቡር ክስራሕ ኣሎ፣ ፅርግያ ዝነበረ ፅርግያ ዓንዩ፣ ፅርግያ ክስራሕ ኣሎ፣ ተረፈሪካ ዝነበረ ተሰሪቑ ከይዱ፣ የለን ንዕኡ እውን ክፅገን ኣሎ። ካብ ኩሉ ሓዲግ ዝኾነት ሃገር እንታይ ክገብር ኣሎ እቲ ውድብ? ሃገር ክሃንፅ እዩ ዘሎ። ካበይ የምፅእ? ኣብኡ ኢና ንሓትት ሕጂ። ካበይ እዩ ከምፅእ? ምኽንያቱ ሓዳር ክትወፅእ ከላ ሓንቲ ፋሚሊ ፀገም ኣለዋ። መንከሽከሽ የለን፣ ጀበና የለን፣ በቲ ቀሊል ደረጃ ጀሪካን የለን፣ ኣድጊ የለን፣ ብዕራይ የለን። ኣብኡ በቲ ቀሊል ደረጃ 85 ካብ ሚእቲ ኩላህና ሓረስቶት ኢና፣ ደቂ ሓረስቶት ካ ኢና። የለን ሓዳር መውፅኢ። ካብዚኦም እንተዘየለካ ሕጂ ኩሎም ብሓንሳኻ ክትረኽቦም ኣይትኽእልን ኢኻ። ሎሚ መንከሽከሽ ገዚእኻ ፅባሕ ፈርኔሎ ክትገዝእ ኣለካ። በርካ ዓቕሚ የብልካ። ስለዚ እዛ ሃገር እዚኣ እንታይ እያ ገይራ ናብዚ በፂሓቶ ዘላ? ቅድሚ ኩሉ ነገር ሃገራዊ ረብሓ ቅድም እዩ። ውልቃዊ ረብሓ ተሪፉ ክሳብ ሕጂ ብዘይ ደሞዝ ትሰርሕ ዘላ እያ። ሓላፊ ኩን ተራ ደሞዝ ኣሎ ወተሃደር ኤርትራ ድብል ሰብ ኣሎ እንተኢሉ ትጋገ ኣለኻ እየ ድብል ኣነ። ካብ ዓሰብ ስጋብ ኦም ሓጀር ደብፅሓ ደሞዝ የብሉን ንወርሒ። የብሉን። ምናልባት መንግስቲ ድጎማ ገይሩ በተን ድጎማ ከይዱ ኸውን ክሓስር ኸውን። ብናይ ገባር ግን ክበፅሕ ኣይክእልን። ካብ ዓሰብ ተበገሰ ኢሉ እሞ ናይ ገባር ተኮይነን ናይ መራኽብ ክኸፍል እዩ። ድሕሪኡ ነስመራ ክወፅእ ካብ ኣስመራ ከዓ ከይዱ ኣበይ ካበይ ከምፅእ? የለን ደሞዝ። እንታይ እዩ እዚ ሕጂ? ኩሉ ግዜ ቀዳምነት ንቀዳምነት ሃገራዊ ረብሓ ስለ ዘቐደመ እቲ ሓያል መሪሕነት ውድብ ህዝባዊ ግንባር ሃገራዊ ረብሓ ቀዲሙ ከዓ ሃገር ሃነፅ ኣሎ። ሃገር ምህናፅ እንታይ እዩ? ሕብረተሰብ ምህናፅ ስለ ዝኾነ ጉዳይ ትምህርቲ ኣሎ፣ ጉዳይ ሕርሻ ኣሎ፣ ጉዳይ ሕክምና ጥዕና ኣሎ። ነዚ ኩሉ እዚ ሕጂ መንግስቲ ዋንኡ ነዚ ክገብር ተኮይኑ ግን ብናፃ ከስርሕ ኣለዎ ጉልበቱ። በዓል ጀርመን ድሕሪ ሂትለር እንታይ እየን ገይረን? ክንደይ ዓመት እየን ብናፃ ሰሪሐን ህዝበን? ኣሜሪካ ንገዛእ ርእሳ ክንደይ ዓመት እያ ብናፃ ህዝባ ሰሪሓቶ? እዞም ፀለምቲ ኣሜሪካ ካበይ እዮም ተገዚኦም ከይዶም? ነዚ ኩሉ እዚ ግድን ኣብ ግምት ክንእትዎ ኣለና። ነዚ ድሓስብ መሪሕነት ከዓ ውድብ ህዝባዊ ግንባር ሕጂ ዲክታተር ዶ፣ ሕጂ ስርዓት ዶ፣ ሕጂ ከም ናይ ከምዚ ዶ ናይ ቀቢላ ድብሎ። እዚኦም መን እዮም? ሃሱሳትን ዕሱባትን ንዓና ተመሲሎም ብቋንቋና ዝዛረቡ ማሕበር ለማኖ ትግራይ ከዓ ኣለዎ። ክንዝንግዕ ይብልና። ስለዚ ግን ኩላና ብፍላይ እቶም ኣብ ከምዚ ዓለም ሕማም ዘለና መድሃኒት ዘይብሉ ሕማም የለን። ኩሉ መድሃኒት ኣሎ። መጀመርያ ግን እታ መድሃኒት እንታይ? ነብስና ንሕተት። ከምዛ ፍሽ ትበል ነብስና ንሕተት። እታ መድሃኒት እስያ ኣነ መን እየ? ካበይ ተወሊደ? እንታይ ክገብር ኣለኒ? ናበይ ገፀ እየ ድኸይድ ኣለኹ? እንታይ ይሓስብ ኣለኹ? ኣብዚ ነብስኻ ምሕታት ጥራይ ድሎ። ነብስኻ እንተሓቲትካ ኢኻ እቲ መልሲ ትረኽቦ እሞ እታ ቀዳመይቲ መድሃኒት ምስ መን እያ ዘላ? ምስ ነብሲ ወከፍ ኤርትራዊ ኣላ። እሳ ኸዓ ነብስና ንሕተት። እዚ ነዞም ዝሃቡና መምሃራንና ኣዚና ነመስግኖም። ከምቲ ደምሰናዮ ኩሉ ግዜ ሰማእታት ክለ ንብል ስለ ዘለና ሕጂ ክብርን ሞጎስን ንሰማእታትና ይኹን። ከምኡ እውን ስንኩላትና ምንኣስ ሰማእታትና ስለ ዝኾኑ ንዖም እውን ክብርን ሞጎስን ሞሳን ሓበንን ዝሰማዓዮም። ክስምዖም ተኮይኑ ከዓ ካብዚ ዝበሃል ዘሎ ሕማም ናፃ ክንከውን ኣለና፣ ካብዚ መልከፍቲ ናፃ ክንከውን ኣለና። ስለዚ ብኣፍና ጥራይ ኣይኮነን ንሕና እዝን እዝን ንብሎ ዘለና፣ ኩሉ ተግባራዊ ክኸውን ኣለዎ። ነፍሲ ወከፍ ኤርትራዊ ግን ነፍሱ ይሕተት። ካብዚ ኩሉ እዚ ሕማም ሓራ ክኸውን መልሲ ክረኽቦ እዩ። ደቂሱ እንተ ብኣፍ ልቡ እንተ ብገለ ግን ክረኽቦ ስለ ዝኾነ በዚ ለሙሸት ደምሰናዮ ኣዚና ነመስግኖ ንዕዱምናን ነቶም ርእይቶን ሕቶን ዝሃብኩም የመስግነኩም፣ ነቶም ተኸታተልቲ እውን። ስለዚ ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ከፋንወኩም እየ፣ እቲ ግዜ እውን ከይዱ እዩ። የቐንየለይ። ኦኬ። ኦኬ። ኦኬ።